بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. نورتوا نورتوا، مرحبا بكم. طبعا ብዛዕባ ከም ዝትፈልጥዎ ዘለኹም ብዛዕባ ሓዳር፣ خلافات الزوجية፣ ኣብ ሓዳር ዘጋጥም ሽግራት ሳልሳይ ክፋል ማለት እዩ። ሕጂ ከምኡ እንዳበልና ተፈላለየ ነጥቢ እንዲና ነልዕል ዘለና። ሕጂ ከዓኒ በዚ ክሪኦ ደልየ እንዲ ኣብያትኒ ንዕኡ ዝፍትን ጸኒሐ። ሕጂ ከኣ ሎማዓንቲ ብዛዕባ ቤተሰብ ኣብ መንጎ ሰብ ሓዳር ዝኣትዉ ማለት እዮም። ብዙሕ ነጥብታት ኣሎ። ጠብዓን ናይ ቤተሰብ ክለዓል ከሎ ብዙሕ እዩ ዝለዓል። ኣነ ካብቲ ናተይ ተመክሮ፣ ካብቲ ናይ ወለድና ተመክሮ ተፈላለየ ከዕልለኩም ሓሲበ። ለኣኑ እቲ ሓጎስ ማንም ሰብ ኣይኮነን ዘምፀአልካ። ኣነ ዝኣምን ብዙሕ ሰብ ወላ ረሙሽ፣ أهلا وسهلا بك ረሙሽ፣ የኔ ቆንጆ፣ የኔ እህት። ዛሬ በትዳርና በመሀል ትዳር በሚከሰት ችግሮች በቤተሰብ አንዳንዱ ላነሳ ነው ኢንሻአላህ ተዓላ። አማርኛ አላቅም መቼ እንደማደርግላችሁ፣ ዓፉ በሉኝ። ስለዚ እዚ ናይ ታሕጓስ ዝበሃል ናብራ፣ ታሕጓስ ዝበሃል ዝመጽእ ኩሉ ግዜ ካብቲ ሰብ፣ ካብቲ ማዕዶ ዘሎ ኣይኮነን ዝመጽእ። ታሕጓስ ኩሉ ግዜ ካባኻ ዝፍልፍል እዩ፣ ካብ ውሽጥኻ ዝፍልፍል እዩ፣ ካብ ባዕልኻ ዝመጽእ እዩ። የሳቅሽ ነው አይደል? እኔ እኮ ዛሬ ማለሽ አልመሰለኝም፣ ግን ትግርኛ ይገባሻል። ስለዚህ አብሽሪ። እናረጋለን፣ አንድ ቀን በአማርኛም እናረጋለን በዚህ ጉዳይ፣ በዚህ ትዳር። ዛሬ እንዲሁም ያሰብኩት በአማችና ምንድን ነው የባል እህት ምንድን ነው የምትባል? የባል እህት ማን ነው የምትባል? ንገርኝ እስኪ። ልዕልቲ ትባላለች በትግርኛ። በአማርኛ ማን ነው የምትባል? እቺ መከረኛ ትንሿ አማች ማን ነው የምትባል? ስለዚህ በዛም እናነሳለን። ተከታተይ። ስለዚ እቲ ደስታ የሚመጣ ከራስህ ነው የሚመጣ ነው እያልኩ ነኝ። እቲ ታሕጓስ ዝመጽእ ካብ ልብኻ፣ ካብ ባዕልኻ፣ እስኻ ክትጽዕረሉ ኣለካ። ንኻልእ ሰብ ተጸባያይ ክትከውን የብልካን ማለት እዩ። ምክንያቱ ንሕና ኣብቲ ልሙድ ኣብዚ ናህና ኣብ ናይ መንታሊቲ ናይ ሓበሻ ኩሉ ግዜ ከም ዝብሎ ናይ ግድን ካብቲ ሕብረተሰብ እሱ ስለ ዝኾንኩ ኣብቲ ሕብረተሰብና ዘሎ ነገራት ክቕየር ስለ ዝደሊ ከዓ ኣነ በሊጸ ዘይኮንኩሲ ግን ዘስተውዐልኩሉ ዘስተብሃልኩሉ ካብቲ ተመክሮ ህይወት ዘጋጠመኒ ብዙሕ ነገር ክንመሃረሉ ንኽእል ኢለ ዝኣምን ማለት እዩ። እንታይ ይመስለና ኩሉ ግዜ ታሕጓስ ካብ ካልእ ሰብ፣ ንኣብነት ሕጂ እታ ሰበይቲ ኩሉ ግዜ ተንጸርጽር፣ ንምክንያቱ እቲ ሰብኣይ ከምዚ እንዳገበረ ከምዚ፣ እቲ ደስታሲ እቲ ሰብኣይኪ ጥራይ ዘቐብለኪ ይመስለኪ። እስኺ ኢኺ ትፈጥርዮ እቲ ደስታ። እስኺ ሕጉስቲ እንድሕር ኮንኪ ነቲ ሰብኣይኪ ከማነይ ናብቲ ታሕጓስ ክትስሕብዮ ትኽእል ማለት እዩ። እስኻ ሕጉስ እንድሕር ኮንካ ነታ ሰበይትኻ ናብቲ ታሕጓስ ክትስሕባ ትኽእል ንስኻ ኢኻ። ኩሉ ግዜ ሲ ንምንታይ እዩ እሱ እቲ ሓደ ጃንብ ዘይሕጉሰኒ ኢልና ንጽበ? ግን መብዛሕትኡ ግዜ ደስታ ዝመጽእ ካባኻ ዝፍልፍል ማለት እዩ። ድሕሪኡ እስኻ ሕጉስ ሰብ እንድሕር ኮንካ እቲ ከባቢኻ ዘሎ ከዓ ሕጉስ ክትገብሮ ትኽእል። ሓደ ሓደ ግዜ ኣይሕግዘካን እዩ። ጠብዓን እስኻ ሕጉስ ኮንካ ካልእ ሰብ ዘይክሕጉሰካ ክእል እዩ። ኩላህና ዓላ ሓሰብ ከምቲ ረብል ዓለሚን ክፈትነና ዝደለየ ማለት እዩ፣ ብተፈላለየ ንፍተን ማለት እዩ። ስለዚ እዚ ኩሉ እዚ ዘሎ ማለት እዩ፣ ወላ ናይ ዩቱብ ተኸታተልቲ እውን ብጣዕሚ ከመስግኖም ይደሊ እየ በቲ ጽሑፎም በቲ ሳፖርቶም ዝገብርዎ ዘለዉ። እዛ መጠረሽታ ናይ ኣዕዳእ ነጃሕ ትብል ከዓኒ ብዙሕ ሰብ ደዊሉለይ፣ ብዙሕ ሰብ ኮሜንት ገይሩላ። ጸረ ዓወት ዝበሃሉ ሰባት ማለት እዮም። እዚኦም ጸረ ዓወት ከዓ ኣብ ሓዳር ክመጹ ክእሉ እዮም፣ ክነልዕሎም ኢና ሎማዓንቲ። ጸረ ዓወት ኣብ ተፈላለዩ እዮም ዝርከቡ ማለት እዮም። እዚኦም ከዓ ብጣዕሚ ሓደገኛታት እዮም። ከም ዝበልኩኹም ኣነ ጸረ ዓወት ክተልግሶም ኣለካ፣ ክተርሕቆም ኣለካ፣ ብሕልፊ ዝርሕቁ ሰባት ተኮይኖም ማለት እዮም። እንድሕር ካብቶም ክርሕቁ ዘይክእሉ ኮይኖም፣ ስለቲ ራሕም ዝኾኑ ገለ ተኮይኖም ከዓኒ ትምዕዶም፣ ትመኽሮም፣ ገደብ ትገብረሎም። ስፔሻሊ ከዓ ገደብ ትገብረሎም ኣሎ። ንሕና ኩሉ ግዜ ገደብ ክንመሃር ኣለና። ኣነ ኣብ ህይወተይ ክፈቕደሉ ዝግብኦ ሰብ ብዛዕባ ምንታይ ክዛረብ ክገደብ ክገብረሉ ኣሎ። ባዕለይ ወፅየ ዝዛረቦ ንኣብነት ሕጂ ንክመሃረሉ ኢለ እምበረይ ብኻልእ ምክንያት ኣይኮነን ማለት እዩ። ከልዕለልኩም እየ ሓደ ሓደ ነጥብታት ከዓ ሎማዓንቲ፣ ምክንያቱ ኣገዳሲ ኢለ ስለ ዝኣምነሉ። ስለዚ ኣብቲ ህይወት ንሃትካ ንማንም ሰብ ገደብ ክህልዎ ኣለዎ። ሓደ ሓደ ግዜ ካብቲ ገደብ ሰብ ዝሓልፍ እስኻ ስለ ትፈቕደሉ እዩ። ኣነ ስለ ዝፈቕደሉ እዩ። እስኺ ስለ ትፈቕድሉ እዩ። ማንም ይኹን ሰብኣይን ሰበይትን ኮይኖም ከማነይ ኣብ መንጎኦም ገደብ ክህሉ ኣለዎ። ነታ ሰበይቲ ካብቲ ማለት ሰብኣይካ ስለ ዝኾነ ሰበይቱ ስለ ዝኾንኪ ከም ድላይኪ ትውንንዮን ኢኺ ሰብኣይኪ። ሰበይትኻ እውን ከም ድላይካ ኣይትውንናን ኢኻ። ሸርዒ ኣቐሚጥዎ እዩ። ብምንታይ ብኸመይ መልክዕ ጌርካ ክትራኸብ ከም ዘለካ፣ ብኸመይ መልክዕ ጌርካ ኢኻ ክትቀራረብ ከም ዘለካ፣ ኣብ ምንታይ እዩ ዝፈቕደልካ፣ ናትካ ኣምሪ፣ ኣየናይ ኣምሪ ናትካ ንሳ ክትሕዞ ዝግብኣ፣ ንስኻ ኸኒ ኣየናይ ኢኻ ሓቂ ናታ ክትመልአላ ዘለካ። እዚ ኩሉ ስቕ ኢልካ ኣይኮነን። ያዕኒ ኣልሓምዱሊላህ ሸርዑ ኣላህ ስብሓን ወተዓላ ካምል ሙከመል እዩ። ከምቲ ረቢ ልዓለሚን ዝበለና ኣልየውመ ኣክመልቱ ለኩም ዲነኩም ወኣትመምቱ ዓለይኩም ኒዕመቲ ወረዲቱ ለኩም ልእስላመ ዲና። ስለዚ ንሕና እቲ ዲንና እንድሕር ፈሊጥናዮ ናይ ብሓቂ ብዙሕ ነገራት ቀሊል ዝበለ ዲን እዩ ዘለና። ኩሉ ስርዓት ስርዓት ዘለዎ፣ መንገዲ መንገዲ ዘለዎ ገይሩልና እዩ ማለት እዩ። ስለዚ እዞም ጸረ ዓወት ዝበሃሉ ስብሓንላህ ኣብያ እኳ ያ ጀማዓ። ኣነ ከዓ ያኒ ሓደ ነገር ተዘይኮይኑለይ ከዓ ብጣዕሚ ኢሪቴት እዩ ዝገብረኒ። ክትመጽእ ደልየያ ክሪኣ ደልየ ግን ፎኩስ ናተይ ወሲዳቶ። ኦኬ። ስለዚ ኣብ ሓዳር ዘጋጥም ናይ ቤተሰብ ሽግር እንዲና ኢልና። ሕጂ ናይ ቤተሰብ ሽግር ክለዓል እንከሎ ካብ ሎም መዓልቲ ጀሚርካ ስጋብ ክንደይ መዓልቲ ኣይውዳእን እዩ። ስብሓንላህ። ጠብዓን ኩላትና ትዝ ይበለና ንሕና ቆልዑት ኮይንና ኣብ ቤተሰብና ንሰምዖ ዝነበርና ሽግራት፣ ኣብ መንጎ ኣዴናን ኣንስቲ ኣሕዋትናን ዝነበረ፣ ኣብ ኩልኻትኩም እሞ ትዝ ይበለኩም። ያዕኒ ተመሊስኩም ክትርእይዎ ከለኹም እንታይ መዋቅፍ ነይሩ፣ እንታይ ትመሃሩ ካብቲ መዋቅፍ ዝነበረ ኸኒ? ኣነ ሓደ ዝዝከረኒ ማለት እዩ፣ ኣደይ ከምዚ ኩሉ ግዜ ዘዕልለኩም ካብቶም ዓቢ ግደ ተፃወተት ኣብ ህይወተይ እንድያ። ብጣዕሚ ጠንካራ ሰበይቲ እያ ነይራ፣ ዲን ትፈቱ ነይራ። ላኪን ነይሩ ዝሰምዖ ሓደ ሓደ፣ ኣቦሓጎ እዩ፣ ንዓይ ኣቦሓጎ እዩ ኣምሂርዋ እያ ትብል። ቆልዓ እንከላ ስለ ተመርዐወት ጓል 8 ዓመት ተመርዕያ ቡን ክተፍልሓሎም ኮፍ ኢላ እንከላ እሱ ከዓ ይዕልማ ነይሩ። ኣቦይ፣ ነቦይ ኣቦኡ ማለት እዩ፣ ኣቦሓጎይ ማለት እዩ ንዓይ። ሸኽና እዩ ዝበሃል ነይሩ። ሕጂ ኣቦይ ዓብዲ ሸኽና እዩ ዝበሃል፣ ኣነ ጓል ዓብዲ ሸኽና እዩ ዝበሃል። ኣብቲ ናህና ሕብረተሰብ ዝፈልጡና ቤተሰብና ጓል ዓብዲ ሸኽና፣ ደቂ ዓብዲ ሸኽና ኢና ንበሃል። ሕጂ ግን ኣቦና ዘይኮነ ሸኽና ኣቦሓጎና እዩ ነይሩ ሸኽና። ዕልሚ ዘለዎ ዝፈልጥ ማለት እዩ። እሱ እዩ ዝምህራ ነይሩ፣ ዝዕልማ ነይሩ ማለት እዩ። ሕጂ ኣነ ኣብ ስዑድያ ኮይነ ቆልዓ ኮይነ ከምዚ ቅድሚ ሕጂ ዘዕለልኩኹም ቡን ኣፍልሕለይ ክትብለኒ እንከላ ቡን ኣይፈትዋን እየ ነይረ። ካልስ ቡን ምፍላሕ ለኣኑ ኣብ ቡን ተኣኪበን ሰብ ስለ ዘልዕላ ከምዚ እታ ቡን ሰበብ ይመስለኒ ነይሩ ማለት እዩ። ሕጂ ቡን ከፍልሓላ እንከለኹ መፅሓፍተይ ሒዘ ገለ ኮፍ ስለ ዝብል ደስ ኣይብላን ነይሩ። ኣላ የርሓምሃ ኣደይ። እስኺ ንዓይ ክትዕልልኒ ዲኺ ወላ ቡን ወላ መፅሓፍቲ ክትገብሪ? ኣነ ከዓ ይብላ ንፅባሕ ዋጅብ ስለ ዘለኒ መምሃራን፣ እዚ እንታይ እዩ ዝበሃል፣ ያኒ የፅሕፋና ነይረን። እንድሕር ዘይጌርካዮ እቲ ዋጅብ መፂኻ እንታይ እዩ ዝበሃል ሽሙ ረሲዐዮ ከማነ። 100 ግዜ ፀሓፍዮ ትብለካ። ንሱ እቲ ደርስ ነፍሱ ደርስ። ያኒ ሙትዕብ ጅደን ንሓደ ደርሲ ክትደጋግሞ ትፅሕፎ። ፈይብላ ከምኡ ስለ ዝብላና ክቕፃዕ ስለ ዝኾንኩ እንዳፍላሕኩላ መፅሓፈይ የንብብ ማለት እዩ። ሕጂ ሓደ ሓደ ብዛዕባ ዒልሚ ክለዓል እንከሎ ትሕኪ ነይራ ማለት እያ። ረሱል ሰለላሁ ዐለይሂ ወሰለም ሲ ትብል ማለት እዩ። ሓንቲ ነገር ከይገበረ ሞይቱ። እንታይ ሰበይቲ ወድን ሓማትን ከየተዓረቐ ሞይቱ። ሕጂ እዚ ጠብዓን ካብቲ እስራኤልያት ዝበሃል ቀሰስ ኣሎ፣ ሕካያታት ብዙሕ ኣሎ ኣብ እስልምና ብሺዓ ዝመፀ በዞም እስራኤልያት ከኣ ወላ ሓታ ረሱል ዐለይሂ ሰለም እዞም በኒ እስራኤል ብዛዕባ ዝተፈላለዩ ዝሕክዩ ናብቲ እስልምና ይኣቱ ማለት እዩ። ሕጂ እቲ ሱና ሰሒሕ ሕጂ ከምኡ ክንሰምዕ ከለና ክንርኢ ኣለና። ኣበይ ሓዲስ እዩ ከምኡ ተባሂሉ? ኣበይ ሓዲስ ኣሎ? ንዝኾነ ሰብ ሓራም ክንብሎ ከለና ኣበይ ደሊል ናይ ሓራም ንብሎ ዘለና ክነምፅእ ኣለና። መርትዖ ብዘይ ስቕ ኢልካ ሓላል ሓራም ዝበሃል ነገር የለን። ሕጂ ኣነ ይገርመኒ ማለት እዩ ከመይ ገይሩ ያኒ ማዕሮ ረሱል ሰለላሁ ዐለይሂ ወሰለም ዝኣክል እሞ እስልምና ሙሉእ ካምል ምከመል ዝገበሮ ዲንሲ ንዐን ንክልቲአን ከየተዓረቐን ሞይቱ ዝበሃል ብማዕና እንታይ ማለት እዩ? ዘለኣለምሲ ሰይቲ ወድን ሓማትንሲ ኣይፋተዋን ማለት እዩ። ሕጂ ከምዚ ስእሊ እዩ ዘሎ ኣብቲ ሕብረተሰብ። ጋና ክትምርዖ እንከላ እታ ጓል ንሓማትኪ ከምዚ ያኒ ክፍኣት እዩ ዘምህራ እቲ ህዝቢ ማለት እዩ። ነታ መርዓት፣ ነታ ሓማት ነታ ኣደ ከኣኒ ረቢ ይኹንኪ መቸም እዛ ሰበይቲ ወዲ ክትመፅእ ከምዚ ሰብሲ እቲ መንፈስ ወይ ድማ እቲ ሜንታሊቲ ኣዘጋጅዎ ዝፀንሕሲ ንክፍኣት እዩ። ሓደ ከምዚ ሕጂ ክትምርዖ እንከላ፣ ጋና ቆልዑት ኮይና ማለት እዩ ይዝከረኒ፣ ኣብ ኣስመራ ከለና ማለት እዩ። እታ መርዓት እተን መሓዙታ ይወፃ ይወስዳ ይመኽራ። ሕጂ ንሰምዕ ኢና ጠብዓን ቆልዓ ኮንካ ኩሉ ኢኻ ትሰምዕ እቲ ዓበይቲ ዝብልዎ ተስተውዕል ኢኻ። ሕጂ እንታይ ኢለን ይመኽርኣ ነታ መርዓት ከይተረፈ ምስቲ ሰብኣያ ሕራይ ከይትብልዮ ቀልጢፍኪ ከምዚ ገንዘብ ተቐበሊ ወከምዚ ገበሪ ወከምዚ ግበሪ ከይኑ ያኒ ኣብ ጦርነት እያ ትኣቱ ዘላ ምስቲ ሰብኣያ ምስቲ ሓዳራሲ። ሕጂ ከምኡ ያኒ ቆልዓ ኮንካ ብዙሕ ኢኻ ትዝክሮ። ኣነ ብዙሕ እየ ዝዝክር የስተውዕል እየ። ያኒ ነጊረኩም እየ ዕድመይ ዝሕፍር ዕድመ የብለይን። 50 ዓመት በፂሐ ኣለኹ፣ ግን ቆልዓ ናይ 2 ዓመት ከማን ክትዝክር ትኽእል ኢኻ። ብዙሕ ዘስተውዕል ስለ ዝነበርኩ ብቲ ናይ ሕብረተሰባትና ከም ዝበልኩኹም ጋር ብንእሽተይ ከለኹ ብዙሕ ነገር ዘይፍተወኒ ነገራት ነይሩ። ሓደ ካብኡ ከምኡ ነይሩ፣ ይገርመኒ ነይሩ ሕጂ ማለት እዩ። ወይ ድማ ከምዚ ጓል እክለስ ጥራሓ ተረኺባ ክበሃል ከሎ፣ ምስኪነይቲ ንምንታይ ክዳን ተኸዲና ዘይትኸይድ ወይ ንምንታይ ክዳን ዘይከድንዋ ከምኡታት ይብል። ምክንያቱ ጥራሓ ተረኺባ ማለት ብጓል ኣይተረኸበትን ማለት እዩ። ዳሓር ምስ ዓበኹ እየ ፈሊጠዮ። እዚ ንባዕሉ ሕጂ ብጓል ኣይተረኸበትን ማለት ኣብ ዲን ክትሪኦ ከለኻ ላ የጁዝ፣ ብዙሕ ነገር ተተሓዘ። ናይ ብዛዕባ ምኽንሻብ ክትሰምዕ ከለኻ፣ ምኽንሻብ ኣብ ሕብረተሰብና እንታይ ጸገማት ከም ዘብጽሕ፣ እዚታት ኩሉ እዚ ኣብቲ ሕብረተሰብና ዘሎ ዝነበረ እዩ። ንሕና ግን እቲ ህዝብና ዓው ኢሉ ስለ ዘይዛረበሉ ማለት እዩ። ሕጂ እዚ ሓደ ካብቲ ሽግራት ናይ ሪሌሽን ዘምጽእ ናይ ሰብኣይን ሰበይትን። ሕጂ ንኣብነት ሓንቲ መርዓትሲ ክትመዓድ እንከላስ እንታይ እያ ክትበሃል ዘለዋ? ስሓቕ ኣለኹም ዘይነብ፣ ሓቀይ ድየ ወላ ሓቀይን? ሕጂ ናይዞም ሓደሽቲ ጀነሬሽን ግደፍዎም፣ ናይዞም ስድነት ዝመሃሩ ዘለዉ መዓል ኣሰፍ ዘይኮነሲ፣ ናህና ኣደብ ዝተምሃርና ጀነሬሽን ንሕና ከምኡታት። ወዓለይኩም ሰላም ወራሕመቱላሂ ወበረካቱ። ናህና ጀነሬሽን ኩሉ ሓያ እዩ ነይርዎ። ሓያ፣ ካልስ ብሓያ እዩ ነይሩ። ስቕ ኢልካ ዝንጥልጥል ኣይነበረን፣ ግን ኣሎ ከዓ ብዙሕ ነገር ተጎዳእናዮ ንሕና ከማን ነይሩ እዩ ማለት እዩ። ሸርዒ ዘይብሎ፣ ክግበር ዘይግብኦ ነገራት። ጓል ክተመርዕዋ ከለኻ ካብ መጀመርታ ሓዳር ጥዑም ምዃኑ፣ ንሰብኣያ ጣዓ ክትገብር ከም ዘለዋ፣ እሳ ያዕኒ ኣብቲ ሓዳር ታሕጓስ ከም ዘለዎ፣ ኢንጆይመንት ከም ዘለዎ፣ መዛርብታ፣ መተዓቢታ፣ ወላ መንእሰይ ክምርዖ ከሎ፣ ሕጂ እሱ ወዲ 25፣ ንሳ ጓል 18 ኮይና፣ ገለ መለ ብሓደ ኮንካ ትዓቢ፣ ብሓደ ኮንካ ትኣርግ፣ መሓዙት ትኸውን። ክንደይ ፖዚቲቭ ነገር ኣለዎ። እዚ ንሕና ተነጊርና ኣይተነገርና? መን ነጊሩና? ኣይንፈልጥን ኢና። ያዕኒ እዚታት ከይፈለጥና ኢና ብስኸ ኢልካ ብግምት ኩሉ፣ ያዕኒ ሓታ ሓዳር ዘይደለናዮ ሓዳር ከማን ኣገዲዶም ዘመርዐውና ቤተሰባትና እዩ። ያዕኒ ዘይደለኻዮ ሰብኣይ ከማን ከይፈተኻ፣ እዚ ኣይደልዮን እየ፣ ቃሕ ኣይበለንን እዩ፣ ኣይፈትዎን እየ እንዳበልካዮም፣ ኖ ኢላ ክትምርዓው ኣለካ ኢሎም ዘመርዐውና ቤተሰባት ዝሓለፈ እዩ። ስለዚ ካብ ብንግሁእ ዝባላሸወካ ሓዳር ብቤተሰብ ከማነይ ብዙሕ ኣሎ ማለት እዩ። ቤተሰብ ብዙሕ ብዙሕ ጌጋታት ይገብር እዩ። ኣብ ሓማትን ኣብ ሰይቲ ወድን ጥራይ ዘይኮነ፣ ኣብታ ጓል ኣንስተይቲ ዝርከብ በደላት ብዙሕ ነገር ኣሎ። ምስ ዝደለየቶ ከየመርዕዋ፣ ነቶም ቤተሰብ እሶም ስለ ዘይደለናዮም፣ እዚ ወዲ እከለ ቤተሰብ መጺኡ ኩሎ፣ ኩሉ ግዜ ንሕና እስልምና ካብ መጀመርታ እቲ ሓዳር ንክልተ እዚኦም ክልተ ሰብኣይን ሰበይትን ስለ ዝገብርዎ፣ ናይ ግድን ክልቲኦም ተወሃሂዶም፣ ተፋትዮም ክገብርዎ ኣለዎም ማለት እዮም። ምክንያቱ፣ እስኻ ሓንቲ ተዕልለኒ፣ ስብሓንላህ፣ ኣነ ጠብዓን ብዙሕ ብዙሕ ታሪክ እየ ዝፈልጥ። ብናተይ ዝሓለፈ ግደፎ፣ መቑፀሪ የብሉን። ኩሉ ግን ክገልፀልኩም፣ ኣፈራሪሕኩምኒ ወላሂ። ህዝቢ ሓበሻ ኣላህ ይሳምሕኩም፣ ረቢ ያሳምሕኩም። ከይዛረብ በቃ ከምዘይዛረብ ጌርኩምኒ። ላኪን ብናይ ካልእ ሰብ እንዳበልኩ ክሓክየልኩም እየ፣ ማ ምሽኪላ። ሕጂ፣ ናተይ ከይመስሎም ከዓ ኩሉ ነገር ዝሕክየልኩም ናተይ ኣይኮነን ኩሉ። ትብለኒ ሲ ስብሓንላህ፣ ሓንቲ ጓል ኣንስተይቲ እንድሕር ብጣዕሚ ትፈትዎ ወዲ ትደልዮ ንሓዳር ነይሩ ክመፀኩም እየ። እዚ ሓደ ካብቲ መሻክል፣ ካብቲ ብዙሕ ፀገማት ዝመፅእ ማለት እዩ። ከምዚ ናይ ደርደሻ ናይ መኪና ውሰድዎ፣ ክንኣቱ ኢና ናብቲ መውዱዕ። እዚ ሙቀዲማ ሕሰብዎ። ብጣዕሚ ትፈትዎ ወዲ ማለት እዩ። ኣጋጣሚ ግን ኣይተመሰለን ኣይተመርዓውን ማለት እዮም። ሕጂ ካልእ ተመርዕያ ማለት እዩ። ኩሉ ግዜ ብሕልፊ ምስቲ ተፈላለየቶ ወዲ ብዘይ ምኽንያት፣ ብዘይ ሽግር፣ ብዘይ ባእሲ እንድሕር ተፈላለያ፣ ለኣኑ ጠብዓን እቲ ሓዳር ኩሉ ግዜ ቅስመ ወነሲብ ናይ ረቢ ስለ ዝኾነ፣ ምናልባት ረቢ ልዓለሚን እቲ ዘፈረሰ ከማነይ ለዓሉ ኸይር፣ ንዕኦም ረቢ ኸይር ኢሎም ደሊሎም ክኸውን ይኽእል እዩ። ግን ንሕና ደቂ ሰባት ኣይንፈልጥን ኢና። እንታይ ኢና ንብል? ሕጂ ንሳ፣ እቲ ሰብኣያ ተመርዕያቶ ዘላ ክሕርቓ ከሎ፣ ክሕዝና ከሎ፣ ኩሉ ግዜ እቲ ትፈትዎ ወዲ ነበረት ይረኣያ ማለት እዩ። ጠቢዒ እዩ እዚ። ያዕኒ ሓራም ጌራ ማለት ኣይኮነን። እዚ ናይ ውሽጥኻ ጣላማ ሕማቕ ነገር ኣይገበረትን፣ ከምኡ ክትገብር የብላን። ንዑ እዩ ከኣ ኩሉ ግዜ እቲ ካብ መጀመርታ ተመኩሮኻ ምስ ትፈትዎ ሰብኣይ፣ ምስ ትፈትዎ ዝወዲ ትደለየቶ ክተመርዕዎ ኣለካ። ወላ ተፈሸለ፣ ወላ ይፍሸል ደሓረይ። ምክንያቱ እቶም ቤተሰብ ከምኡ ክገብሩ ከለዉ ኩሉ ግዜ ነቶም ቤተሰብ እያ እታ ጓል፣ ኣነ ዝፈትዎ ወዲ ተዘመርዕውኒ እኳ ዘይደለኽዎ ተዘመርዕውኒ ከምዚ እንዳበለት ዘለኣለም ወላ እኳ ምስቲ ዘይደለየቶ ሰብኣይ ትምርዖ ወላ ክትዕወት ኣይትኽእልን እያ። ንምንታይ? ልባ ምስኡ የለን። ሙምኪን ጥዑይ ይኸውን። ሕጂ፣ ከምኡ ትብለኒ ማለት እዩ። ሓደ ካብ እኽዋ ዝደወለለይ ኣጋጣሚ ከዓኒ ክልቲኦም ብጣዕሚ እንዳተዳላዩ ገና ካብ ንእሽቶኦም ከለዉ ዝዳለዩ ዝነበሩ ግን ኣጋጣሚ ስደት ኣፈላልይዎም ማለት እዩ። ኣብኡ ኣብ ዓዲ ኮይና እሱ ከዓ ኣብ ወፃኢ ኮይኑ ማለት እዩ። ቤተሰባ ኣሸጊሮማ፣ መዓስ እዩ፣ መዓስ እዩ፣ ከምዚ እንዲ ሽግር ኣለዎ እሞ ፅንሒ እንዶ። ሕጂ እዚ ኩሉ ፍቕሪ ንዕኡ እንዳሃለዎ፣ ክልቲኦም እንዳተፋተዉ እንከለዉ ንቤተሰባ ክትብል ካልእ ትምርዖ ማለት እያ። ሕጂ ነዚ ትፈትዎ ወዲ ዝነበረት ከዓ ኩሉ ግዜ ትድውለሉ፣ ኩሉ ግዜ ትድውለሉ፣ ዋላ ዓቕዲ ገይራ ከምዚ ገይራ። ሕጂ ኣጋጣሚ ይነግረኒ ማለት እዩ። ይብሎ፣ ኣነ ጣለማ እዛ ሰብ እዚኣ ናይ ካልእ ሰብኣይ በዓልቲ ዋዕዲ ኮይና እያ፣ እስኻ ላ የጁዝ ብልመራ ላ ክትድውለላ ወላ ክትቅበላ ወላ ክትሰምዓ ኣስለን፣ ንሳ ከማን ጌጋ እያ ትገብር ዘላ። ከምኡ ግን ጓል ኣንስተይቲ ስለ ዝኾነት ይርዳእኒ እዩ ከምኡ ምግባራ። ብሕማቕ ኣይኮነትን፣ ግን ኻላስ ልባ ምስኡ የላን። ሕጂ እንታይ እዩ ሓሳባ? ቤተሰበይ ዝበልዎ መድሓን ክገብረሎም፣ ወላ ምስኡ ተዘይኮይኑሲ ብሓደ ናባኻ ንኽምለስ ዓይነት እዩ ሓሳብ ናሃታ። ግን ከመይ ገይሩ ከምኡ ይኸውን? ንምንታይ እቲ ትምርዓወቶ ዘላ ሰብኣይ ትብድሎ? ንምንታይ ንዑ ኸ ትዘልሞ? ንምንታይ ልባ ምስኡ ዘየለሲ ንምንታይ ንዑ ሕራይ ኢላ ትምርዖ? ስለዚ እዚ መስኡልያ እዩ። ረብል ዓለሚን መስኡልያ ክበካ ከሎ ኣብቲ ዓራት ጥራይ ዘይኮነ፣ መስኡልያ ብምሉእ ልባ፣ ቀልባ፣ ዓራታ ብምሉኡ ምን ባብ ኣማና ምስኡ ኮይና ክትነብር ደኣ እምበረይ፣ ልባ ምስ ካልእ ሰብ ድሕሪኡ ናብራ ምስኡ ትወልድ፣ እዚ ያኒ ክዕውት እውን ኣይኽእልን እዩ። ሓደ ካብቲ ዓቢ ሽግራት ዘምጽእ ኣብ ሓዳር ማለት እዩ። ፈእሱ ከዓ ጠብዓን እቲ ዝከኣሎ ወላ ኣብ ማዕዶ ሕጂ ዓቕዲ ጌርና ንጽናሕ ኩሉ ቅሪቡላ ማለት እዩ። ግን ሕጂ ንዕኡ እውን ቀሊል ኣይኮነን ነዚ ወዲ እዚ ክፈላለ ካብኣ። ብጣዕሚ እዩ ዝፈትዋ፣ ብጣዕሚ እዩ ዝደልያ። ንኻልእ ሰብኣይ ተመሪዓ ክሰምዕ ከሎ ብጣዕሚ ከቢድ ነገር ኮይንዎ ማለት እዩ። ግን ቀጥ ኢሉ ማለት እዩ። ብሕልፊ ንሕና ምስ ተዘራረብና፣ ኣነ እውን ምስ መዓድክዎ፣ ኣይትገድፈካን እያ። ናይ ጓል ኣንስተይቲ ጠባይ ስለ ዝፈልጦ፣ ወላ ወሊዳ ከማን ክትድውለልካ እያ ምስኡ እንዳሃለወት። ምኽንያቱ ተስፋ ኣይትቆርጽን። ሓላስ ኣብቲ ፍቕሪ እሳ እያ ክትነብር። ስለዚ እስኻ ጠንኪርካ ነዚኣ ሰበይቲ እዚኣ ኣቁርጻ። ኣነ ኣይደልየክን እየ፣ በቃ ኻላስ። እስኺ ሰይቲ ካልእ ኢኺ። ንዓይ ምንም ኣይትወጅብንን ኢኺ። ቅድሚ ሕጂ ፕላን ነይሩና ክንምርዖ፣ ብሕፀ ይኹን ብተፈላለየ ብድሌት ቤተሰቡ ናቱ ይፈልጡ፣ ናታ ቤተሰብ ይፈልጡ፣ ብዕሊ እዩ። ስቕ ኢሉ ኣይኮነን ከምዞም ዝፃወቱ ብቴሌፎን ተስልያ ዝገብር ኣይኮነን ነይሩ። እዚ ናይ ብሓቂ ደላይ ሓዳር እዩ። ተቐዲሙላ እዩ፣ ጠሊብዋ እዩ፣ ሕፂቱ እያ ነይራ፣ ብሽብህ ሕፂቲ ማለት እያ። ኣብ ሕፃ ከለኻ ከዓ ናይ ግድን እንድሕር ትፋቐር ትፋቶ ኾንካ፣ ወላ እቲ ሸርዒ ከማና ኣይክልክልን እዩ። ምፍታው ኣብ እስልምና ክልተ ሰብኣይን ሰበይትን ክፋተዉ ክፋቐሩ ጣላማ ሓራም ነገር ኣይገበሩን፣ ማንም ኣይክልክሎምን እዩ። ወላ ግጥሚ ተገጠመላ ከማን ስለ ዝፈትዋ ይግጠመላ። ለኣኑ ኣብ እስልምና ክንደይ ተፋቐሩ፣ ክንደይ ግጥምታት በዓል ቀይስ ወለይላ ዝበሃሉ፣ በዓል ቡተይና ወጀሚል፣ በዓል ክንደይ ክንደይ ኣብ እስልምና። ሓታ ረሱል ሰለላሁ ዐለይሂ ወሰለም ሓደ ሰብኣይ ኣብ ጠዋፍ እንዳገበረት ከላ ሓደ ሰብኣይ ደድሕሪኣ ኸይድ ነይሩ፣ ሓንቲ መንእሰ ማለት እዩ። ብጣዕሚ ዝፈትዋ፣ ብጣዕሚ ዘፍቅራ። ድሕሪኡ ረሱል ሰለላሁ ዐለይሂ ወሰለም ኢልዋ፣ ኣንቲ በጃኺ እንዶ ረኣዮ ምስኪና፣ ኣሕዚንዎ ረሱል ሰለላሁ ዐለይሂ ወሰለም። ረኣይዎ፣ ነቢ ናህና ከመይ እዩ፣ ፍለጥዎ። ረሱል ሰለላሁ ዐለይሂ ወሰለም ከመይ፣ ሙሽ ዶ ከፈላለዩ ኣብ ክልተ ፍቑራት ኣትዩ፣ ሙሽ ዶ ንኢ ከምዚ ሕማቕ ዝበሃል፣ ሙሽ ዶ ከምኡ ክገብር፣ ንክልተ ተፋቐሩ ከማን ከራኽብ እዩ ጻዕሩ ማለት እዩ። መጸዊዕዋ፣ ያ ፉላና፣ እዚ ወድስ ረኣዮ እንዶ በጃኺ ኣየሕዝነክን ኢልዋ ማለት እዩ። መጺኣ ኢላቶ፣ ያ ረሱሉላህ፣ ኣህወ ሸፋዓ ኣም ኣምር ኢላቶ። ንዕኡሲ መንጎኛ ኮንካስ ትሓዝነሉ ዲኻ ዘለኻሲ ወላስ ትእዝዘኒ ኢኻ ዘለኻ ኢላቶ። ሹፉ፣ ሹፍ ልዕልም፣ ሹፍ ዲን። ያዕኒ ስጋብ ክንደየና እዩ እቲ ሰብ ናቱ ኣምር ናይ ረቢ የኸብር ነይሩ። ኣምር ተይልዋ ረሱል ሰለላሁ ዐለይሂ ወሰለም ዓላ ጡል ሕራይ ምበለት ነይራ። ለኣኑ ኣምር ረሱል፣ ረሱል እንዳኣዘዛ ኣይገብርን ኣይትብልን እያ። ኢልዋ ኖ፣ ኣምሪ ኣይኮነን፣ ወኢነማ ሁወ ሸፋዓ ኢልዋ። ረሱል ዐለይሂ ሰለም ኢነማ ሁወ ሸፋዓ፣ ኣነ ይሽምገለሉ እየ ዘለኹ፣ ተኽኢልኪሲ ክትሰምዕዮ ክትርእዮ ኣየድልየንን ኢላቶ። ምሽ ዓይዛ ቃሕ ኣይብለንን ኢላቶ፣ ኣይደልን ኢላቶ። ከይዱ፣ ከይዳ። ስለዚ ግዴታ ዝበሃል ኣብ እስልምና የለን። ኣንቱም ኣገዲዶም እስልምና የመርዕወን፣ ኣገዲዶም ከምዚ ይብልወን፣ ኣስላም ከምኡ ክህልዉ ይኽእሉ እዮም፣ ይገብሩ እዮም፣ ኣገዲዶም ከምኡ ይገብሩ፣ ግን እስልምና ኣይኮነን። እስልምና እንኳን ዶ ኣብዚ ኢንቲም ሪሌሽን፣ ብጣዕሚ ቀረባ ዝኾነ ሪሌሽን፣ ኣብ ሰብኣይን ሰበይትን ዘሎ ብጣዕሚ ዲፕሊ ዝኾነ ሪሌሽን፣ ከይፈተኻዮ ከይፈተወካ እንታይ ናብራ እዩ ክኸውን? ቃሕ ከይበለካ ቃሕ ከይበለቶ ከመይ ናብራ እዩ ክኸውን? ናብራ ክኸውን ኣይክእልን እዩ። መጀመርታ ኣትሊስት ያዕኒ ምቅድዳው ክህሉ ኣለዎ። ደስ ደስ ክትበሃል ኣለካ፣ ኣክሰፕት ክትገብሮ ኣለካ። ወላ ብዙሕ መሓባ ብዙሕ ፍቕሪ ተዘይሃለዎ መጀመርታ ቀስ ኢሉ ዝመጽእ መሓባ ክኸውን ይኽእል እዩ። ብሕልፊ ጠባዩ ጥዑም ተኮይኑ፣ ጠባያ ጥዕምቲ እንድሕር ኮይና እስታት እስታት ክመጽእ ይኽእል እዩ። ስለዚ ኣብ እስልምና እዚ ነገር ብልዓክስ ኩሉ ተፋታትዩ ንዕኡ እዩ ከዓኒ ጋና ከም ዝበልኩኹም ክምርዐውን ከለዉ ካብቲ መጀመርታ ትዝክሩ እንደኾንኩም ናይ ሓዳር ክነልዕል እንከለና ክረኣኣዩ ኣለዎም። ያዕኒ ክረኣኣዩ ኣለዎም በቲ ሸርዒ ሩእያ ኣሸርዕያ ዝበሃል። ወላ ሕጂ ደኣ ኣምፂኦሞ ዘለዉ ናይ ሎሚ ሸርዒ ምርኣኣይ፣ እቲ ዲን ዘይበሎ ከዓ የምፅኡ ኣለዉ ሓደ ሓደ ብጣዕሚ ዝገርመካ እምበረይ ኖርማል ምርኣኣይ ትሪኦ ይሪአካ ቃሕ ቃሕ ኢላቶ። ቀደም እንታይ ይገብሩ ነይሮም? ኣብ ዘበነ ኣዴታትና፣ ኣብ ዘበነ ናህና፣ ኣብ መርዓ ትኸይድ፣ ይርእየካ፣ ቤተሰባ ይርእዩኻ፣ መጺኦም ይሓቱኻ፣ ኣያም ናህና ዝነበረ ማለት እዩ። ሕጂ እኮ ናህና ናይ ዘበን እኒ እኒ ዝበሃል ኮይኑ ማለት እዩ። መጺኣ። ሓንሳእ ኢትለይ ጸበዩኒ። ሸርዒ ምርኣኣይ፣ ኦኬ። ጽቡቕ ኣሎ ማለት እዩ። እስኪ ናብዚ ከምዚ ክገብሮ። ጠይብ። ስለዚ ከምዚ እዩ ዝመስል። እስልምና ንፍቕርን ንምስምማዕን ብጣዕሚ እዩ ዝሽጅዕ፣ ብጣዕሚ እዩ ዝድግፍ። ካብ ሓደ ኣቦ መጺኡ ንረሱል ሰለላሁ ዐለይሂ ወሰለም ኢልዎ፣ ጓለይ ሓደ ድኻ መጺዋ ሓቲትዋ ንመርዓ፣ ሓደ ኸኣ ሃፍታም መጺዋ፣ እሳ ግን ትደሊ ዘላ ነቲ ድኻ እያ። ኣነ ግን ዝደሊ ዘለኹ ነቲ ሃፍታም። ጠቢዒ። ወላዲ ዝደሊ እንታይ እዩ? ኣነ ሕጂ ኣብቲ ቦታ ናይ ወላዲ ክኸውን ከለኹ ከምኡ ትሓስብ። እዚአን ደቀይ፣ እዚኦም እዚ ወደይ ከይሽግሮም፣ ኣብ ጽቡቕ ናብራ ጠጢዖም ክነብሩ፣ ብሕልፊ ጓል ተኾይና ከኣ ንሳ ካብ ወጺኣ ትሰርሕ፣ ካብ ትብህደል፣ እሱ ደሓን ዝኾነ ክእለት ዘለዎ ጽቡቕ ከንብራ ዝደሊ፣ ሸሊሙ፣ ሸላሊሙ፣ ምሽ ከምዞም ናይ ሕጂ ብጥርሑ ክወስድወን ዝደልዩ፣ ወላ ሓንቲ ከውጽለን ዝደልዩ፣ ወላ ኣብቲ ነፈቓ ከውጽኡ ዘይደልዩ ብጣዕሚ ዘሕዝኑኻ፣ ከምኡ ትደሊ ማለት እዩ። ላኪን ረሱል ሰለላሁ ዐለይሂ ወሰለም እንታይ ኢልዎ? ነቲ ትፈትዎ ሰብ ሃባ ኢልዎ። ነቲ ዝደለየቶ ወዲ ሃባ፣ ነቲ ሃፍታም ኣይበሎን። ንምንታይ? እቲ ቀንዲ እቲ ምድልላይ ክህሉ እንከሎ ዓቢ ግደ ኣለዎ ማለት እዩ። ስለዚ ቤተሰባት ሓደ ካብቲ ዓቢ ሽግር ዝገብርዎ ሓደ ካብኡ እዩ። ንዓይ ድዩ ንኻልኦት ድዩ ንብዙሓት ህይወትና ዘበላሸውልና ቤተሰባትና ረቢ ይሳምሓዮም ኢና ንብል። ኣነ ኩሉ ግዜ እዚአን ዝኽንሽባ ኢደን ይቆረጻ እየ ዝብል ነይረ። ነዘን ኩለን ኣጓላት ዝኽንሽባ ኢደን ይቆረጻ ይብል። ንምንታይ? ሓደ ካብቲ ረብል ዓለሚን ጓል ኣንስተይቲ ኖርማል ላይፍ ምስ ሰብኣያ ኢንጆይ ክትገብረሉ ዝግባእ ናይ ሴክሹዋል ላይፋ ብሓላል ማለት እዩ። ሙትዓ ክትገብረሉ ዝግባኣ ሓደ ፓርት ኣብ ህይወታ፣ ሓደ ፓርት ካብቲ ናታ ጁዝእ ናይ ኣካላታ ማለት እዩ። ቅንጥብ ኣቢለን ፍርቁ ክወስድኦ ከለዋ፣ ገሊአን ክሓጥኦ ከለዋ፣ ገሊአን ክሽቅጥኦ ከለዋ፣ ገሊአን ገለ ክገብራ ከለዋ፣ መዓል ኣሰፍ፣ እቲ ድንቁርና፣ እቲ ዘይምፍላጥ፣ እቲ ጃህሊ ዘይገብሮ ነገር የለን ማለት እዩ። ክንደይ ጀነሬሽን ጠፊኡ፣ ክንደይ ጀነሬሽን ደቂ ኣንስትዮ ናይ ሓዳር ሙትዓ ከይረኸባ ጠፊአን ማለት እዩ። ክንደይ ጀነሬሽን ደቂ ተባዕትዮ ምስ ሓዳሮም ከይተመትዑ፣ ምስ በዓልቲ ሓላሉ ከይተመትዑ ኣለዉ። ብዙሓት ደቂ ተባዕትዮ ከምኡ ዝብሉ ከማን እዩ። ንምንታይ? እታ ጓል ኣንስተይቲ ናይ ወዲ ተባዕታይን ናይ ጓል ኣንስተይትን ኣክቲቪቲ እዩ ዘድልዮ። እቲ ኣብቲ ሪሌሽን ኣብ ሰብኣይን ሰበይትን ዘሎ ኣብቲ ዓራት ብሕልፊ ዘይምስምማዕ እንድሕር ኣሎ ብዙሕ ሽግር የምጽእ እዩ። እዚ ከኣ ንበይኑ ነጥቢ ክነልዕለሉ ኢና። ኣብ ዓራት ምስምማዕ እሱ ጥራይ ኣይኮነን ኣብ ህይወት፣ እሱ ጥራይ ኣይኮነን ኣብ ሓዳር፣ እሱ ጥራይ ኣይኮነን ኣገዳሲ። ግን ካብቲ ሜን ኣገዳሲ ዝኾነ ብሕልፊ ንወዲ ተባዕታይ፣ ንወዲ ተባዕታይ ዘይኮነ ከኣ ወላ ንጓል ኣንስተይቲ ከማነይ። ንምንታይ? ናይ ክልቴኻ ስምዒት እዩ። ረብል ዓለሚን ክፈጥሮ ከሎ እዚ ስምዒት እዚ ንወዲ ተባዕታይ ኣይበሎን። ግን ወዲ ተባዕታይ ስምዒቱ ካብ ጓል ኣንስተይቲ ስምዒቱ ኣገላልጽኡን ይኹን ዓይነቱን ይኹን ይፈላለ እዩ። ላኪን ህወ ህወ ፊ ኒሃያ ጓል ኣንስተይቲ እውን ትጸልኦ ስምዒት ኣይኮነን። ላኪን ጓል ኣንስተይቲ ንዑ ነዚ ስምዒት እዚ ብተፈላለየ ነገር ክትገልጾ ትኽእል እያ። ወዲ ተባዕታይ ከኣ ብተፈላለየ መንገዲ ገይሩ ይገልጾ እዩ። ላኪን ኢምፖርታንት ዝኾነ ኣብ ህይወት ከብል፣ ምኽንያቱ ረብል ዓለሚን እቲ ኒካሕ ንባዕሉ ኣልእስትምታዕ ኢልዎ። ዑለማእ ከፋላጥዎ ከለዉ ክልቴኻ ኢንጆይ ክትገብሮ እዩ። ሰብኣይን ሰበይትን ተመርዕዮም እኮ ዘይክወልዱ ይኽእሉ እዮም። ግን ክልቲኦም ኢንጆይ ገይሮሞ ሓዳር ናብራ ደስ እንዳበሎም ክነብሩሉ ኣብቲ ሰብኣይን ሰበይትን ዘሎ ዓላቃ፣ ያዕኒ ከመይ ይመስለኩም? ከምዚ ክትገልጾ ከለኻሲ፣ ያዕኒ ኣብቲ መዓልታዊ ዝርከብ ትበሃሃሎ ኩሉ፣ ያዕኒ ምዉቕን ድሙቕን ክኸውን ከሎ፣ ኣብቲ ዓራት ከኣኒ ናይ ኩሉ ተኣኻኺቡ እቲ ደስታ ዝህብ ማለት እዩ። መዓ ኢኑ ናይ ሓጺር ሰከንድታት ደስታ ክኸውን ይኽእል እዩ። ግን እቲ ቅድሚኡ ዘሎ ኣብቲ ላይፍ፣ ቅድሚኡ ዘሎ ዝርከብ፣ ንኣብነት እንድሕር ዘሕርቕ ሰብኣይ ኮይኑ፣ ትሕርቐካ ሰበይቲ እንድሕር ኮይና፣ ዘይርድኣካ፣ ዘይትርድኣካ፣ ያዕኒ ማሽን ኣይኮነን ሰብ፣ ስምዒት ሒዙ ዝኸይድ ሰብ እዩ። ነዚ ነገር እዚ ሙትዓ ክህልዎ ናይ ግድን ሙቀዲማት ክህልዎ ኣለዎ። መጀመሪታታት፣ ማእኸለኛ ዝኸውን ነገር፣ ስጋብ መጠረሽታ ትበጽሕ ማለት እዩ። ስጋብ እቲ ዘርወት ሙትዓ፣ እቲ ናይ መጠረሽታ ሙትዓ ዝበሃል ክንፈልጥ እንድሕር ደሊና ማለት እዩ። ስለዚ ንሕና ብዙሕ ግዜ ንኣብነት ሕጂ ኣብዘን ኤውሮጳ ዘለና ደቂ ኣንስትዮ ሙተረጂላት ኮይና ዘለና ደቂ ኣንስትዮ ሕጊ ንዐአን ስለ ዝሕግዘን ኣብ ኣሜሪካ ኣብ ኤውሮጳ ንደቂ ተባዕትዮ ዋጋ ኣይቆጽርኦምን። ስቕ ኢለን ተገቲረን ይዛረባ፣ ገለ ይገብራ፣ ኩለን ኣይኮናን ኣሎ ግን ምኽንያቱ ነቲ ሕጊ ተኣማሚነን ማለት እዩ። ወዲ ተባዕታይ ከኣ ከምኡ ኢላ ክትዛረቦ ከላ ጓል ኣንስተይቲ ደስ ኣይብሎን እዩ። ፍጹም ደስ ኣይብሎን እዩ። ሰብኣይ ሰብኣይ እዩ። ሰብኣይ ኮይኑ ክስምዖ እውን ክኽእል ኣለዎ። ጓል ኣንስተይቲ ከዓ ጓል ኣንስተይቲ እያ። ስለዚ ከምኡ ኢላ ትዛረቦ ሰበይቲ ወላ ሪላሽን እንተገበረ ምስኣ፣ ወላ ዓላቃ እንተገበረ፣ ወላ 10 ይውለደላ፣ ውሽጡ ተረጋጊኡ ተሓጒሱ ዝነብር ሰብኣይ ከይመስለና ኣይኮነን። ሰብኣይ ዝደሊ ኩሉ ግዜ እታ ጓል ኣንስተይቲ ከመይ ጌራ ኣብ ልቡ ክትበጽሕ ትኽእል፣ ኣብ ልቡ ክትኣቱ ትኽእል፣ ናሃቱ ሙትዓ ትፈልጥ፣ ብተፈላለየ መንገዲ ብኸብዱ ድዩ፣ ብእዝኑ ድዩ፣ ብዓይኑ ድዩ፣ ብተፈላለየ ያዕኒ ዝመጽእ ማለት እዩ። ስለዚ እዚታት ንክርከብ ከዓኒ እዚ ሙቀዲማታት እዚ ኣብ መንጎ ቤተሰብ ዝርከብ፣ ኣብ ቤተሰብ ዝኣትዎ ማለት እዩ። ቀንዲ ኣብቲ መጀመርታ ዝመራረጹሉ ሰብኣይን ሰበይትን ወዲ ተባዕታይ ንኣብነት ሕጂ ኣለዉ ኣነ ዝፈልጦም ኣብ ቤተሰባትና ከማነይ ሓደ ወዲ ሓንቲ ጓል ቃሕ ኢላቶ ክምርዓዋ ደልዩ ነዲኡ ይሓታ ማለት እዩ። ኣዲኡ ኣይተቐበለቶን። ትፈልጡ ስጋብ ሎሚ ኣሎ ወዲ ይምክን ክንደይ ኮይኑ ኣሎ ሕጂ ማለት እዩ። ይምክን ወዲ ናብ 60ታት ቀሪቡ ዋላ 55 ገለ ገይሩ ከይተመርዓወ ተሪፉ። ኣዲኡ ብጣዕሚ እያ ትጠዓስ። እቲኣ መዓልቲ ሳ እምቢ ዝበለቶ። ኣነሲ ሕማቕ መዓልቲ ገይረ እታ ኣመርዕወኒ ዝበለኒ ጓል ዘይምሃበይሲ ንህለ ኣነ ሰበብ ኮይነ ወደይ ከይተመርዐወ ስጋብ ሎሚ። ብዙሕ ነገር ምኽንያት ክህልዎ ይኽእል እዩ። ናይ ግድን ኣይኮነን። ግን ነታ ኣደ ግን ንሳ ከም ሰበብ ገይራ ወሲዳቶ ማለት እያ። ሕራይ ኢለዮ ተዝኸውን ነይረ ስጋብ ሎሚ ከይተመርዐወ ወደይ ኣይምተረፈን። ካልኦት ክንደይ ደቃ ተመርዐዉ ደቂ ኣለዋ። ደቂ ደቃ ሪኣ እያ። ኣበይ በፂሓ ግን ናይዚ ሓደ ወዳ ዘይተመርዐወ ግን ኩሉ ግዜ እህህ ምስ በለት እያ። ኩሉ ግዜ ምስ ጓሃየት እያ። ኩሉ ግዜ ምስ ሓዘነት እያ። ለኣኑ ኣደ ኩሎም ደቃ ሕጉሳት ኮይና ክትርኢ ተመሪዖምላ ከቢዶምላ ክትርኢ ስለ ትደሊ ማለት እዩ። ስለዚ ኣዴታት ዝገብርኦ ጌጋታት ብዙሕ ኣሎ። ኣቦታት ዝገብርዎ ጌጋታት ኣሎ። ኣሕዋት ዝገብርዎ ጌጋታት ኣሎ። ናይ ቤተሰብ ጓል ኣንስተይቲ ዝገብርዎ ኣለዉ። ናይ ቤተሰብ ወዲ ተባዕታይ ዝገብርዎ ብዙሓታት ኣሎ። እሱ ከዓኒ ንሕና እቲ እስልምና ከመይ ገይሩ እዚ ጉዳያት እዚ እቲ ኣብ መንጎ ሰብኣይን ሰበይትን ሲ ፈሳድ ምግባር ማለት እዩ። እንታይ ማለት እዩ? ምብልሻው። ሕጂ እንታይ እዩ? ነዚ ዓወት እዚ ነዚ ሓዳር እዚ ጠጢዑ ከይዕወት ሲ ጸላእቲ ዓወታት ኣብ መንጎታት ዝርከቡስ ካብ ሓማት ድዩ፣ ካብ ልዕልቲ ድዩ፣ ካብ ሓሙት ድዩ፣ ካብ ጎረቤት ድዩ፣ ካብ ገለ ድዩ፣ ካብ ኩሉ ክመጽእ ይኽእል እዩ። ሕጂ ንሕና እቶም ቀረባ ቤተሰብ ከዓኒ ረብል ዓለሚን እዚ ከምዚ ንኸይገብሩ ከም ዝኸልከሎም ይነግረና ማለት እዩ። እንታይ ኢልከ? ኦኬ፣ ጠይብ፣ ኣይርእን እየ ሕጂ ኮመንት። ኦኬ። ኣላህ ስብሓነ ወተዓላ እንታይ ኢሉ ማለት እዩ? الفساد بين الزوجين ዝብል እንድዩ ሓደ ሙኣሊፍ ዝጸሓፎ። جعل الله الزواج سكنا وأنسا بين الزوجين. قال الله تعالى، يعني ረብል ዓለሚን ሰብኣይን ሰበይትን ሲ ኣብ መንጎኦም ክልቲኦም ሲ ሰከን፣ ህዱእ፣ ፍቕሪ፣ ቅሳነት፣ ያዕኒ እቲ ወዲ ተባዕታይ ኣብ ደገ ብዙሕ ሽግር ከሕልፍ ከሎ ኣብ ገዝኡ መጺኡ ዝቐስነሉ፣ መዓስ እየ ክረኽባ ሰበይተይ፣ መዓስ እየ ከዕልላ፣ መዓስ እያ፣ በቃ ኣጆኻ ክትብሎ፣ ኣብሽር፣ ይርድኣኒ እዩ፣ ከምዚ ጸገም ኣሕሊፈ ክብላ ከሎ፣ ምሽ ስቕ ኢላ እንታይ እዩ እዚ ኩሉ ግዜ ከም ዝዛረበኒ ዘይኮነ፣ ልቢ ዕብያ ክትሰምዖ እንከላ ክትሪኦ ከላ ብጣዕሚ እዩ ወዲ ተባዕታይ ዝሕጎስ ማለት እዩ። ይመስለኒ ኣነ። ደቂ ተባዕትዮ ሓቀይቲ ኮይነ ከዓ ንገሩኒ። ጨቅጫቃ ሰበይቲ ኣይፈቱን እዮም ደቂ ተባዕትዮ። ስለዚ ኣላህ ስብሓነ ወተዓላ እንታይ ይብል? من آياته أن خلق لكم من أنفسكم أزواجا لتسكنوا إليها وجعل بينكم مودة ورحمة إن في ذلك لآيات لقوم يتفكرون። እዚ ኣያ ረብል ዓለሚን ተኣምር ዝገበሮ ኣብ መንጎ ሰብኣይን ሰበይትን ኣያ እዩ። ሓደ ካብ ተኣምራቱ ዝኸለቀ እዩ። ልክዕ ከም ሰማይን መሬትን፣ ከምዚ ለይትን ቀትርን፣ ከምዚ ኩላህና ተፈላለየ መልሓስ ዘለና፣ ካብ ተፈላለየ ዓዲ ዝመጸና፣ آية من آيات الله ኢሉ ረብል ዓለሚን። ካብ ተፈላለየ ህዝቢ፣ ካብ ተፈላለየ ሽዑብ፣ ተፈላለየ ፍልጠት ዘለና፣ ተፈላለየ ባክግራውንድ ዘለና፣ آية من آيات الله። ተፋለጡ፣ لتعارفوا إن أكرمكم عند الله أتقاكم። ናይ ሰብኣይን ሰበይትን ከኣ ተኣምር እዩ። ኣደምን ሄዋንን ዝፈጠረ ጎይታ ስብሓነ ወተዓላ፣ ያዕኒ፣ ዓጂብ ዝኾነ እዩ። ረብል ዓለሚን ኣደም በይኑ ከሊቑ፣ መጀመርታ እዩ ድማ ተኸሊቑ። ኣነ ኩሉ ግዜ እንታይ ይመስለኩም ዝብል፣ ያዕኒ ኣነ ናይ ባዕለይ ኣተሓሳስባ እዩ እዚ። ንምንታይ እዩ ኩሉ ግዜ ወዲ ተባዕታይ ቦታ ዘለዎ ቅድሚ ጓል ኣንስተይቲ ዝብል? ጠቢዒ እዩ። ወዲ ተባዕታይ ንቐደም እዩ ተፈጢሩ። ኣነ ከምኡ እየ ዝኣምን። ስለዚ ቅድሜኻ ዝመጸ ቅድሜኻ ዝያዳ ክህልዎ ይኽእል። ኣልሙሃጅሪን ወልኣንሳር። ኣልሙሃጅሪን ቦታ ኣለዎም ካብቶም ኣንሳር ንላዕሊ። ረብል ዓለሚን ንዕኦም ቦታ ገይሩሎም ካብ ኣንሳር፣ ግን ኩሎም ኸይር እዮም። ኣንሳርን ሙሃጅሪን ረብል ዓለሚን ኣብ ቁርኣን ዘኪርዎም እቶም ኣፍደል ግዜ እዩ። ግን ኩሉ ግዜ ክዝከር ከሎ ቁርኣን ግን ሙሃጅሪን፣ እቶም ካብ መካ ንመዲና ዝኸዱ። እቶም ኣብ መዲና ዝነበሩ ግን ኣንሳር ኮይኖም ተቐቢሎም ረቢ ፈትይዎም። ሕጂ ኸኣ ንሕና ወዲ ተባዕታይ ካባና ካብ ጓል ኣንስተይቲ ንላዕሊ ቦታ ተሃለዎ ይሃልዎ። ለኣኑ እሱ እዩ ንቐደም ተፈጢሩ ከማነይ። ሕጂ እዚ ክብል ከለኹ ሲ ጓል ኣንስተይቲ ቦታ የብላን ገለመለ ኢልኩም ከኣ እዚኣ ዘረባ ወሲድኩም ከኣ ኣይትጠቐሙላ ንሕማቕ። ከምኡ ባህሊ ኣይኮነን። ኣነ በሃላይ እንታይ እዩ፣ ወዲ ተባዕታይ ካባና ንላዕሊ ወላ ቦታ ተወሰደ ጥራይ ንዓና ይረያሓና እምበር ይውሰድ። ጥራይ ንዓና ሽግር ኣይፍጠረልና። ምኽንያቱ እታ ኣደ እያ ትልምልሞ፣ እታ ኣደ እያ ትምንምኖ፣ እታ ኣደ እያ ትዕብዮ። እታ ጓል ኣንስተይቲ ኣብ ገዛኣ ሰበይቲ ኮይና ከዓ ንሳ እያ ከዓ ናፍትን ናፍትን ትገብሮ። ወዲ ተባዕታይ ወላሂ ብጣዕሚ ንጓል ኣንስተይቲ ብጣዕሚ እዩ ዝሰምዓ። ብጣዕሚ እዩ፣ ያዕኒ ከም ኻትም ኣብ ኢዳ ክትገብሮ ትኽእል እያ ብኸይሪ። ያዕኒ ማለት እሲ ጎበዝ ተኾይና፣ ለባም እንድሕር ኮይና፣ ሕክማ ዘለዋ ሰበይቲ እንድሕር ኮይና ብጣዕሚ እያ ትመርሖ። ስለዚ ወዲ ተባዕታይ ተመራሓ እዩ፣ ጸገም የብሉን እዩ። በሺ ዘይትምራሕ ጓል ኣንስተይቲ እያ። ጓል ኣንስተይቲ ብጣዕሚ ሽግር እያ። ኣለዋ ዘሸግራ ደቂ ኣንስትዮ ኣሰብኡተን ክንደይ ዝፍትኑ፣ ወላሂ ልዓዚም ኣይሰምዓን እየን። ምዒዶመን ኣይሰምዓ። ሕጂ ኣነ ደቂ ኣንስትዮ ጸላእኩ ከይመስለክን። ሓቀ እየ፣ ኣለዋ እየን ከምኡ። ናብ ጸጋም ተበላ የማን ትኸይድ፣ የማን ተበላ ጸጋም ትኸይድ ኣለዋ ከምኡ ከማነይ። እምበሺ ወዲ ተባዕታይ ሓደ ሓደ ግዜ ያዕኒ ሲስተም ተኽኢላቶ ተፈሊጣቶ ኣለዉ ከኣኒ። ብጣዕሚ መዓስልጊን ዝኾኑ ድማ ደቂ ተባዕትዮ ኣለዉ። ኣብ ኩሉ ኣሎ እንድዩ። ሕጂ ሲ ናይ ኩላህና ካፓሲቲ ክንፈልጥ ኣለና። ሓቀይ ዶ ሓኖና? ስለዚ እቲ ወዲ ተባዕታይ ከምኡ ኣሎ፣ ጓል ኣንስተይቲ ከምኡ ኣላ። ግን እንታይ እዩ ንሕና ፈሊጥናሲ ብኸመይ መልክዕ ክንጥቀመሉ ንኽእል ክንፈልጥ ኣለና ማለት እዩ። ስለዚ ومن مقاصد الشريعة في الزواج ኢሉ መቃስድ ዝበሃል ኣሎ ኣብ እስልምና። ንምንታይ እዩ? ንምንታይ እዩ ሓዳር? ንምንታይ ሓዳር ግበሩ ኢሉና? ቆልዑት ክትወልዱ ጥራይ ኣይኮነን፣ ትፍረዩ ተዋለዱ ኢሉና እዩ ረብል ዓለሚን። ጠብዓን ሓደ ካብኡ እዩ። ግን መጀመርታ እስኻ ሕጉስ ኮንካ ክትነብር እዩ ረብል ዓለሚን ዝደልየካ። ስለዚ استقرار وحصول الوئام፣ ሰላም፣ ፍቕሪ፣ መሓባ ክርከብ ማለት እዩ። ናብ ካልእ ከይትርኢ። ሕጂ ንኣብነት ዘይትፈትዎ ሰበይቲ ሰብኣያ ተኾይኑ፣ ዘገደድዋ እንድሕር ኮይኖም፣ እመኑኒ ውሽጣ ኩሉ ግዜ ንትፈትዎ ሰብኣያ ክትደሊ። ወላ ምስኡ እንዳነበረት ከላ ኩሉ ግዜ ልባ ናብ ካልእ ሰብኣይ ክኸይድ ይኽእል እዩ። ጽቡቕ ኣይኮነን እዚ። ስለዚ ሙሉእ ብሙሉእ ትቐበለቶ ሰብኣይ ክኸውን ኣለዎ። ኣትሊስት ክትቅበሎ ኣለዋ። ወላ እቲ ዘይፈተወቶ ሲ ትደልዮ ክትከውን ኣለዋ ማለት እዩ። ስለዚ لما يترتب على ذلك من المصالح العظيمة والفوائد الجليلة። ክልቲኦም ሰብኣይን ሰበይትን ሕጉሳት እንድሕር ኮይኖም ኣብቲ ሕብረተሰብ ብዙሕ ጥቕምታት ኣለዎ። ሰላም ይመጽእ፣ ህውከት የለን፣ እቲ ቤተሰብ ይቐስን፣ እቶም ካልኦት ቤተሰባት ከኣ ይቐስኑ፣ እቶም ቆልዑ ተወሊዶም ዝመጹ ዘለዉ ከኣ ማሻ ኣላህ ከመይ ዝኣምሰለ ሕጉስ ዝኾነ ቤተሰብ ክረኽቡ ከለዉ፣ እቲ ፎኩስ ናሃቶም እንታይ ይኸውን? ከመይ ገይሮም ክዓብዩ፣ ከመይ ገይሮም ክመሃሩ። ሕሰብዎ እስኪ፣ ኣብ ህውከት፣ ንሕና እኮ ኣብ ህውከት ኢና ዓቢና። ወላሂ ኣልዓዚም ኣነ ይዝከረኒ፣ ጓል 4 ዓመት ኮይነ ዝሪኦ ዝነበርኩ ኣብ ህውከት ኣብ ቤተሰበይ ልክዕ ሕጂ ፊልም ኮይኑ እዩ ዝዝከረኒ፣ ኣይርስዖን እየ። ትማሊ ትማሊ ምሸት ዝኾነ እዩ ዝስምዓኒ። እዚ ኩሉ ባእሲ ኣብ ቤተሰብ ዝነበረ፣ እዚ ባእሲ ዶ መጺኻ፣ ኣብ ዒድ መዓልቲ ክንደይ ራብሻ ምግባር ዶ፣ እቲ ሓደ ይመጽእ፣ እቲ ሓደ የብል፣ ገለ መለ። ንዓና ይሓስቡልና ኣይነበሩን ሽዑ። መሻክል ናቶም፣ ንሳቶም ናቶም መሻክል ጥራይ ደኣ እዮም ዝሓስቡ ነይሮም እምበር፣ ቆልዑት ይርእዩ ኣለዉ ኣይብሉናን ነይሮም፣ ይሰምዑ ኣለዉ ኣይብሉናን ነይሮም። ወላ ወዲ 2 ዓመት ኮንካ ኢኻ ትዝክሮ። ኣብ መንጎ ኣዴኻ ምስ ኣሕዋታ ዘለዋ፣ ኣብ መንጎ ኣሕዋትካ ምስ ኣዴኻ ዝመጽእ፣ ኣብ መንጎ ገለ ኣዴኻን ሰይቲ ሓውኻን ገለ መለን፣ እዚ ኩሉ እናረኣና ኢና ዓቢና። ኣነ ብዙሕ ነገር፣ ብዙሕ። ኣነ ብናይ ኣደይ፣ ንኣብነት ከምዚ ሕጂ ብዚ ናይ ሓማትን ልዕልትን ዝመጸ ማለት እዩ። ይምክን ብተፋሲል ኩሉ ሎማዓንቲ ዘየርኪብናዮ። ሓማት ኩሉ ግዜ፣ ከምቲ ዝበልኩኹም፣ ኩሉ ግዜ ሓማትን ሰይቲ ወድን ከየተዓረቐት ሞይታ ትብል ዝነበረት፣ ከምኡ ዝበሃል ነገር የለን። ኣብ እስልምና ንኩሉ ነናቱ ቦታ ሓላፍነት ሂብዎ እዩ። ሓማት ገደባ ክትሓልፍ የብላን፣ ሰይቲ ወዲ ገደባ ክትሓልፍ የብላን፣ ኣቦ ገደቡ ክሓልፍ የብሉን፣ ሰብኣይ ገደቡ ክሓልፍ የብሉን። ኩሉ ግዜ ከምቲ ዝብልኦ ዝነበራ፣ መርዓት ጽባሕ ትኾኒ ሓማት። ሎሚ እስኺ መርዓት ኢኺ፣ ጽባሕ ሓማት ክትኮኒ ኢኺ። ሓማት ትማሊ እውን ንሳ መርዓት ነይራ እያ። ሎሚ ሰብኣይ ትኾንካ፣ ጽባሕ ሓሞ ክትከውን ኢኻ። ኩሉ እዚ ሮል እዚ ክሓልፎ እዩ። ኣነ ጽባሕ እውን افعل ما تشاء كما تدين تدان። ድላይካ ግበር፣ ሎማዓንቲ ትገብሮ ጽባሕ ንግሆ ሓሊፉ ክጸንሓካ እዩ። ሎሚ ጓል ኮንኪ፣ ጽባሕ ንግሆ ኣደ ክትኮኒ ኢኺ። ንስኺ ሎሚ ምስ ኣዴኺ ከመይ ኣለኺ፣ ጽባሕ ንግሆ ጓልኪ ከመይ ከም ትገብርዮ ክትረኽብዮ ኢኺ። ኩሉ ሓሊፉ እዩ ዝጸንሕ። ኢድ ሰራሒት ጸናሒት ኢሎማ። ስለዚ ብኸምኡ ደኣ እስልምና ዝብል እምበረይ፣ ኣደ ስለ ዝኾነት ኣነ ከም ድላየ ሰብኣይ ጓለይ ከም ድላየ ክሕከሞ ወይ ድማ ሰይቲ ወደይ ከም ድላየ ክሕከማ ኣይፈቕደለይን እዩ። ኣነ ካብ ቀደም ከምኡ ይብል ነይረ። ኣነ ምኽንያቱ ብጣዕሚ እዚ ናይ ሓማትን ልዕልትን ኣብቲ ሕብረተሰብ ብዙሕ ስለ ዝፈልጦ፣ ብዙሕ ሽግር ስለ ዝርኢ ዝነበርኩ፣ ፍጹም ኣነ ከምዚ ናህና ናይ ሕብረተሰባትና ሓማት ኣይከውንን እየ ዝብል ነይረ። ውልዕልቲ ኸኣ ኣይከውንን እየ ዝብል ነይረ። ግን ኣነ ዝገርመኩም ኩሉ ግዜ ሕጂ ሓደ ካብቶም ብሩኻት፣ ባረከላ ፊዮም ኣሕዋትና ኩሉ ግዜ ዝሰደለይ፣ ምኽሪ ዝሰደለይ ብዛዕባ ከምዚ ልዕልና ዝብለኒ ሲ ብዛዕባ ልዕልቲ ኢሉኒ። ልዕልቲ ሲ ብዙሕ ሽግር ትገብር እያ ኣብ ሓዳር፣ ብዙሕ ተፈላሊ እያ ይብለኒ። ሕጂ ኣነ ከዓ ልዕልቲ ጥራይ እየ፣ ልዕልቲ እየ። ምክንያቱ ኣሕዋተይ ኣወዳት ኩሎም ስለ ዝኾኑ ማለት እዮም። ዳርጋ ካብ ሰለስተ ኣንስቲ ኣቦይ ዝወለደና ሲ 20 ቆልዑት ንኸውን፣ ካብ ሰለስተ ኣንስቲ ኣርባዕተ ጓላት ኢና ተወሊድና። ኣነ ካብ ኣደይ ሓንቲ፣ 11 ኣደይ ወሊዳ ከብዳ ትሽዓተ ኮይና ክልተ ሞይቶማ፣ ኣነ ሓንቲ ጓል፣ ሸሞንተ ወዳት እዮም። ኣብ ህይወተይ ሲ ኣንስቲ ኣሕዋት ጥራይ እየን። ኣንስቲ ኣሕዋት ጥራይ እየ ርእየ። ወኩለን ካብታ መጀመርታ ሰይቲ ሓወይ ጀሚረ ጋና ብቆልዓይ ከለኹ ማለት እዩ፣ ካባይ ዝዓበዩ ኩላቶም ስለ ዝኾኑ፣ ብጀካ ክልተ ኣሕዋተይ ምንኣሰይ ነይሮም እምበር፣ ኩለን ካባይ ዝዓበያ እየን። ያዕኒ፣ ክመጻ ከለዋ ሲ ኣነ ንእሽተይ ልዕልተን እየን ማለት እዩ። ግን ኩሉ ግዜ ከም ዓባይ ልዕልቲ ገይረን እየን ዝሪኣኒ ነይረን። ፈኣነ ጠብዓን ሓፍቲ ኣይዓበየትን ምሳይ፣ ኣነ ምስ ኣወዳት እየ ዓብየ። ኩሉ ግዜ ሓፍቲ ዝበሃል ብጣዕሚ እንዳሃረፍኩ እየ ዓብየ። ሓፍቲ ዘለወን ብጣዕሚ ቅንኣት እንዳተሰማዓኒ፣ ያዕኒ ሓፍትስ፣ ያዕኒ ከመይ ሓፍትስ ትህልወካ? ከመይ ምስ ሓፍቲ፣ ፍቕሪ ናይ ሓፍቲ ብጣዕሚ ይሃርፎ ነይረ። ሕጂ ኩሉ ግዜ ኣነ ምስ ወለድኩ፣ ክወልድ ከለኹ ኣጓላት ጥራይ እየ ዝምነ ነይረ። ምክንያቱ ክንዲ ኣሕዋተይ ክኾናኒ፣ መሓዙተይ ክኾናኒ ኩሉ ዝምነ ዝነበርኩ። ላኪን ኣብ ኣዱንያ ከም ትሓስቦ ኣይኮነን ዝኸውን። ኩሉ ግዜ ኣልሓምዱሊላህ ዓላ ኩሉ ሓል። እንታይ ክብለኩም ደልየ፣ ኣደይ ሓማት ኮይና ማለት እዮም። ኩሎም ኣወዳት እዮም ደቃ። ኣነ ሓንቲ ጓላ ጥራይ ነይረ ማለት እዩ። ኣንስቲ ወዲ ጥራይ እየን ዘለዋ። ያዕኒ ሰብኣይ ጓላስ ኣነ ናተይ ኣሪኣ ማለት እዩ። ሕጂ ብኣንስቲ ኣሕዋታ ኣደይ ስጋብ ክንደየናይ ምርርቲ ከም ዝነበረት ክነግረኩም ኣይክእልን እየ። ኣነ ባዕለይ ይፈልጥ ዘሕለፈቶ ሽግራት ማለት እዩ። ንምንታይ ሓማት ስለ ዝኾነት፣ ኩሉ ግዜ ሓማት ስለ ትበሃል። ንሳ ግን ፍጹም ነንስቲ ደቃ ብጀካ ጽቡቕ ተዘይኮይና ሕማቕ ደልያትለን ሰሚዐያ ኣይፈልጥን። እንታይ ጥራይ ትብል፣ ኣይትሕመቓ፣ ንፍዓ፣ ኣጽርያ ገዛኽን፣ ሱቕ ኣይትብልን እያ። ማለት ከምዚ ሕጂ ኣነ ሕማቕ ርእየ ሱቕ ዘይብል ከምኡ እያ ነይራ። ንሕና ሕጂ ግን ምንታይ እያ ሱቕ ዘይትብል፣ እንታይ ገደሳ ንብል ነርና ማለት እዩ። ግን ኩሉ ግዜ ምርርቲ እያ ነይራ። በንስቲ ደቃ፣ ኢላ መን ረሒመ ረቢ፣ ካብተን ኣንስቲ ደቃ፣ ያዕኒ ክዝክረን፣ ኩለን ይፈልጣ እየን፣ ይሰምዖ እየን ኣኪድ ዝናተይ ከማነይ። ኢላ ሓደ ሓደ ተዘይኮይነን ኩላተን፣ ብሕልፊ ገሊአን ብጣዕሚ ሕማቕ ዝዓመላ እምበረይ ጽቡቕ ዝዓመላ ኣንስቲ ኣሕዋት ኣይነበረንን። ወከማን ሓታ እቶም ኣሕዋተይ ምስ ኣንስቶም ኮይኖም እዮም ነደይ በዲሎማ ነይሮም። ኣላህ የርሓምሃ ወየሕስን ኢለያ። ክኸውን ዘይግብኦ ማለት እዩ። ወላዲት ክትብደል ኣይግባኣን። ወዲ ተባዕታይ ምስ ሰበይቱ ኮይኑ ነዲኡ ክብድል ኣይግባእን ማለት እዩ። ላኪን፣ ቢማ እኑ ኣዲኦም ክቕሕሩ ከለዉ ከዓኒ ኣብ ህይወቶም ብዙሕ ነገር ሓሊፉ ማለት እዩ። ብዙሕ፣ ብዙሕ ታሪኽ እዩ ማለት እዩ። ንምንታይ ወላዲት ክትቅየም የብላን። ወላዲት ክትጉሂ የብላን። ምክንያቱ ወላዲት ትደሊ ኩሉ ግዜ ሓማት ትኹን ዋላ ገለ ትኹን ኩለን ወለዲ ይኮናን። ኣለዋ ክንደይ ወለዲ ሽግር ዝገብራ። ግን ፊ ኒሃያ ወላዲት ስለ ዝኾነት ነቲ ወዲ ተባዕታይ ብሕልፊ ዋጅቡ እያ። ነታ ሰይቲ ወዲ ግን ዋጅብ ኣይኮነትን። ንሱ ባዕሉ ኣብ መንጎ ኮይኑ ንፉዕ ኮይኑ ክኣሊ ደኣ እዩ ዝግባእ እምበረይ ንሱ ምስ ሰበይቲ ሳይድ ወሲዱ ነዲኡ ኣብ ሕማቕ ከብጽሓ፣ ኣብ ጓሂ ከብጽሓ፣ ያ ወይሉ ሚነላህ ስብሓነ ወተዓላ። ወላ 60 ሰበይቲ ይፍተዋ። ሰበይቲ ኣይኮነትን ቀዳምነት ትመጽእ፣ ኣዲኡ እያ ቀዳምነት ትመጽእ። ግን ኣለዋ ኣዴታት ከኣ ዙልሚ ዝገብራ፣ ፍትሓያ ዝብላ ስቕ ኢለን ከይበደለት። እዚ ከኣ ጠብዓን ምስማዕ ኣየድልዮን እዩ። ግን ናይ ግድን ሸርዒ ነዴኻ ስለ ዝበለተካ ከምኡ ፍታሕ ኣይብሎን እዩ። ላኪን እንታይ እዩ እሱ? ያዕኒ ዩሰዲድ ወዩቃርብ። ብተኻእለ መጠን ነዲኡ ክሕጉስ፣ ብተኻእለ መጠን ከቀራርብ፣ እታ ሰበይቱ ከኣ ንሰብኣያ ኢላ ድማ ብዙሕ መስዋእትነት ክትከፍል። ምኽንያቱ ሰብኣያ እንድሕር ተረጊሙ ንዓኣ እውን መርገም ከም ዝኾነ፣ ንደቃ እውን መርገም ከም ዝኾነ፣ ጽቡቕ ከም ዘይኮነ ክትጽዕር እዩ ዘለዋ። ለኣኑ ፍዕለን እቲ መርገም ናይ ወላዲ ተዘይቀተለ እዕነይነየ ዝበሃል ሓቂ እዩ። ረብል ዓለሚን ከኣ ኣብ እስልምና ነጊሩና እዩ። ናይ ወላዲ መርገም ኣብ ኣዱንያ ከለዉ እዮም ቆልዑት ዝርእይዎ፣ ጋና ኣብ ኣኼራ ብዓቢኡ ዓቢ ሽግር ማለት እዩ። ስለዚ ደቂ ተባዕትዮ ከማነይ ወሰንቲ እዮም። እሳቶም ንፉዓት ጅግና ሰብኣይ እንድሕር ኮይኑ ነይሮም ገሊኦም ጋና መርዓት ምጽእ ኢላሲ ኣዴኻ ኣይደልያን እየ ትብሎ። ለየ በኣ እንሻኣላህ ካበይ መጺኺ፣ ካበይ ረኺብክዮ እዚ ሰብኣይ እዚ? እስኺ መጺኺ ሕጂ ኣዴኻ ኣይተድልየንን ክትብልሲ ካበይ ስለ ዝመጸ እዩ እዚ ሰብኣይ እዚ? ኣዲኡ ደይኮነን ኣምጺኣትልኪ። ኣለዉ ጅግናታት ንሕና ኣደይ ትደልያ ደልያ ኣይደለኽያን ከኣ ውጽኢ ከይድኪ ተደሊኺ ዝብሉ ነይሮም። እዚኦም እዮም ንፉዓት ሰብኡት ዝበሃሉ። ኣደይ ኸጥ ኣሕመር ዝብሉ ደቂ ተባዕትዮ እዮም ንፉዓት። ለኣኑ ከምኡ ክብላ እንከሎ እታ ጓል ኣንስተይቲ ኣደባ እያ ትሕዝ። እሱ ከምኡ ኢልዋ ግን ሕራይ ትብሎ እንድሕር ኮይና ሙሽ ደነዲኡ ንዑ ከማን ኣይትምሕሮን እያ። ንዑ ከማን ሰላም ኣይትህቦን እያ። እመኑኒ። እቲ ወዲ ተባዕታይ ወሳኒ እዩ። ግን ኣበይ ኣለዉ? ናይ ሎሚ እኮ ሰብኡት የለዉ። ናይ ሎሚ ዝኩር እዮም። ናይ ሎሚ ዘይረብሑ እዮም። ጋና ብስሚላህ ተመርዕዩ ወድኻ፣ ብስሚላህ ተመርዕዩ ወድኻ፣ እዚ ኩሉ እስኻ ንዑ ኣብ ጽቡቅ ክበጽሕ ኢልካ ጌርካዮ ግልጽ ኢሉ ይርእየካ ኣሎ። ንምንታይ ሰበይቱ ክሕጉስ? ንምንታይ ስምዒቱ ክሕጉስ? እታ ኣደ እዚ ኩሉ ሕሊፋ፣ እዚ ኩሉ ጌራ፣ እዚ ኩሉ፣ ረብል ዓለሚን፣ ያዕኒ፣ أمك ثم أمك ثم أمك ኢሉ፣ ثم أبوك ኢሉ፣ ንዓኣ ዋጋ ይቆጽራ። ስለዚ እዚ፣ ማንም ሰብ ሓዳሩ ክሓልፈሉ እንድሕር ኮይኑ፣ ዝጓሃየሉ ወላዲ እንድሕር ኣልይዎ፣ ፍጹም ኣይሓልፈሉን። ኣነ ከምኡ እየ ዝኣምን። ኣነ ብዙሕ ታሪኽ ዝፈልጦ፣ ንኣብነት ሓንቲ ወላዲት፣ "ኣንታ ወደይ፣ እዛ መርዓትካሲ ከምዚ ትገብረላ፣ ኣንታ ግደፍ እንዶ ኮርየላ፣ ኣንታ ገለ" እንዳተባሃለ እንከሎ፣ "ኣይግድሰክን" ኢልዋ ነዲኣ፣ ነዲኡ ማለት እዩ። "ኣይግድሰክን እዩ፣ ድላያ ትግበር" ኢልዋ። ድላያ ትግበር ኢልዋ። ኣብ መጠረሽትኡ ግን እታ ሰበይቱ ሕማቕ ነገር ገይራ ረኺብዋ። ንምንታይ? እታ ወላዲት እውን እቲ መርገም ኣብ መሬት ኣይወድቕን። እንታይ እዩ ክገብር ዘለዎ? ከምኡ ኣደይ ከምኡ ኢሎ ድዩ ኢልኪ? እወ ሓቅኺ። እስከ ጽንሒ ክኹርየላ እየ። ሕራይ ሓቅኺ። ሳምሕኒ ዓፉ በልኒ። ሕራይ። ኣደ ወላ ሓንቲ ንእሽተይ ነገር እያ ትደሊ። ሓቅኺ ኣደይ ክብላ እያ ትደሊ። ካልእ ወላ ሓንቲ ይደልን እያ። ስለዚ፣ እቲ ናይ ውሉድን ወላድን እቲ ናይ ልዕልቲ ዝመጸ ማለት እዩ። ከምዚ ሓውና ዝበለኒ ልዕልቲስ ሓዳር ትብትን እያ። እወ ኣለዋ። ልዕልቲ ትብትን ሓዳር ኣላ፣ ሓማት ትብትን ሓዳር ኣላ። ሰይቲ ወዲ ተረገም ዝኾነት ሰይቲ ወዲ ኣላ። መጺኣ ኣብ መንጎ ውሉድን ወላድን ትፈላሊ። ኣብ ኩሉ ኣሎ። ኣብ ኩሉ ኣሎ። ሕጂ እስቲ ኩሉ ሸነኻት ዝመጸ እዩ። ኢላ ረቢ ዝፈርሕ ተዘይኮይኑ፣ ሓማት ረቢ ትፈርሕ፣ ሰይቲ ወዲ ረቢ ትፈርሕ፣ ሰብኣይ ረቢ ዝፈርሕ፣ ሰበይቲ ረቢ ትፈርሕ፣ ልዕልቲ ረቢ ትፈርሕ፣ ሓሞት ረቢ ዝፈርሕ፣ ሓሞት እውን እኮ ኣሎ እዩ። ክንደይ ሽግር ናይ ሓው ሓዳሩ ክቐንእ እንከሎ ኣብ መንጎ ሰበይቱን ሓውን ኣትዩ ክንደይ መዓት ሽግር ዝፈጥር፣ ናይ ልዕልቲ ጥራይ ተልዕሉ፣ ናይ ደቂ ተባዕትዮ ክንደይ ሽግር ዝፈጥሩ ኣለዉ እንዲዮም። ክንደይ ሓሳዳት ኣለዉ እንዲዮም። ሓሰድ እኳ እዩ። ቅንኢ ሓሰድ ሓሊፉሉ ድዩ? ጥዒምዎ ድዩ? እዛ ሓወይሲ ከመይ ዝኣምሰለት በጺሕዎ ሓዳር? እዛ ናተይ ሰበይቲሲ ዓንጃል ዘይትርዳእ ሰበይቲ ረእይዋ እሞ ሰይቲ ሓወይ ከመይ ለባም እያ እንዳበሉስ ኣብ መንጎ ዝኣትዉስ መሊኦም ኣለዉ እንዲዮም። ኣብ ኩሉ ኣሎ እዩ። ስለዚ እዚ ሽግራት እዚ፣ ብብዙሕ ስለ ዝመጽእ፣ ያዕኒ፣ ክንኣልዮ፣ ክንፈልጦ ዝግብኣና። ሕጂ ናብቲ ናይ ልዕልቲ እንደ ክመልሰኩም፣ ልዕልቲ፣ ሕማም ክሩምቲ ትበሃል። ኣነ ከዓ ብጣዕሚ እየ ዝጸልኦ እዚ ምስላ እዚ። ለኣነ ኣነ ኩሉ ግዜ ልዕልቲ እየ ነይረ፣ ወሕማም ክሩምቲ ኣይኮንኩን። ወኩሉ ግዜ ብልዓክስ ኣነ ኣሕዋተይ እኽትላፍ እንድሕር ገይሮም ምስ ኣንስቶም ዝገርመኩም፣ ኣነ መንጎኛ እንድሕር ኣትየ፣ ዝኣተውክዎም ኣሕዋት ነይሩ፣ ኩሉ ግዜ ምስኣተን እየ ብጎነን እየ ዝኸውን ነይረ። ግን መጠረሽትኡ ንዓይ ጸላኢት የውጽኣኒ። መዓይኑ ኣነ ምስ ኣንጻር ኣሕዋተይ ኮይነ ንዐኤን እንዲ ድግፈን። ይፈልጣ እየን። ኣንስቲ ኣሕዋተይ፣ ኣንስቶም ዝነበራ ተፋታሓ፣ ምስኦም ዘለዋ ሕጂ፣ ብዙሓት እየን። ኣነ ከም ልዕልቲ እየ ዝፍለጥ። ከም ልዕልቲ ኩሉ ግዜ ከም ሓፍቲ፣ ከም ገይረናኒ ኣይፈልጣን እየን። ኣንስቲ ኣሕዋተይ ክነግረኩም። ኣነ ኩሉ ግዜ ከም ኣሕዋተይ ክገብረን ይደሊ፣ እሳተን ግን ከም ልዕልቲ ጥራይ እየን ዝሪኣኒ። ከም ክፍእቲ ጥራይ እየን ዝሪኣኒ። ኣነ ግን ከምኡ ኣይኮንኩ። وعمري ما تمنيت لهم إلا الخير. ወዑምሪ ኣብ መንጎ ህይወተን ከባላሽወለን ሓዳረን ኣሰብኡተን ሕማቕ ክብልወን ኣሕዋተይ ፈቲነ ኣይፈልጥን። في حياتي. ብልዓክስ እሳተን ጽቡቅ ክኾና ንኣሕዋተይ ክኹሪ ተዘይኮይነ። ግደፍ ከምዚ ተክብል ኣብቲ ኣሕዋተይ ዝድግፈሎም ዝግባእ እንድሕር ኣሎ ኩነታት ኮይኑ ከዓኒ እሳተን ዛሊማት እንድሕር ኮይነን ከዓ ሱቕ ኣይብልን። ንዓኣተን ዛሊማት ከም ምዃናን ከዓኒ፣ ኣይትዝለምኦም ኢለ ከዓኒ፣ ምኽንያቱ ኣነ ኣሃም ሸይ ከይዝለሙ እምበር ንሓደ ፓርቲ ኣይወስድን እየ። ልዕልቲ ኾንካ ኣሕሊፍካ እዚ ኩሉ ዓመታት ተበዲልካ ከይኣክል ኩሉ ግዜ ልዕልቲ፣ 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 ልዕልቲ እንዳተባሃልካ ኣሕሊፍካዮ። እንደገና ከዓኒ እዩ ሓሊፉ። ኣነ፣ ሓማተይ ኩሉ ግዜ ዘልዕላ ረቢ ይርሓመላ፣ እንጀና ረቢ ይበላ። ኣብ ርሑቕ ነይራ ግን ኣስለን ናይ ረቢ ሰብ እያ ነይራ። ኩሉ ሰብ እዩ ዝምስክረላ። ንደቀይ ዓባዮም ማለት እያ። ረቢ እንጀና ይበላ። ካብተን ኣሕሰን ኒሳእ ዝረኣኽዋ ኣብ ህይወት፣ ካብተን ናይ ቤተሰብና ሓማውትታት ዝረኣኽዋ ቤስት ዝነበረት ንሳ እያ። ናተይ ሓማተይ ዝነበረት ማለት እያ። ኣብታ ዝመጸትኒ ናብ ስዊድን መጺኣ ዝያራ ክትገብረልና ዝመጸትና ረቢ ይርሓመላ። ያዕኒ ካነት ምን ኣርዋዕ ኒሳእ፣ ካብተን ብጣዕሚ ረቢ ዝፈርሓ ሰበይቲ ዝነበረት። ኣነ መጽየ ምስኣ ኮፍ ከይበልኩ ከማነይ ኣይትበልዕን ነይራ ስጋብ ኣነ ኮፍ ዝብል ምስኣ። ብጣዕሚ ትገርመኒ ነይራ። በቃ ናይ ረቢ ሰብ። ፍቕሪ ዝሃበትኒ ከም ሓማት ይምክን፣ ኣብተን ቤተሰብና ኣዴታት ዘለዋ፣ ዘየረኣያና ቤተሰብ፣ ፍቕሪ ነይርዋ። ክዳውንታ ሲ ኣኪባቶ ትጸንሕ፣ ኣነ ከይሓጽቦ ሲ ነቲ ሓሙተይ ንእሽተይ ሲ ንዑ ትብሎ። ኣንቲ ኣትየ እየ ዝብላ ነይራ። ኣንቲ እትየ ንምንታይ ኢኺ? ኣነ መዓስ ብኢደይ ክሓጽቦ ማሽን እኮ ኣሎ ይብላ። ደሓን እንታይ ገበርኪ? ቆልዑት ኣለዉ ክስኺ። ስራሕ ኣለኪ። ስራሕ ከይድኪ ደኺምኪ እንዳመጻኺ እንዳወዓልኪ እንዳረኣኹ እንታይ ክገብር ኢሉ ይሕጸቦ ንሱ ትብለኒ። ነቲ ንእሽተይ ሓሙተይ ንዓ ሕጸቦ ትብሎ ክዳውንቲ። መን እያ ከምኡ ትሓስብ፣ ትሓሊ፣ ሓማት ትረክብ ማለት እዩ። ያኒ ኣነ ምን ኣርዋዕ እቲ ዓላቃ ዝረኣኽዎ፣ ኣነ ከዓኒ ብትኸኣለኒ መጠን ማለት እዩ፣ ሓክየልኩም ነይረ ብዙሕ ግዜ ቅድሚ ሕጂ ከማነይ፣ ጸልሚቱ ዶ ጽቡቕ ይረኣይ ኣሎ፣ ይረኣይ ኣሎ። ልቺ ዶ ከምጽእ? ጸልሚቱ መስለኒ ምሽ? ንእሽተይ ግዜ ኣላትኒ። ወይ ከዓ ከም ዘለዎ ክንገድፎ፣ ወይ ደቂቃ ዋሕዳ በስ እስኪ ተጸበዩኒ። ልቺ ከምጽእ። ደውል ኣለኹም፣ ማዕለሽ። ኦኬ፣ በሪሁ ቁርብ ትለምሽ። ኣይዋ፣ ተማም። ንኣኑ ተጸልሚቱ ዳሕራይት ቪድዮ ይባላሾ። ብስምላ። ከም ዝበልኩኹም ብስምላ ይድውል ኣለዉ። እንታይ እዮም እዚኣቶም? ኦኬ። ስለዚ፣ ከልዕለልኩም ዘይሓሰብኩ ነገራት ማለት እንድዩ። ብዛዕባ ምንታይ እዩ ዝብለኩም ነይረ? ኩሉ ግዜ ሲ ከምዚ ዙልሚ በቃ ይስምዓኒ ነይሩ። ኩሉ ግዜ፣ ልዕልቲ ሕማም ኩርምቲ ክበሃል ከሎ፣ ሕማም ኩርምቲ ኣይኮነን። እንድሕር ረቢ ትፈርሕ ኮንካ፣ ወላ ሓደ ሰብ ሕማም ኩርምቲ ክኸውን ኣይክእልን እዩ። ስቕ ኢሉ በስ፣ ሙጀረድ ንስኻ ልዕልቲ ስለ ዝኾንካ፣ ስቴምፕል ተገይሩካ። ሙጀረድ ሓማት ስለ ዝኾንካ፣ ኩሉ ግዜ ንስኻ ስቴምፕል ክትከውን። ንምንታይ? ሰይቲ ወዲ መጽያ ከማን ኖ፣ ሰይቲ ወዲ ስለ ዝኾነት፣ ሕማቕ ሰይቲ ወዲ እያ ተባሂሉ ስቴምፕል ክኸውን የብሉ። ሰብ ንቐደም ክትዓሽሮ ኣለካ፣ ክትፈልጦ ኣለካ፣ እንታይ ምዃኑ፣ እንታይነቱ፣ ክትፈልጥ ኣለካ። መታን፣ እዚ ሰብ ከምዚ እዩ፣ ከምዚ እዩ ክትብል ማለት እዩ። ካብኡ ተበጊስካ ኢኻ እዚ ሰብ ከምዚ እዩ ክትብል ትኽእል ማለት እዩ። ስለዚ እዚ ዙልም፣ ኣነ እዚ ዙልም እዚ እንዳረኣኹ እየ ዓብየ። እዚ ዙልም፣ ዙልማት፣ እቕሲም ቢላህ፣ ያዕኒ ብጣዕሚ፣ ዘሕዝነኒ። ምኽንያቱ ኣነ እቲአን ኣንስቲ ኣሕዋተይ ክኾናኒ፣ መሓዙተይ ክኾናኒ ዘይገበርኮ ኣብዚ ዓዲ ዝነበራ፣ ወላ ኣብ ዓዲ ዘለዋ፣ ወላ ኩሉ ግዜ። ላኪን ክሪአን ከለኹ እሳተን ምስ ኣሕዋተን፣ ምስ ደቂ ኣንስትዮ ኣሕዋተን፣ ካልእ፣ ኣነ ግን ልዕልቲ ስለ ዝኾንኩ፣ ፍጹም፣ ጽቡቕ ተመክሮ የብለይን ኣነ ብሓጺሩ። ካብ ኣንስቲ ኣሕዋትሲ እከለ ከምዝላ ማሻ ኣላህ ዝብላ ካብዘን ኩለን ኣንስቲ ኣሕዋተይ ክሰምዖ እየን ዘረባ እዚ ከማነይ ኣኪድ፣ ወላ ሓንቲ ምስአን ጽልኢት የብለይን፣ ባእሲ የብለይን። ላኪን ማ ረኣይቱ ፊሆም ኣንስቲ ኣሕዋት ኸይረኛታት ኮይነንሲ፣ ያዕኒ፣ ከምዚ፣ ኣብ ቤተሰባት ከምዚ ሳይድ ምውሳድ ጥራይ ዝገብራ እየን ኩለን። ናይ ኣዝማድ ደቂ ኣንስቲ ድየን ወላ ገለ፣ ኢላ መን ረሒመ ረቢ፣ ሓደ ሓደ ኣለዋ። ጠብዓን ኩለን ክብለን ኣይክእልን እየ፣ ብዘይ ተፋሲል ማለት እዩ። ላኪን ኣነ ብሓፈሽኡ ተመክሮ ዘለኒ ደስ ዘይብል ተመክሮ እዩ በዚ ጉዳይ እዚ ማለት እዩ። ስለዚ ትኽክል ኣይኮነን ማለት እዩ። ኩሉ ግዜ ሓደ ሰብ ስቴምፕል ክግበር፣ ብናይ ሓማት ከዓ ብናይ ኣደይ ዝረኣኽዎ ማለት እዩ። እሳ ሓቂ ትዛረብ ስለ ዝነበረት፣ ጌጋ እዩ እዚ ግበራ፣ ንፍዓ፣ ንሰብኡትክን ከም ዝኾና፣ ገዛኽን ኣጽርያ፣ ከምዚ ስለ ትብል ነበረት፣ ኩሉ ግዜ ሓማት ተባሂላ ምርርቲ ዕድል እዩ ነይራ ማለት እዩ። ኣነ ሕጂ ሓታ እቲ ምምራር ዕድል ናሃታ ናባይ ከም ዝመጸ ከማን ተረዲኡኒ። መዓስ እዩ? ሓማት ምስ ኮንኩ ማለት እዩ። ኣነ ባዕለይ ሓማት ኮይነ በጺሐዮ ማለት እዩ። ብናይ ሓማተይ ከም ዝብለኩም ዘለኹም ጽቡቕ ተመክሮ ኣሕሊፍና። ባረከላህ ፊሃ ወጀዛከላህ ኸይር። ኣላህ የርሓማ፣ ኩሉ ግዜ ዱዓ ይገብረላ። ምስ በዓል ኣደይ ጽቡቕ ዕላቓ ነይርዋ። መጽያ ኣብዚ ዓዲ ኩለን ኣንስቲ ደቃ ኩለን ይምስክራላ። ንሳቶም ከማን ዓቢ ፋሚሊ እዮም፣ ብዙሓት ኣሕዋት እዮም። ኩለን ኣንስቲ ደቃ ኢና ንምስክረላ። ኣነ እኳ ምስ ወዳ ተፈላለየ፣ ምስ ኣቦ ደቀይ ማለት እዩ። ላኪን ኣነ ዝፈልጣ እታ ናይ ሰይቲ ወዳ፣ ሰይቲ ዓቢ ሓሙተይ ዝነበረ፣ ልክዕ ከም ጓላ እያ ነይራ። በቃ ኩሉ ሰብ እዩ ዝምስክረላ። ያዕኒ ኢንሳና ጠይባ ጅደን ጅደን ማለት እዩ። ንማንም ሰይቲ ወዳ ከምዚኣ ዘይ ከምዚኣ ምስ ማንም ምስኣ ኾንካ ናይ ማንም ሰብ ክትሓሚ ትኽእልን ኢኻ። ኣነ ሓንቲ ካብ ደቂ ኣንስትዮ ዝረኣኽዋ ኣብ ህይወተይ ሕሜት ዘይትሓሚ ሰበይቲ ንሳ እያ። ኮፍ ኢልካሲ እከለ ተልዒልካላ እንታይ ትብለካ? እሞ እንታይ ክገብር ኢልኩም ኢኹም? ዘይተሸጊሩ ኮይኑ እዩ። ዘይ 100,000 ምኽንያት ተምፀልካ። ሓታ ብዛዕባ ሰይቲ ወዳ ከምዚ እንድያ ሰይቲ ወዲ ከምዚ ዘይተገበረልኪ ተኢሎማ፣ ኣንታ እንታይ ግበሪ ኢኹም ትብልዋ? ከምዚ እንዳ ፈትያ ዶ ኢልኩማ ኢኹም? ወላሂ ኣልዓዚም ኣነ ኣብ ህይወተይ ዘድንቓ ሰበይቲ ካብተን ደቂ ኣንስትዮ ዘድንቐን ዝረኣኽዋ ማለት እያ። ከምዚኣ ነይራ። ስለዚ፣ ኣብ እስልምና እዚ ነገር እዚ ብጣዕሚ ይጸልኦ ማለት እዩ። ስለዚ ብሓማውቲ፣ ኣነ ንሰለስተ ኣዋልድ ኣመርዔ ማለት እዩ፣ ወይ ሓደ ወዲ ኣመርዔ ሓማት ኮይነ። ስለዚ ናሃተይ እኳ እንታይ ዓይነት ሓማት ከም ምዃኑ ኣይነግረኩምን እየ፣ ኣይዛረብን እየ። ምክንያቱ ተተዛሪበ ብዙሕ ሽግር እዩ ማለት እዩ። ስለዚ እዚ ናይ ብሓፈሽኡ ሓማት ኢልካ ምክፋእን ገለ ኢልካ ምክፋእን ኣላሁ ልሙስተዓን፣ ትኽክል ኣይኮነን እዩ ክብለኩም ደልየ። ምክንያቱ ማንም ወዲ ሰብ ትኽክለኛ ዝኾነ ሰብ ሙእሚን ዝኾነ ሓዳር ደቁ ክምሰለሉ ክፅዕር ኣለዎ፣ ክደሊ ኣለዎ። ምክንያቱ እንታይ ኢኻ ተስተፊድ እሞኒ፣ እንታይ ኢኻ ክትጥቀም እሞኒ? ሓዳር ናይ ጓልካ ተበቲኑ፣ ሓዳር ናይ ወድኻ ተበቲኑ፣ ሓዳር ናይ ካልእ ሰብ ተበቲኑ ርኢኻስ እንታይ ኢኻ ክትጥቀም? ላኪን ሓደ ሓደ ግዜ ከይተፈለጠካ ብዙሕ ሽግር ትገብር ኢኻ። ማዕዳ ክትህብ ከለኻ ጌጋ ማዕዳ ትህብ። ኣነ ኩሉ ግዜ ከምኡ እየ ዝብለን ነይረ። ደቀይ ተመርዕየን እንታይ ይብለን ነይረ መስለኩም? እንድሕር ዝኾነ ነገር ሽግር ምስ ሰብኡትክን ፍትሕኦ። ንዓይ እንተነጊርክናኒ ግና ይብለን ነይረ። ወኢላ ንዓይ ትንገራኒ። ምክንያቱ ኣነ ከዓ ንዓይ እንተነጊርክናኒ ደስ ዘይብለኒ ነገር ተኮይኑ ከዓ ሱቕ ኣይብልን እየ። ወላ ንዓኣቶም ከማን ኣይገድፎምን እየ ይብለን ነይረ። ስለዚ ኣይትንገራኒ። ኣሳስን ካብ መጀመርታ ሽግርክን ባዕልክን ፍትሕኦ። ምክንያቱ ኣነ ንጓለይ ዘይኮነ ዝገብር እቲ ወዲ ሰብኣያ እንተሪኤ ፍጹም ሱቕ ኣይብልን እየ። ለኣኑ ምሽ ዶ ኣነ ሰብ እንስሳ ከማን እየ ደቃ ትከላኸል። እንስሳ ድሙ ትከላኸል ንደቃ። እስኻ ውላድ ደቃ ከምዛ ሓቒፋ ክተልዕለላ ተመጺኻ ትጭሕብረካ። ምሽ ዶ ኣደ ማለት እዩ። ስለዚ ኣነ ወላ ደቀይ ወላ ወደይ ከማን፣ ወላ ንወደይ ከማን ሕማቕ ክትገብሮ እንድሕር ሰይቲ ወደይ ሪኤ ደስ ኣይብለንን እዩ። ስለዚ ኣነ እንታይ ካብ መጀመርቱ ኣብቲ ምሽኪልኦም ክኣቱ ይደልን እየ። ኣብቲ ሽግር ናሃቶም ኣይትእትውኒ እየ ዝብል። እንተ ኣትየ ግን ሱቕ ኣይብልን እየ። እንተ እትዮምኒ ባዕላቶም እንተ እትዮምኒ ኣነ ባዕለይ እንታይ ትገብሩ ኣለኹም እየ፣ እንታይ ትፈጥሩ ኣለኹም እየ፣ እንታይ እዩ ህይወትኩም ኣይኮነን። እሱ ይኮነን ካብ መጀመርታ ማለት እዩ። ግን ኣሎ ዝእትወካ ነገራት ክመጽእ ይኽእል። ምስ ተመርዓዉ፣ ምስ ወለዱ፣ ከም ወላዲ ክግባኣካ ዝመጽእ ነገራት ኣለዉ። ብዙሕ፣ ብዙሕ፣ ብዙሕ ሽግራት ኣሎ። ስለዚ ሲ ብሓፈሽኡ ንስኻ ስእልካ ከምዚ ኢልካ ክትዛረበሉ ትኽእል ነገራት ኣይኮነን። ኣብ መንጎ ፋሚሊታት ዝርከብ ብዙሕ ተፋሲል ኣሎ፣ ብዙሕ ዲቴል ኣሎ ብድሕሪት ሰብ ደይፈልጦ። ግን ሰብ መልሓስ ሂቡ ስቕ ኢሉ ይዝልዝል። ደኣከለ ከምዚ ኮይኖም፣ ደኣከለ ከምዚ ገይሮም፣ ወዶም ከምዚ ኮይኑ፣ ጓሎም ከምዚ ኮይና፣ ከምዚ ገይራታ፣ ምስ ደቃ ከምዚ ኢሉ ስቕ ኢሉ ኣፉ ሒዙ መልሓስ ሂቡ ይዝልዝል። ግን ብዙሕ ነገር ውሽጢ ኣሎ ዘይትፈልጥዎ ነገራት፣ ናይ ሰብ ዘይንፈልጦ ነገራት። ንሕና ኣብ ደይእትወና ጉዳይ ክንኣቱ ኣይግባኣናን እዩ። ስለዚ ብዙሕ ግዜ ኣብ መንጎ ሰብኣይን ሰበይትን ብፋሚሊ ሰበብ ክንደይ ሓዳር ተበተነ ኣሎ። ብዓልየት ከይተረፈ ተበተነ ኣሎ። ብሰበብ ዓልየት እሶም ካልእ ዓልየት፣ እቲኦም ካልእ ዓልየት ኮይኖም እቶም ቤተሰብ ስለ ደስ ዘይበሎም ኣብ መንጎ እንዳኣተዉ ይትኽትኽዎም፣ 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 መጠረሽቱ ይበኣሱ። ያዕኒ ከም ዝብልዎ ምስሪ ማለት እዩ፣ الزن على الودان أمر من السحر። ያዕኒ ሓደ ሰብ እንድሕር ጥቕጥቖ፣ ጭቕጭቖ እንድሕር ኮንካ መጠረሽቱ ካብ ስሕሪ ዝኸፍአ እዩ። እቲ ባእሲ እውን እቲ ሸይጣን እውን ይዕወተሉ ማለት እዩ። ስለዚ እዚ ነዊሕ እንድዩ ዘሎ እቲ መውዱዕ፣ ኣብ ክንደይ ሃለውለው ወሲደኩም። ግን እስልምና እንታይ ኢሉ? ረቢ ልዓለሚን እንታይ ኢሉ? من السنن الإلهية وقوع المشاكل الزوجية في البيت ኖርማል እዩ። መሻክል ክርከብ፣ ባእሲ ክርከብ ኣብ ሰብኣይን ሰበይትን፣ ወሓታ ኣብ ናይ ረሱል ሰለላሁ ዐለይሂ ወሰለም ኣብ ገዝኡ ነይሩ እንድዩ። ወረቢ ልዓለሚን ኣብ ቁርኣን እንታይ ኢሉና ማለት እዩ? واللاتي تخافون نشوزهن فعظوهن واهجروهن في المضاجع واضربوهن فإن أطعنكم فلا تبغوا عليهن سبيلا إن الله كان عليا كبيرا። ሕጂ ጠብዓን ብዛዕባ እዚ ሰበይትኻ ምህራም ገለመለ ዝብል ኣብኡ ኣይኣቱን እየ። ብዙሕ ሰብ ክንደይ ነገር ዘካፍኣሉ መውዱዕ ስለ ዝኾነ እስልምና ሃረማ ማለት ኣይኮነን፣ ግን መምርሒ ገይሩ ሂቡ ማለት እዩ። ነዚኣን ንሹዝ ዝገብራ፣ እዚአን ኣለዋ ምሽ፣ ናሽዝ ማለት ሓንቲ ረስፔክት ዘይብላን ሰብኣያ፣ እሕትራም ዘይብላ፣ ስቕ ኢላ ተናእሶ፣ ስቕ ኢላ ትንዕቆ፣ ኣነ ዝበልኩኻ ግበር፣ ተንበርክኾ፣ በቃ ትሕቲ እግራ ትገብሮ ሰበይቲ፣ እዚኣ ሰበይቲ እስልምና ኣይፈትዋን እዩ፣ ነግረኩም። ከምኡ ኣይፍቀድን እዩ። ከምኡ ክትገብር ጓል ኣንስተይቲ ንሰብኣያ ኣይፍቀድን እዩ። ንሕና ኣብ እስልምና ወዲ ተባዕታይ ዓቢ ክብሪ ኣለዎ፣ ዓቢ ስርዓት ኣለዎ። ከምቲ ጓል ኣንስተይቲ ክብሪ ዘለዋ ወዲ ተባዕታይ ከኣ ክብሪ ኣለዎ። ረሱል ዐለይሂ ሰለም ኢልዋ፣ "هو جنتك أو نارك"፣ ሰብኣይኪ ወይ ጀሃነም ከእትወኪ ወይ ጀና ከእትወኪ። ዓቢ ነገር እዩ፣ ቀሊል ነገር ኣይኮነን። ኣምሪ ሰብኣያ ክትመልእ ኣለዋ። ዘይፈትዎ ሰብኣያ ክትገብር ኣይግብኣን እዩ። ኣነ ንዓይ ክትሕጉሰኒ ኢላ ጓለይ ሰብኣያ ትጸልኦ ክትገብር ኣይእዝዛን እዩ። ኣነ ግን ይርድኣኒ እዩ። ሰብኣይኪ፣ ንዕኡ ከይሰማዕኺ ንዓይ ስምዕኒ ንጓለይ ኣይብላን እየ። ለኣኑ ኣምሪ ናይ ረቢ ስለ ዝፈልጥ። እንተኾነ ኼረኛ ሰብኣይ ተኾይኑ ግን ኣብ መንጎይን ኣብ መንጎ ኣትዩ ኣይባእሰናን እዩ። ሸረኛ እንተኾይኑ ግን ኣነ ሓዳራ ክትገብር ጥራይ እየ ዝደሊ። ተረዲእኹምኒ? ስለዚ፣ እቲ ቀንዲ እቲ ስጋብ ክንደየናይ ፍርሓት ረቢ ኣለና እዩ፣ እቲ ነገር ዝውስኖ ማለት እዩ። ወኢላ ኩሉ ነናህና ገደብ ሂቡና እዩ። لا طاعة لمخلوق في معصية الخالق። ረቢ ዘይበሎ ነገራት ንዕኡ ክንሰምዖ ኣይግብኣናን እዩ። ኣዴኻ ትኹን ኣቦኻ ይኹን ካብቲ ሸርዒ ዝበለካ ውጻእ ተይሉ እኮ ኣይትሰምዕን ኢኻ። ግን ኣግባብ ትገብረሉ፣ ካብ መጀመርታ ክትኣቱ ከለኻ። ነዴኻ ቦታኣ ትገብረላ፣ ነቦኻ ቦትኡ ትገብረሉ፣ ንሓፍትኻ ቦታኣ ትገብረላ። ሓፍትኻ ምሳኻ ትቕመጥ እንድሕር ኮይና፣ ኣብ ገዛኻ ተቕምጣ እንድሕር ኮንካ፣ ዘይተመርዓወት እንድሕር ኮይና፣ ክትጉሂ ትኽእል፣ ክትሓዝን ትኽእል፣ ናይ ሓዋ እንክብካቤ የድልያ ክኸውን ይኽእል። እስታት ብዙሕ ነገር ኣሎ ማለት እዩ። ኣለዋ ደቂ ኣንስትዮ ልዕልቲ ኮይና ከማነይ ካብቶም ቤተሰባ ሕማቕ ሙዓመላ ከማነይ፣ ካበይ ድዩ ጽልኢ ዝመጽእ? ካበይ ድዩ ሕቕዲ ዝመጽእ? ካበይ ድዩ ከራህያ ዝመጽእ? ሓደ ሰብ ሕቕዲ ተሒዝዎ፣ ከራህያ ተሒዝዎ እንታይ እዩ? እቲ ናትካ ዓወት ይጸልአልካ ማለት እዩ። ትዕወት ኣይደልየካን እዩ። ዓለየ ወዓላ ኣዕዳኢ ይብል በቃ። ንምንታይ ኣነ ዘይተዓወተለይ እሶም ክዕወቱ ከምኡ ዝብል ሰብ ኣሎ። ከምኡ ንኸይከውን ከኣ اللهم اغفر لنا وارحمنا وتب علينا إنك أنت التواب الرحيم። ማይ ይወቅዕ ኣሎ። ኣብ ኩሉ ግዜ ማይ ክወቅዕ ከሎ ዱዓ ክንገብር ኣለና። ለኣኑ ኣብዚ ሰዓት እዚ ሙስተጃብ እዩ ዱዓ። اللهم ارحمنا برحمتك يا أرحم الراحمين። ረቢ ልዓለሚን ሰላምን ቅሳነትን ዘለዎ ህይወት ንኩላትና ረቢ ይግበረልና። اللهم آمين። اللهم ارحمنا برحمتك يا أرحم الراحمين። ሰራሐተን እዚኣ ኣዱንያ ፈተና እያ። ኩሉ ሰብ ተሓጒሱላ ኣይኮነን ዝነብር። نسأله سبحانه وتعالى أن يغفر لنا ويرحمنا ويتوب علينا። ወሰብሪ ይሃበና፣ ሰባት ረቢ ይሃበና። اللهم آمين። وصلى الله على نبينا محمد وعلى آله وصحبه أجمعين። ስለዚ፣ ከምዚ እዩ እቲ ጉዳይ፣ ከምዚ እዩ ማለት እዩ። ኩሉ ግዜ ከዓ ረቢ ልዓለሚን ምስ ሳሊሒን ዝኾኑ ረቢ የቕርበና። ምክንያቱ ደቅኻ ኣዕቢኻዮም፣ ሃኒፅካዮም፣ ፍቕሪ ክንደይ ዝነበረካ፣ መሓባት ክንደይ ዝነበረካ ኣብ መንጎኻ ኣትዮም፣ ሰይቲ ወድኻ ድያ፣ ሰብኣይ ጓልካ ድዩ መፂኡ ክፈላልየካ ከሎ ኣይጉህየካን ዶ? ኣይሕዝነካን ዶ? ብሰበብ ሰብኡት ደቅኻ፣ ብሰበብ ሰበይቲ ኣንስቲ ወድኻ ትፈላለየሉ ዝመፅእ እኳ ኣሎ እዩ። ሓንቲ በደል ዘይገበርካዮ ደቂ ደቅኻ ትስእነሉ ማለት እዩ። ኣብ ብዙሕ ገዛታት ዘሎ ማለት እዩ። ካብ ከገዛና ጀሚሩ። ስለዚ እዚታት ብከምዚ ዝመፅእ ናይ ቤተሰብ ዝመፅእ ሽግር ናይታ ሓማት ጥራይ ኣይኮነን፣ ናይታ ሰይቲ ወዲ ጥራይ ኣይኮነን። ሰብኣይ ጓል እውን ሓደ ቀናእ ክኸውን ይኽእል። ኣለዉ ደቂ ተባዕትዮ፣ ንኣንስቶምን ኣዲኦምን ሓማቱን ፅቡቅ ሪሌሽን ክርኢ ከሎሲ ንምንታይ እዩ ምስ ኣዴኺ ፅቡቅ ሪሌሽን ከም ዝህልወኪ ይብላ። ይቐንእ። ስብሓንላ እንታይ ዘቕንእ ኣለካ? ኣዲኣ ሰበይትኻ ምስ ኣዲኣ ፅቡቅ ሪሌሽን ክህልዋ ከሎ ተሓጎስ። ለኣኑ ባእሲ ምስ ኣዲኣ እንድሕር ኣልዋ ቆስንቲ ትኸውን እያ፣ ሕጉስቲ ትኸውን እያ። ንዓኻ እውን ቅሳነት ኣይትረክብን ኢኻ። ኣለዉ ማዕረ ከምኡ ዝገብሩ። ንምንታይ ምስ ኣዴኺ ፅቡቅ ዓላቃ ዘለኪ ዝብሉ? ያዕኒ እቲ ሓሳዳ ንባዕሉ እቲ ዓይኒ ኣብቲ መንጎ ፋሚሊ መፂኡ ሕንፍሽፍሽ ከም ዝፈጥር ትፈልጡ ዲኹም? ናይ ግድን ኣይኮነን ስሕሪ ክግበረልካ። እቲ ሓሳዳ ንባዕሉ፣ እቲ ቅንኢ ንባዕሉ የፈላለየካ እዩ ማለት እዩ። ሰብኣይን ሰበይትን ከማነይ ዘፈላለይ ካብ ሓሳዳ ካብ ቅንኢ ዝመፅእ ብዙሕ ኣሎ እዩ። ስለዚ፣ እስልምና እንታይ ኢሉ ማለት እዩ? እዚ፣ እቲ ሸርዒ ከዓ ሓደ ካብቲ መቃስድ ሸሪዓ ሰላምን ቅሳነትን ክህሉ ኣለዎ ኣብ መንጎ ሰብኣይን ሰበይትን ስለ ዝበለ፣ እንታይ ኢሉና ማለት እዩ? ረሱል ሰለላሁ ዐለይሂ ወሰለም እንታይ ኢሉ? "استوصوا بالنساء خيرا" ኢሉ። ብደቂ ኣንስትዮስ ሓዳራ ኢሉ ረሱል ሰለላሁ ዐለይሂ ወሰለም። በዴኻ፣ ብሰበይትኻ፣ ብሓፍትኻ፣ ብሓትነኻ፣ በሞኻ። ያዕኒ ኣብ እስልምና ኣብ ደቂ ኣንስትዮ ክቡራት እየን። ኣነ ደቂ ኣሕዋተይ ኣሞኦም ስለ ዝኾንኩ፣ ኣነ ሓንቲ ኣሞኦም ስለ ዝኾንኩ ከኽብሩኒ እዮም ዝግብኦም። ኣበይ ኣለኺ ኣሞና፣ መዓስ ክንሕግዘኪ፣ እንታይ ትገብሪ ኣለኺ ክብሉኒ እዮም ዝግብኦም። ደቂ ኣሕዋተይ ቁፅሪ የብሎምን ክነግረኩም። እሳቶም እዮም ዝሕተቱለይ የውም ኣልቅያማ። ምክንያቱ፣ እሶም እዮም ንዓይ ዋጅብ ክገብሩ ዝግብኦም። ኣነ ኣይኮንኩን ዋጅብ ዘለኒ። ኣሞ ብጣዕሚ ክብርቲ ኣብ እስልምና። ከምቲ ልዕልቲ ተፅላእ፣ ከምዚ ልዕልቲ ትፅላእ፣ ኣሞ ከዓ ኣብ እስልምና ዓማ ተባሂላ ብጣዕሚ እያ ትኸብር። ኣብዚ እዋን እዚ ዓማ ኣሞ ግን ኣላሁ ልሙስተዓን። ምክንያቱ እተን ኣዴታቶም ብሕማቕ ስለ ዝመልኦም ነቶም ቆልዑት ኣሞኦም ከኽብሩ ይክእሉን እዮም። ተን ኣንስቲ ኣሕዋት ተዘይጥዕየን ከመይ ጌራ ኣሞ ክትፍቶ? ልዕልቲ እንዳበለት ኩሉ ግዜ ሕማቕ እንድሕር ትዛረብ ኮይና ብኸምኡ ተብል። ሕጂ እዚ ክብል ከለኹ ኣነ ኩሉ ገዛ ማለት እየ ኣይኮንኩን። ኣነ ናተይ ተመኩሮ እየ ዝነግረኩም ዘለኹ። ኩለን ልዕልትታት ጥዑያት ማለት እየ ኣይኮንኩን። ክንደይ ልዕልትታት ክፉኣት ኣለዋ። ክንደይ ልዕልትታት ኣብ መንጎ ሰብኣይን ሰበይትን ኣትየን ርኢኻያ ዶ ከምዚ ገይራ? ምስኪነይቲ ሰበይቱ ጥዕይቲ ርኢኻያ ዶ ምስ እከለ ከምዚ ኢላ ተዛሪባ ኢለን። ሓታ ኣብቲ ናሃታ ዕርዲ ገይረን ምስ ሰብኣያ ካብ ባእሲ ኣፀዕራቕ ኣለዋ። ዘየለዋ ማለት ኣይኮነን። ግን ብዙሕ ግዜ ግን ኩሉ ግዜ እታ ሰይቲ ወዲ ከም መስኪን ኮይና ትውሰድ። ሰይቲ ወዲ መስኪን ኣይኮነትን። ኣነ ካብቲ ዝረኣኽዎ ተመክሮ ኣብ ህይወተይ መሳኪን ኣይኮናን ኣንስቲ ወዲ፣ ኣንስቲ ደቂ። ወላ ካብ ናይ ኣደይ ተመክሮ፣ ወላ ካብ ናተይ፣ ወላ ካብ ካልኦት ተመክሮ ዝረኣኽዎን ኣንስቲ ክንደይ ኣለዋ ኣነ ዝፈልጠን መሓዙተይ ማለት እዩ። ደቀን ብጣዕሚ ዝፈትውወን ኣዴታቶም ዝነበሩ መዓልቲ መዓልቲ ኣዲኡ ዝሪኣ ዝነበረ፣ ብሰበብ ኣንስቶም ምስ ኣዲኦም፣ ርክብ ዘቋርፁ ኣለዉ። መዓት ቆልዑት ከማን ኣይኮኑን። ጨጉሪ ዘውፅኡ፣ ኣሰብኡት እዮም። ብጣዕሚ ዘሕፍር። እንታይ እዮም ገይረናሎም ኣይትፈልጥን ኢኻ። ብኸይሪ ድዩ ብሸሪ ድዩ ምስ ኣዲኡ ኩሉ ግዜ ዝኸይድ ዝነበረ እዚ ወዲ፣ ናብ ኣዲኡ ምኻድ ገዲፍዎ፣ ወላ ሓሚማ ከይዱ ኣይሪኣ፣ ወላ ሰላም ኣይብላ፣ ወላ ገለ ይብላ፣ ጨኒቕዎም። እታ ኣደ ከዓ ጨኒቕዋ። እዚ ወደይስ እንታይ እዩ ኮይኑ? ወማዕ ዛሊክ እዛ ኣደ እዚኣ ኣብ መንጎ ናይ ደቂ ሓዳርካ ኣይትኣትውን እያ። ብጣዕሚ ርሕቕቲ እያ ካብኣቶም። ኣይትቐርብን እያ። ما تتدخل بالمرة ኣይትኣትውን እያ። ግን ኣለዋ ከምኡ። ኩለን ኣንስቲ ደቃ ዘይኮነ ሓንቲ ካብተን ኣንስቲ ደቃ ከምኡ ዝገበረት። ሓንቲ ከዓ ካልእ ክንደይ ኸይረኛ ሓዋወሲት ከ ኣላ። ከምኡ እዩ። ሓንቲ ሓዋወሲት ትኸውን፣ ሓንቲ ዘራጊት ትኸውን፣ ሓንቲ ጥዒቲ ትኸውን፣ ሓንቲ ክፍእቲ ትኸውን። ሓማት ጥዒቲ ኣላ፣ ክፍእቲ ኣላ። ሓማት ምስኪን ተዘለመት ኣላ። ሰይቲ ወዲ ዘላሚት ኣላ። ኣብ ኩሉ ኣሎ። እዚታት እንድሕር ኣቐሚጥናዮ፣ ነንሰብ ነንሓቁ ኢና ንህቦ ማለት እዩ። ጠብዓን እቲ ናተይ ተመክሮ ከምኡ ስለ ዝኾነ ናይ ኩሉ ሰብ ተመክሮ ሓደ ማለት ኣይኮነን። ኣነ ዝፈልጦ ግን ከምኡ እዩ። ኣንስቲ ኣሕዋት ዝረኣኽወን፣ ቀሊል ቀሊል፣ ሓታ ኣነ ይዝከረኒ ኣብ መንጎ ናይ ደቂ ኣሕዋተይ ኣናእሽተይ ከለዉ መጺኦም፣ ደቂ ዓቢ ሓወይ መሰለን መጺኦም ኣናእሽተይ ከለዉ ንዓይ ይጠርዑለይ፣ "ባባ ከምዚ ገይሩ፣ ባባ ከምዚ ይምጸልናን፣ ባባ ከምዚ" ክብሉኒ ከለዉ ኣነ ኩሉ ግዜ ይፈልጡ እዮም፣ ተስፋ እየ ዝቦም ነይረ። እሞ ንስኻትኩም ሕጂ እኮ ቆልዑት ኮንኩም ደሓን ክትዓብዩ እንዲኹም፣ ባዕልኹም ክትገዝኡ እንዲኹም፣ ባዕልኹም ከምዚ ክትገብሩ እንዲኹም፣ ደይ ከምዚ ስለ ዝኾነ እዩ፣ መዓስ ከምዚ ኮይኑ። ኣበደን ንኣንጻር ነቦኦም ንክኾኑ ተዛሪባ ኣይፈልጥን። ስለዚ ናይ ወቃዓሉ። ኦኬ። ስለዚ ሲ እንታይ ክኸውን ዘለዎ? ሰብ ኣብ መንጎ ኣትዩ ከባእስ ኣይግብኦን። ኣብሽሪ ሓቢበቲ ኢልክኒ። ተመኩሮ እምበር ሓሊፉ እኮ እዩ ሓቢብቲ። ስውዓት ናይ ቀደም ዝሓለፈ እንድዩ፣ ግን ካብ ዝሓለፈ ኢኻ ትመሃር። ከምዚ ኩሉ ግዜ ዝብለኩም፣ ናይ ተመኩሮ ምልዓል ማለት ካብኡ ተማሂርካ ብዙሕ፣ እቲ ህይወት ትምህርቲ ስለ ዝኾነ፣ ብዙሕ ስለ ትመሃረሉ፣ ካብኡ ብዙሕ ነገር ስለ ዝወሰድካ እዩ፣ ተመኩሮ ስለ ዝኾነ። ኣምጣር ኸይር ያ ረብ። እወ ሓቅኻ ሓቢበቲ። ከምኡ ስለ ዝኾነ እዩ እምበረይ ካብ ካልእ ኣይኮነን። ሕጂ ኸኣ፣ እስልምና እንታይ ኢሉና መስለኩም? لا يفرك مؤمن مؤمنة إن كره منها خلقا رضي منها خلق آخر. رواه البخاري. خيركم لأهله وأنا خيركم لأهلي ኢሉ ረሱል ሰለላሁ ዐለይሂ ወሰለም። ሰይቲ ለማይ ጣልቂዩ፣ እቲ ኣይፓድ ማይ ፈሲስዎ። ረሱል ሰለላሁ ዐለይሂ ወሰለም እንታይ ኢሉ? "خيركم لأهله وأنا خيركم لأهلي" ኢሉ ማለት እዩ። ሕጂ ሓደ ወዲ ተባዕታይ ከኣ ኣብታ ጓል ኣንስተይቲ ሓደ ነገር ክጸልእ እንከሎ ሓደ ነገር ክፈቱ ስለ ዝኽእል ሰብሪ ክገብር ኣለዎ፣ ትዕግስቲ ክገብር ኣለዎ ኢሉ ማለት እዩ። ሰምዕዎ ኣለኹም ማይ ደስ ኣይብልን? ያ ረቢ ኣምጣር ኸይር ወፍዕለን ረብል ዓለሚን ኣብቲ ህይወትና ከምኡ ገይሩ፣ ፈረጅ የምጻልና ንኹላትና። ጠብዓን ግዜ ብዙሕ የብለይን፣ ሓደ 10 ደቂቕ ጸኒሐ ምሳኹም ኣንዊሐልኩም ከይከውን በስ اعذروني ያዕኒ። ብንታይ ሽሙ ብስምዒት ከዓኒ፣ ተዛሪበ። ሓናን ደዊልኪ ነርኪ። እስከ እዚኣ ንቐጥሎ፣ እዚኣ ክውዳእ እሞ ንቐደም ድሕሪኡ ክቐጻሊ ክህልዎ እዩ። ጠብዓን እዚ ቁጽሪ 3 እንድዩ፣ ቁጽሪ 4 ክመጽእ እዩ። ወሃከዛ ኺላፋት ናይ ደቂ ሰብኣይን ሰበይትን ዘሎ ክነልዕሎ ኢና ከምኡ እንዳበልና ማለት እዩ። ስለዚ ኣብ ሰብኣይን ሰበይትን ዘሎ ኸ፣ واللاتي تخافون نشوزهن فعظوهن፣ እተን ገተርተር ዝብላ ደቂ ኣንስትዮ ኣብ ሓዳረን ከኣ ንዐን ከኣ ምኸርወን ኢሉ ቁርኣን። ኣለዋ እየን፣ ከምኡ ስለ ዘለዋ ማለት እየን። ብሕልፊ ኣብዚ ሕጂ ኣብ ኤሮጳ ዘሎ ኩሉ ግዜ ዝዝረብ ማለት እዩ። እሳ ሕጊ ስለ ንዓኣ ዝሕግዛ ናይ ሕጊ ናይ ኤሮጳ፣ ሕጊ ናይ ኤሮጳ የውመል ቅያማ ኣይሰርሕን እዩ። የውመል ቅያማ ሒሳብ ወዕቃብ ኣጅርን ዘይኣጅርን ኣብኡ እዩ። ከም ዝበልናዮ ሰብኣይ ወይ ጀና ክእትወኪ ወይ ጀሃነም ክእትወኪ እዩ። ለኣኑ ብዛዕባኡ፣ ደቂቕ ሓሳብ ኢና ክንተሓሳሰብ። ብዛዕባ እቲ ሰብኣይኪ፣ ብዛዕባ ሰበይትኻ ሒሳብ ኣሎ እዩ፣ ደቂቕ ዝኾነ ሒሳብ ኣሎ እዩ። ስለዚ ቀሊል ነገር ኣይኮነን ጽበየና ዘሎ የውመል ቅያማ። ስለዚ ኣብዚ ዱንያ ሕጊ ኣነ ስለ ዝፈቐደለይ እሞ፣ ኢልኪ ከም ድላይኪ ተገበርኪ፣ እስኻ ድማ ኣነ ዓንተር እንድየ፣ ኣነ ከም ድላየ ዝሓድር ሰብኣይ እንድየ ኢልካ ተተበልካ፣ ጽባሕ ንግሆ የውመል ቅያማ ኣሎ። ሓንቲ ሓሰና ትልምነላ፣ ነታ ሰበይትኻ ዝዘለምካያ፣ በጃኺ ሓንቲ ሓሰና የብለይን፣ ዓፉ በልኒ ኢልካ ትልምነሉ ከማን ኣይኮነን እዩ። ኣብዚ ዱንያስ እኮ ዓፉ በልኒ ክትብላ፣ ዓፉ ትብለካ። እሱ እውን ዓፉ በለኒ ኢልክዮ፣ ዓፉ ይብለኪ። ኣብ ኣኼራ ግን የለን። ኩላህና ሒሳብ ክትመጽእ እያ ማለት እዩ። ስለዚ ክንጥንቀቕ ኣለና በዚ ማለት እዩ። ስለዚ ومن السنن الإلهية ኢሉ ረቢ ልዓለሚን፣ ረሱል ዓለይሂ ሰላም እንታይ ኢሉ? خيركم لأهله وأنا خيركم لأهلي። ንስኻትኩም እቲ ጥዑይ ንፉዕ ሰብኣይ ዝበሃል ንቤተሰቡ ጥዑይ ማለት እዩ። ንሰበይቱ፣ ነዲኡ፣ ንሓማቱ፣ ንሓፍቱ፣ በቃ ስፔሻሊ ከዓ ነንስቲ ኣብ ፋሚሊ ናትካ ዘለዋ። ኣለዋ ገሊአን ደቂ ኣንስትዮ፣ እዚ ወዲ ሓወቦና፣ እዚ ወዲ ሓትነና እኮ ትርእዮ፣ ማሻኣላህ፣ ልክዕ ከም ሓውና፣ እሱ እዩ ዝሓልየልና፣ ካብተን ኣሕዋተን ንላዕሊ ዝሓልዩለን ኣለወን። ያዕኒ ሙምኪን ኣኸ ፊላህ፣ ንሊላህ ዝፈትወካ ሰብ ከማነይ ካብ ሓውካ ንላዕሊ ዝኾነልካ ሰብ ኣሎ። ያዕኒ የጋጥም እዩ፣ ብዙሕ ግዜ የጋጥም እዩ። ኣነ ይዝከረኒ፣ ከምዚ ኩሉ ግዜ ዘልዕለኩም ማለት እየ፣ ኣይተልዕሊ እንዳበልኩም እምበረ፣ ክገድፎ። ያዕኒ ናሃትካ ዘይኮኑ፣ ካብ ርሑቕ ዝኾኑ ብዙሕ ብዛዕባኻ ዝከላኸሉልካ፣ ዝዳፍዑልካ፣ ዝፈልጡኻ ኣለዉ። ወመዓ ዛሊክ እቶም ናሃትካ ቀረባ ዝበሃሉ ሙምኪን ንሳቶም ኣለድ ኣዕዳእ ናትካ ክኾኑ ይኽእሉ እዮም። እዚ ሱነት ልሓያ እዩ። ብተፈላለየ መልክዕ ማለት እዩ። ስለዚ እዚ ኢኽና ክንዝክር ዘለና ማለት እዩ። ሓማት ኩኒ ረቢ ፍርሒ፣ ሰይቲ ወዲ ኮንኪ ረቢ ፍርሒ፣ ሰብኣይ ኮንካ ረቢ ፍራሕ፣ ሰብኣይኪ ንስኽን ሰበይቲ ኮንካ ረቢ ፍርሒ። ኩሉ ያዕኒ፣ እቲ ተቕዋ ዘለዎ ንረቢ ዝፈርሕ እሱ እዩ ጥራይ ዘይብድለካ። ካልእ ኩሉ በዳሊኻ ክኸውን ይኽእል እዩ። ትማሊ ዒሕ ኢልካ ዝወለድካዮም ቆልዑት ከማን ረቢ ዘይፈርሑ ተኾይኖም ዛሊሚን ክኾኑ ይኽእሉ እዮም። ወላ እቲ ወላዲ እውን ዛሊም ክኸውን ይኽእል እዩ። ስለዚ ረቢ ልዓለሚን እንታይ ኢሉ? ያዕኒ፣ يا عبادي إني حرمت الظلم على نفسي فحرمته فيما بينكم فلا تظالموا ኢሉና ረቢ ልዓለሚን። ርኢኹም ረቢ ልዓለሚን ጀለ ጀላሉሁ ብቁድረቲሂ ወዓዘመቲሂ ሰማይን መሬትን ዝኸለቐ ድላዩ ክገብረና ዝኽእል ጎይታ እንታይ ኢሉ ንባዕሉ? ኣነ ንዓኻትኩም ከይዘልመኩም ሓሪመዮ ኢሉና። ያ ጀማዓ፣ ኣይዘልመኩምን እየ። ፍጹም ክንዲዚኣ ትኣክል ኣይዘልመኩምን እየ። ኩሉ إنما هي أعمالكم أحصيها لكم ኢሉ ረቢ። ስራሕኩም ከም ስርዓት ዶክመንት ይገብረልኩም ኣለኹ ኢሉና ረቢ። ኣይዘልመኩምን እየ ኢሉና። ስለዚ ረቢ ኣይዘልምን እየ ዝበለ ጎይታ እንታይ ኢሉና? ኣነ ንዓኹም ስለ ዘይዘልመኩም ነንሕድሕድኩም ከዓ ኣይትዛለሙ፣ ኣይትበዳደሉ ኢሉና። ምዝላም ማለት ምብዳል ማለት እዩ። ዙልሚ ማለት በደል ማለት እዩ። ኣነ ንዓኹም ከይብድለኩም ቃል ኣትየ ኢሉ ረቢ ባዕሉ ስብሓነ ወተዓላ። ማንም ዘይገደዶ ረቢ፣ ንዕኡ ንሕና ኣይንእዝዞን ኢና። ላኪን ባዕሉ ረቢ ልዓለሚን ከምኡ ኢሉ፣ ኣይብድለኩምን እየ፣ ስራሕኩም እየ ኣነ ዝእክበልኩም፣ ኩሉ ባዕልኩም ትገብርዎ፣ ጽቡቕ ተኾይኑ ሕማቕ። فمن يعمل مثقال ذرة خيرا يره ومن يعمل مثقال ذرة شرا يره። ስለዚ ኣነ ይዝከረኒ ከም ዝብለኩም ዘለኹ፣ ኣደይ ንሓሙኣን ንሓማታን ብጣዕሚ ኣብ ጽቡቕ ተልዕሎ። ኣቦይ ክትብል ሩሓ ትወጽእ ነይራ። ከም ዝብለኩም ዘለኹ፣ ንሳ፣ ያዕኒ፣ ቆልዓ ኮይና ነባሓጎይ ቡን ክተፍልሓሎም፣ ንሓማታ እነይ ትብል ነይራ ኩሉ ግዜ። ክተልዕሎም ኣነ ዝሰምዓ፣ ኣነ ኣይተወለድኩን ነይረ። ናይ ኣቦይን ናይ ኣቦይ ኣደን ኣቦን ኣይፈልጦምን እየ። ሞይቶም ነይሮም ክውለድ ከለኹ። ግን ኩሉ ግዜ ብጽቡቕ ከላ ክተልዕሎም እየ ዝሰምዕ። ሓንቲ መዓልቲ ሕማቕ ኣልዒላቶም ሰሚዐ ኣይፈልጥን። ናይ ኣደይ ኣቦኣን ኣዲኣን ግን ይፈልጦም እየ። ስለዚ፣ እቲ ቀንዲ እቲ ሰብ ከመይ ከም ዝነበረ ማለት እዩ። ስለዚ፣ ናይ ምብርታዕ ኣይኮነን፣ ናይ ገለ ኣይኮነን፣ ሰብ ዛልም ክኸውን የብሉን። ስለዚ ረቢ ልዓለሚን ነንሕድሕድኩም ከዓ ኣይትበዳደሉ ስለ ዝበለና፣ ሓማት ክትብድል የብላን፣ ሰይቲ ወዲ ክትብድል የብላን፣ ልዕልቲ ክትብድል የብላን፣ ኩላህና ክንበዳደል የብልናን። እዚ እቲ ቀንዲ ክንሕዝ ዘለና። ድሕሪኡ ሰብ ዕድል ክንቦ የብልናን። ያዕኒ ጋና ከም ዝበልኩኹም ጋና ሰብ ከይተመርዐወ እንከሎ ዘይኮነ ስእሊ ንሃቦ። እታ ኣደ ሓማትኪ ከምዚ ተገይራትኪ ከምዚ ግበርያ። ተቂላህ ረቢ ፍርሒ፣ ከመይ ጌርኪ ከምኡ ትብልያ? ጋና ከይኣተወት እኮ እያ። ጋና ናብቲ ገዛ ከይበጽሐት፣ ጋና እቲ ሰብኣይ ከይተመርዐወቶ፣ ሰብኣይኪ ተተመርዒኽዮ ከምዚ ግበርዮ፣ ሰብኡት ከምዚኦም ክፉኣት እዮም፣ ከምዚ ግበሪ፣ ከምዚ ግበሪ። እዚ ጽቡቕ ኣመዓዕዳ ዘይኮነ እስልምና ብጣዕሚ እዩ ዝውግዶ፣ ብጣዕሚ እዩ ዝጸልኦ። ጋና ከይኮነ ከሎ፣ ጋና ከይተመርዐወት ከላ፣ ያኺ ፖዚቲቭ፣ ያኒ ኢጃቢ ምኸርዎን፣ ጽቡቕ ምኸርዋን። ከመይ ጌርካ ሕማቕ ትመኽርዋ? ሰብኣይኪ ጣዓ ግበርሉ። እዚ እስልምና ከምኡ እዩ ዝብል። ያኒ ረሱል ዓለይሂ ሰላም እንታይ ኢሉ? ያኒ ሑስን ተባዑል፣ ያኒ ከምዚ ሕጂ ናህና ናይ ሓበሻ ዘይኮነ፣ መርዓ ክትከይድ ከላ፣ ሰብኣያ ዘይፈልጣ፣ ተቆኒና፣ ተኳሒላ፣ ተሸሊማ፣ ኣብ ደገ ተረኺብዋ ሰብኣያ ኣይፈልጣን እዩ። ብዙሕ ግዜ ወላ ሰብኡት ንሕተትኦም ከምኡ እዮም ዝብሉ። ሸኽ እብራሂም ረቢ ይርሓመሉ የልዕሎ ነይሩ ብዛዕባ ኣቡ ዓሸራ ዝብል ክዳን። ኣነ ብጣዕሚ ኣቡ ዓሸራ ዝፈቱ ናይ ስዑድያ ክዳን ነፃ ዝኾነ ኣብ ገዛ ትገብሮ። ያኒ ሰብኡት ኣቡ ዓሸራ ዝበሃል ክዳን ይጸልእዎ ነይሮም ኣብ ስዑድያ ይብል ነይሩ። ሓቆም እዮም። ንምንታይ? ኩሉ ግዜ እሱ ተኸዲና ትጸንሖ ሰበይቱ። ሰብኣይ ዝደሊ ተሸሊማ፣ ተኳሒላ፣ ሕናኣ ገይራ፣ ጽብቕቲ ኮይና። ሙሽ ንመርዓ ክትከይድ ከላ ተሸሊማ ዝረኽባ። ብዙሓት ሰብኡት ይባሳውጨው ነይሮም። ኣብ ገዛ ገለ እንዳመሰለት ኣብ ደገ፣ ኣሚራ መሲላ ክትከይድ እንከላ ክሪኣ እንከሎ ሰብኣያ ደስ ኣይብሎን ነይሩ። እዚ ኣብ እስልምና ግን እንታይ ኢሉ? ምን ሑስኒ ተባዑል ልመርኣ፣ ያኒ ካብቲ ኣጅሪ ረቢ ዝቆጽረላ ሓደ ሲ ኣብ ገዛኣ፣ ያኒ፣ መልክዐኛ ኮይና ክትጸንሖ ከላ፣ ሰብኣይካ ክመጽእ እንድሕር ኮይኑ ኩሉ ስራሕ ገዲፋ ንቐደም ነብሳ ተልዕል። ጽቡቕ ተኸዲና ተኳሒላ። ኢዚ፣ ኢዚ፣ ያዕኒ፣ ሙሽ ማለት ኣነ፣ ያዕኒ፣ ሜክኣፕ ገይራ ወገለ መለ ኣይኮነን። ሰብኣይ እኮ ሜክኣፕ ብዙሕ ከማን ኣይፈቱን እዩ ክነግረካ። ሰብኣይ ዝፈቱ ጽሪትን ጽፍፍትን፣ ጥዕም ጥዕም እንዳጨነወትን ኩሕላን ሓደ ሓደ ነገር ገይራን፣ ያዕኒ፣ እቲ ሓረካታ እዩ ዝፈቱ ሰብኣያ። ከመይ ገይራ እያ ትቕበሎ? ከመይ ገይራ እያ ትሪኦ? ከመይ ገይራ እያ፣ ያዕኒ፣ ተኽብሮ? ከመይ ገይራ እስታት እዩ ዝርኢ ወዲ ተባዕታይ። ጌጋ ተኾይነ ደቂ ተባዕትዮ ንገሩኒ። ስለዚ ናይ ግድን ኣብቲ ገዛሲ ሊቭሊ ከምዚ ህይወት ዘለዋ፣ እሳ ህይወት ትፈጥር። ከምኡ ክትከውን ከላ ሽዕኡ መግባ ቀሪባ፣ ገለ ኣቢላ። ሙሽ ጋና መርዓ ክበሃል እንከሎ ንመርዓ ሰሙን ሙሉእ ትዘጋጆ። ጨጉራ ዓይኒ ድዩ በዓል ሓናን ኣብ መርዓ እዚአን ኮፌራ ኮይነን ዝሰርሓ ንመርዓ ጥራይ እየን ዝኳሓላ ዝሰኣላ፣ ናህና። ንምንታይ ካልእ ግዜ ዘይትገብረሉ? ንምንታይ ካልእ ግዜ ዘይትሽለመሉ? ንምንታይ ዘይትጽብቐሉ? ኣብ መርዓ ከይዳሲ ንመን እዩ? ምስተነ ደቂ ኣንስትዮ፣ ንደቂ ኣንስትዮ ምሕራቕ እዩ ከዓ፣ ካልእ የብሉን እኮ። ኣነ ካብ እከለ ወርቃ ኩሉ ውፅኣቶ ትኸይድ፣ ክዳውንታ እዚ ዘይበሃል ተኸዲና ትኸይድ። ኣነ ሓንቲ ካብተን ኣንስቲ ኣሕዋተይ ዝዝክረን፣ ዝዘከረኩም ጽቡቕ ዝዝክረላ፣ ተማሃርክዎ ካብኣ። ያዕኒ ኩሉ ኔጋቲቭ ኣይኮንኩን ተማሂረ ካብኣተን። ካብቶም ዓቢ ኣንስቲ ኣሕዋተይ ኩሉ ግዜ ዘልዕለላ፣ ኣልዒለላ ነይረ ቅድሚ ሕጂ ከማነይ። ኩሉ ግዜ ካብ ስራሕ ቅድሚ ምእታዉ፣ ስብሓንላ፣ ኣነ ይገርመኒ ነይሩ። ቆልዓ ኮይነ ኣብ ገዛ ቀትሪ ንእሽተይ ከለኹ ማለት እየ። ክተዓላዕል፣ መንዲላ ኣሲራ ንድሕሪት፣ ገለ መለ፣ ልክዕ ምስተን ሰራሕተኛ እያ ትሰርሕ። ኩሉ ግዜ ሰራሕተኛ ነይረን ማለት እየ። ጋና ንሱ ቅድሚ ምምፅኡ ግን፣ ስብሓንላ ይገርመኒ። ከይዳ ተሓፂባ፣ ክዳና ቀይራ፣ ካልእ ሰበይቲ ኮይና ትመፅእ። ወኩሉ ግዜ መኣዲ ክቕረብ ከሎ ኮፍ ክንብል ከለና ከዓ ኣብ ቅድሚኡ እያ ኮፍ ትብል ነይራ። ኣነ ሓደ ካብ ቆልዓ ኮይነ ተማሃርክዎ ካብኣ ማለት እዩ። ስጋብ ክንደየናይ፣ ያዕኒ፣ ንሰብኣያ ትዘጋጀወሉ ነይራ። ኣብቲ ገዛ ብጣዕሚ እያ ትሰርሕ፣ ብጣዕሚ እያ ትዘጋጁ፣ ብጣዕሚ እያ ምስ ኩሉ ነገር ትገብር። ግን ኣብታ ሰዓት ንኣቱ ከይመፀ ከላ ግን ተዘጋጅያ እመቤት ኮይና እያ ትፀንሖ። በቃ፣ ያዕኒ፣ ኣሕሰን ማ ዕንዳሃ ልብስ ተኸዲና፣ ወርቃ ኣውፂኣ ተኸዲና፣ ማሻኣላህ፣ ያዕኒ፣ ኮይና ትፀንሕ። እዚ ሓደ ካብቲ ቁድዋ ኣነ ዝረኣኽዎ ኣብ ህይወተይ ማለት እዩ። ኣደይ ረቢ ይርሓመላ ምስ ኣቦይ ተፈላለዮም እዮም ነይሮም፣ ቆልዓ ኮይነ ማለት እዩ። እዚ ትገብር ነይራ ማለት እዩ። ሕጂ እንታይ እዩ ዘርእየካ? ኣብ መርዓ ጥራይ ዘይኮነን ኩሉ ግዜ ኣብቲ ገዛኣ ከማነይ፣ ቁናኣ ኩሉ ግዜ ምስ ተቆነነት እያ። ከይተቆነነት ርእይዋ ኣይፈልጥን። ያዕኒ፣ ኩሉ ግዜ ዘይኮነስ፣ ያዕኒ፣ ኣኪድ ርእይዋ፣ ግን ኣነ ዝሪኣ ኩሉ ግዜ፣ ከይመፀ ሰብኣያ ተቆኒና ሓድሽ ቁኖ፣ ኩሉ ግዜ ሓድሽ ቁኖ ገይራ ትጸንሕ። ስለዚ እዚአን እየን፣ እዚኣ ሕጂ ከመይ ገይራ ትሕዞ ከም ዘላ እቲ ሰብኣያ፣ ማዕረ ከመየናይ ገይራ ክንደይ ትፈትዎ ምዃና፣ ኣነ ይፈትወኪ፣ ይፈትወኪ ክበሃሉ ርእዮም ኣይፈልጥን ነይረ። ከምዚ መፂኡ፣ ክሓቕፋ ወላ ክስዕማ ርእዮም ኣይፈልጥን። ላኪን እዚ ቆልዓ ኮንካ ተስተውዕለሉ ቀሊል ነገር ከይመስለኩም። ምሽ ደሩሪ፣ ያዕኒ፣ ክዘራረቡ። ኣብ ዓይና ኣረኣእያ ይርኢ ነይረ፣ ከመይ ይረኣኣዩ፣ ከመይ ገይሩ ይሪኣ፣ ከመይ ገይሩ ይፅውዓ፣ ከመይ ክትመፅእ ከላ ከመይ ሕጉስ ይኸውን ነይሩ። ማሻኣላህ፣ ያዕኒ፣ ስጋብ መጠረሽታ ብሓደ ነይሮም፣ ኣላህ የርሓሙ፣ ተራሒሙ ማለት እዩ። ህይወቶም ሲ 40 ዓመት ወላ ገለ ብሓደ ነቢሮሞ ማለት እዮም። ክንደይ ቆልዑ ፍርዮም፣ ክንደይ ደቂ ደቆም ሪኦም። ያዕኒ፣ ሓደ ካብቲ ዕዉት ሓዳር ናብራ፣ ትብሎ ማለት እዩ። ስለዚ እዚ ከዓኒ፣ ሓደ፣ እሱ ጥዑም ስለ ዝኾነ፣ ጥዑይ ስለ ዝኾነ፣ ኣነ ፈልጦ እየ ሓወይ፣ ብጣዕሚ ጥዑይ ከም ዝነበረ ፈልጥ እየ። እሳ እውን ትዕግስቲ ዘለዋ፣ ሰብሪ ዘለዋ ከም ምዃና ፈልጥ። ኣብቲ ሽግር ሕማሙ በፂሑ ከማነይ ብጣዕሚ ኣልዒላቶ። ብጣዕሚ፣ ብጣዕሚ ኣልዒላቶ። ሓሚሙ ስጋብ መጠረሽታ ዝመውት፣ ረቢ ይርሓመሉ፣ የማናይ ኢዱን ጸጋማይ ኢዱን ኮይና፣ ኣልዒላቶ። ሓንቲ ካብዘን ኣነ ዝምስክረላ ማለት እዩ። ጓል ኣንስተይቲ ዝረኣኽዋ ኣብቲ ሕማም ሰብኣያ ከማነይ ኣብ ጎኑ ዝኾነት ሰበይቲ ንሳ ርእየ ማለት እዩ። ያዕኒ ስጋብ እቲ መጠረሽታ፣ እንታይ ሽሙ፣ ኣዱንያ ዝገድፍ ከይተፈላለየት ምስኡ ዓይኑ ዓይኑ እንዳረኣየት ዘሕለፈቶ ማለት እያ። እዚአን ከምዚ ዓይነት ብጣዕሚ ደስ ዝብለካ። ብጣዕሚ፣ ብጣዕሚ ደስ ዝብለካ። ያዕኒ ወፋእ ናይ ሓዳር፣ ምኽንያቱ ብጥዑይ እንከሎ፣ ኣብ መርዓ፣ ብጎኑ ሒዝዋ ክኸይድ ከሎ ዘሕለፈቶ ግዜ እያ ትዝክር። ብሓደ ኮይኖም ኣብ መርዓ ኮይኖም ክስዕስዑ ከለዉ እያ ኣነ ዝዝክሮም። ኣብ ተፈላለየ መርዓታት ኮይኖም፣ ኩሉ ግዜ መርዓ ስዕስዒት ክኣቱ ከሎ፣ ኣብ ቅድሚኡ ንዓኣ ከየሕለፋ ኣይስዕስዕን ነይሩ። ዝነበረ እዩ። ኣብ ኩሉ ኣብ መርዓታት፣ ኣብ ቤተሰባትና ዝነበረ ማለት እዩ። ረስፔክት ነይሩ መንጎኦም፣ እሕትራም ነይሩ መንጎኦም። ያዕኒ ደስ ይብለካ። እዚታት ዓይነት ሓዳር፣ እንዳረኣኻ ክተሕልፍ ከለኻ፣ ስብሓንላህ፣ እቲ ናይ ሰብኣይ ኣሃምየ ሰብኣይ ከማነይ ትፈልጥ ማለት እዩ። ስለዚ፣ እስልምና ከምኡ እዩ ዝብል። ክዛረባ እንከሎ ቅልሕ ኢላ ኣይትሪኦን ነይራ። ሓወይ ብጣዕሚ ሓራቕ እዩ ነይሩ። ብጣዕሚ ህልከኛ እዩ ነይሩ። ኣነ ከምዚ ናተይ ህልክ፣ ያዕኒ፣ ህልከኛታት ኢና ኣብ ገዛና። ሓቂ ምዝራብ እንድያ ሓይሽን፣ ግን ንሓቂ ኢና ህልከኛታት። ህልከኛታት ክብለኩም ከለኹ ስቕ ኢልካ ከምዚ ገሊኡ ንዘይ ሓቂ ህልከኛ ክኸውን ይኽእል እዩ፣ ግን እዚ ናህና ጠባይ ማለት እዩ። ኣብ ብዙሕ ቤተሰብና ዘስተውዕለሉ ህልከኛ እዩ ነይሩ። በቃ እሱ ዝበሎ እዩ ዝገብር ነይሩ፣ ግን ኣይትመላለሶን እያ ነይራ። ከምዚ ገለ ክብል እንከሎ እሞ ከምዚ ተይላቶ ከምዚ ተይልዋ መርሓባ ሹ። ሕጂ መዓስ እያ ትእምኖ? ኣላሁ ኣዕለም። ኣብ ምንታይ ቦታ ከይዳ እትእምኖ? እዚ ክብል ከለኹ ግን ኣብቲ ኣነ ዝሪኦ ዝነበርኩ ብጣዕሚ እዩ ናሃታ ምኽሪ ይሰምዕ ነይሩ። ንምንታይ? ኣኪድ ናሃቱ ጎኒ ትፈልጦ እያ። ኣኪድ ኣበይ ቦታ ከይዳ እያ ትእምኖ። ኣብቲ ክተሃላለኻ ከሎ ኣይትተሃላለኾን ነይራ። ሱቕ እያ ትብል። ብጣዕሚ መልሓሳ ሒዛ ሱቕ እያ ትብል። ኢልካ እሞ ኣነ እኮ ከምዚ ማለት እያ፣ ኣነ እኮ ከምዚ ማለት እያ ትብሎ። ላኪን ቀላል ሰበይቲ ኣይኮነትን፣ ሻጥር ሰበይቲ እያ። ይፈልጥ እየ፣ ያኒ መዓስ ንሰብኣያ ከም ተንበርክኾ ኣይጠፍኣን እዩ። ሰበይቲ ሒል ኣለዋ፣ ክእለት ኣለዋ። ያኒ መካራ እያ ሰበይቲ ከማን፣ ቀላል ሰበይቲ ቀላል ኣይኮነትን። ሰበይቲ ማለት በላሕ እያ፣ ብዙሕ ነገር ክትገብር ትኽእል እያ። ስለዚ ከምዚአን ብልሒ፣ ከምዚአን ክእለት ረቢ ይሃበና ክብለኩም ይደሊ። والإفساد بين الزوجين يعني جرم عظيم من كبائر الذنوب። ሓደ ካብቲ ዓቢ ዘንብታት ኣብ እስልምና ዝሪኦ ከዓኒ ኣብ መንጎ ሰብኣይን ሰበይትን ኣቲኻ ምባኣስ ማለት እዩ። ካብ መን ይምጻእ ብዘይግድስ። ረሱል ሰለላሁ ዐለይሂ ወሰለም ዝበለ፣ وهو جنس عمل الساحر። ልክዕ እስልምና ከመይ የቕምጦ ትፈልጡ? ከምዚ ሓደ ሳሕር መድሓኒት ገይሩ ኣብ መንጎ ተፈላለየ ሰብ ዘባእስ፣ ኣብ መንጎ ሰብኣይን ሰበይትን፣ ኣብ መንጎ ውሉድን ወላድን፣ ኣብ መንጎ ኣሕዋትን፣ ኣብ መንጎ መሓዙት ዘባእስ፣ ከምኡ እዩ ዝሕሰብ ኣብ እስልምና። ንስኻ ኣብ መንጎ ኣቲኻ ተባኢስካዮም። እንታይ ኢሉ ቁርኣን? فيتعلمون منهما ما يفرقون بين المرء وزوجه። እዚኦም ሰሓራ ዝገብርዎ ማለት እዮም። ኣብ መንጎ ሰብኣይን ሰበይትን ከፈላልዩ ዝጽዕሩ ብከምዚኦም ማለት እዮም። والتفريق بين الزوجين من أعظم ما يفرح إبليس عند بعض سراياه كما قال النبي صلى الله عليه وسلم። ንሕና ከመይ ጌርና ፈሊጥና ሸይጣን ከም ዝሕጉሶ? ረሱል ሰለላሁ ዐለይሂ ወሰለም ነጊሩና። ሸይጣን ሓደ ካብቲ ዓቢ ዝሕጉሶ ስራሕ ክልተ ሰብኣይን ሰበይትን ክፈላለዩ ከለዉ፣ ክልተ ሰብኣይን ሰበይትን ክበኣሱ ከለዉ ብጣዕሚ እዩ ዝሕጎስ። ከመይ ጌርና ፈሊጥና? እንታይ ኢሉ ረሱል ሰለላሁ ዐለይሂ ወሰለም መስለኩም? والتفريق بين الزوجين من أعظم ما يفرح إبليس عند بعثه سراياه كما أخبر النبي صلى الله عليه وسلم في الحديث رواه الإمام مسلم قال: إن الشيطان يضع عرشه على الماء ثم يبعث سراياه في الناس فأقربهم عنده منزلة أعظمهم عنده فتنة يجيء أحد فيقول: ما زلت بفلان حتى تركته وهو يقول كذا وكذا، فيقول إبليس: لا والله ما صنعت شيئا. ويجيء أحدهم فيقول: ما تركته حتى فرقت بينه وبين أهله. قال: فيقربه ويدنيه ويلزمه ويقول: نعم أنت. ስለዚ እንታይ ይብሎ ማለት እዩ? ሸይጣን እንታይ ይገብር? ከምዚ ሰራሕተኛታት ኣለዎ እዩ ምሽ? ሕጂ ሎማዓንቲ ኩሎም ስራሕ፣ ሓደ ሓላፊ ናይ ስራሕ፣ ኩሎም ነናቶም ስርሖም ሂቦም ይኸዱ፣ ይብተኑ። እቲ ሓደ ናብቲ ኪድ፣ እቲ ሓደ ናብቲ። ሸይጣን ከዓ ከምኡ ኣለዎ፣ ሰራይ ኣለዎ። ኣብቲ ዓርሽ ናሃቱ፣ ኣብቲ ናይ ማይ ዓርሽ ናሃቱ ኣለዎ ናሃቱ ወታደራት። ኪዱ ይብለና፣ ናባና ይልእኾም ማለት እዩ። ኣነ ምስ ሰብኣየ፣ እስኻ ምስ ሰበይትኻ፣ እቲ ሓደ ምስ እቲ ሓደ። ሕጂ ኣብ መንጎና ፍሕንፍሽፍሽ ይፈጥሩ ማለት እዮም። ብሰብ ሸያጢን ልኢንስ ኣለዉ፣ ጠብዓን ደቂ ሰባት ሸያጢን ኣለዉ፣ ሸያጢን ልጅን ኣለዉ፣ ኣብ መንጎ ብሓንጎልካ መፂኦም ዝውስውሱኻ። እዚኣቶም ኩሎም ኣለዉ እንዲዮም። ሕጂ እንታይ ይኸውን ማለት እዩ? እንታይ ይኸውን ይብል ማለት እዩ። ይመጽእ፣ እቲ ሸይጣን ይመጽእ። ንእከለ እኮ ፈቲነ ፈቲነ ስጋብ ሕጂ ከምዚ ገይረ፣ ከምዚ ገይረ። እሞ እንታይ ገይሮም? ከምዚ ኢሎም ተባኢሶም፣ ከምዚ ኢሎም ተባኢሶም። ክላእ ጋና ኢኻ እሞ ወላ ሓንቲ ይበጽሓኻን ይብሎ ማለት እዩ። ሓደ ይመጽእ፣ እንታይ ጌርካ ይብሎ ማለት እዩ። እንታይ ትብል ኣለኻ ይብሎ ማለት እዩ። ከምዚ ገይረ፣ ከምዚ ገይረ፣ ከምዚ ገይረ፣ ኣባኢሰዮም፣ ተጨቃጭቆም፣ ተጨቃጭቆም፣ መጠረሽቱ ተፈላለዮም። ፓ፣ ንስኻ ኢኻ ንዓ እምበኣር ይብሎ ማለት እዩ። እዚ ሓዲስ ናይ ረሱል ሰለላሁ ዐለይሂ ወሰለም እዩ። ንስኻ ኢኻ ንዕመ ኣንት። ከምዚ ሓደ ሰብ ሽልማት ትህቦ፣ ሓላፊኻ ንኣብነት ንስኻ ጽቡቕ ስራሕ ሰሪሕካ መጺኻ፣ ደሞዝ ይውስኸልካ ወይ ድማ ሽመት ይበካ ወይ ኣብ ሓደ ቦታ የብጽሓካ፣ ከምኡ እዩ ሸይጣን ከኣ። ነዞም ዘፈላለዩ ሸያጢን ኣብ መንጎ ሰብኣይን ሰበይትን፣ ኣብ መንጎ ኣሕዋትን፣ ኣብ መንጎ ቤተሰብን፣ ኣብ መንጎ ለን ዘባእስ ንሳቶም እዮም ሽልማት ዝወሃቡ። ስለዚ ንዕመ ኣንተ ይብሉ። ስለዚ እቲ ሸይጣን እንታይ ስርሑ ከም ምዃኑ ክንፈልጥ ኣለና ማለት እዩ። ስለዚ والإفساد بين الزوجين له صور كثيرة منها፣ ያዕኒ ብዙሕ ዓይነት ምልክዕ ኣለዎ። ናይ ሰብኣይትን ሰበይትን ኣባእሳ ሓደ ካብኡ እንታይ ማለት እዩ? المشي بين الزوجين بالنميمة وكلام السوء في سائر الأحوال። እዚ ኣብ መንጎ ሰብኣይን ሰበይትን ዘረባ ምብጽጻሕ፣ ርኢኻያ ዶ? ከምዚ እኮ ኢላትካ፣ ከምዚ እኮ ጌራትካ፣ ከምዚ በዲላትካ፣ ከምዚ ፈጢራትካ፣ ሰይቲ እንተ ልዕልቲ እንድሕር ኮይና ከምኡ ትገብር፣ ሓማት ተኾይና፣ እዞም ከምኡ ዘባእሱ ማለት እዮም። እዚ ሓደ ኣብ መንጎታት ኣትዮም ዘባእሱ ሰባት ከምኡ ማለት እዮም። ካልኣይ ከኣ تخييب المرأة عن زوجها وإغار صدرها بذكر مساوئه أو تحريضا عن الخلع والطلاق والمطالبة بما لا يحق لها أو نشوزها والخروج عن طاعته። መሓዙትካ ኣለዋ፣ ርጉማት መሓዙትካ። ከምዚ ንኣብነት ኣብ መንጎ ሰብኣይን ሰበይትን ምሽታ መሓዛኣ ትነግራ፣ ኣቲ መሓዛይ እንታይ ክገብረኪ ሰብኣየይ ከምዚ እንዲ ኢሉኒ፣ ከምዚ እንዲ በዲሉኒ፣ ከምዚ እንዲ ገይሩኒ፣ ከምዚ እንዲ ዘይሰምዓኒ ኮይኑ፣ ከምዚ ክትብላ ከላ፣ ዋይ፣ እሞ እንታይ ገዲስኪ? ዋ፣ ዘይተፋነውዮ፣ ብያ ዘይትብልዮ፣ ከምዚ ዘይትገብሪ፣ ከምኡ ኣለዋ ኸዓ። እዚአን ሸያጢን ልኢንስ ይበሃላ። እዚአን መባእስቲ። እዚአን ሓደ ካብቲ እስልምና ዝጸልአን እዩ። እዚኣ ክንዲ ትብላ፣ ዋ፣ ማዕለሽ ሰብር ግበሪ። እሞ እንታይ ገይሩኪ? እሞ ከም ዝተበለኪ እኮ ከምዚ እዩ። ዋ፣ እስኽስ እንታይ ዶ ሰናፍ ኮንኪ? እስኽስ ከምዚ እንዲ ኽልክዮ? እስኽስ እንታይ ዶ ክገርኪ? ኢለን ዘጠዓረቓ ደኣ እምበረይ፣ እዘን ከምዚ መጽየን ኣብ መንጎ ኣትየን ታሕሪድ፣ ታሕሪድ ማለት ሲ ኣብ መንጎ ኣትየን ዘባእሳ፣ እዚአን መሓዙት እዚአን፣ ከምዚ ዓይነት መሓዙት እንድሕር ኣለናኺ ኣፋነውየን። ምኽንያቱ ሓዳርኪ ክብትናኺ እየን። ናትኪ ሓዳር ዘቕንአን ክኸውን ይኽእል እዩ። ንዕኣ ሰብኣያ ዘይገብረላ፣ እዋ፣ ኣነ ደኣ ሰብኣየ ደኣ ተትርኢ ሃድያ እንዲ ሒዙለይ መጺኡ። ከምዚ ሓሳዊት እያ ንሳ ንባዕላ። ከምኡ ኣይምጸላን ሰብኣያ። ይምኪን ሰብኣያ ካብቲ ሰብኣይኪ ንዓኺ ዕጽፊ ዝኸፍአ ክኸውን ይኽእል እዩ። ላኪን ንዓኺ ክተባእሰኪ ትደሊ። ንባዕላ ሕማቕ ሓዳር እንዳሃለዋ። ከምኡ ኣለዋ። ኣለዋ። ሓቀይ ዶ ወላ ኣይሓቀይን? ሳሕ ወላ ላ? ኣሎ እዩ። ስለዚ ነዘን ከምዚአን፣ ከምቲ ዓንተው ዝበልናዮም ዓድውን ነጃሕ ወይ ድማ ጸላእቲ ዓወት እዚኦም ክተልግሶም ኣለካ ብእዋኖም። ኣርሕቕ፣ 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 ተፋንዎም ብማዕዶ። ትራኸቦም ብማዕዶ። ሃይ፣ ሃይ፣ ሰላም፣ ከመይ፣ ደሓን ዶ፣ ሰላም ዶ፣ ጽቡቕ፣ ከመይ፣ ኩሉ ተማም፣ ተማም፣ ተወዲኡ። መንጎኺ ናይ ሓዳርኪ ክትነግርያ፣ ናይ ሰብኣይኪ ክትነግርያ፣ ናይ ደቅኺ ክትነግርያ፣ ናይ ገለ ክትነግርያ፣ ግን እዚኣ ኣሊማ፣ ኣሊማ ኣውለን ነተን ኩለን ካልኦት ኣንስቲ ተብጽሐልኪ። እንደገና ንዓኺ ንሰብኣይኪ ከም ትፈላለዪ ትገብረኪ። እዚ ኣብ ዋቅዕና ኣብ ህይወትና ዘሎ ድዩ ወላ የሎን? ኣነ ኣልዕለ ቢለ ምጽአ ድየ ወላ የለኹን? ባዕልኻትኩም ትፈርድዎ ትኽእሉ ኢኹም። ስለዚ ሓደ እዚ ማለት እዩ፣ ፈሳድ ረጁል ዓላ ዘውጀትሂ። ንኣብነት ሕጂ እንታይ ማለት እዩ? ነቲ ሰብኣያሲ ከም ትጸልኦ ወይ ፍትሓኒ በልዮ፣ ወይ እዚ ናትኪ ሰብኣይ ደኣ ሕማቕ እንድዩ፣ ወይ ርኢኽዮ ዶ ሰብኣይ እከለ ደኣ ኣሕዋት ተኾይነን ከኣ፣ ንኣብነት ኣሕዋት ብዙሓት ኣለዋ ደቂ ኣንስትዮ፣ ያዕኒ ኣንስቲ ኣሕዋት የወዳድርኦም። ኣይተወዳድሮን ኢኻ። ኩሉ ዋሕድ ነናቱ ኬዝ ኣለዎ፣ ኩሉ ዋሕድ ነናቱ ላይፍ ኣለዎ። ያዕኒ ሳእንኻ ነናትካ ኢኻ ትገብር፣ በብቁጽርኻ ኢኻ ትኸይድ። ንስኺ 37 እግርኺ ናይ 38 ክትክደኒ ትኽእሊ፣ ናይ 39 እግሪ ጫማ ክትገብሪ ትኽእሊ፣ ሳእኒ ክትገብሪ ትኽእሊ፣ ኣይትኽእልን ኢኺ። ወሃከዛ። ሰብኣይ ሓፍትኺ ሰብኣይ ሓፍትኺ እዩ፣ ናቶም ኬዝ ኣለዎ። ናትኪ ሰብኣይ ከኣ ናትኪ ሰብኣይ እዩ። ናቱ ባዕሉ ኬዝ ኣለዎ፣ ናቱ ባዕሉ ጁባ ኣለዎ፣ ናይ ባዕሉ ኩነታት ኣለዎ፣ ናይ ባዕሉ ጠባይ ኣለዎ። እንታይ ኣለኪ ተወዳድርዮ? እንታይ ኣለካ ተወዳድራ? ሰይቲ ሓውኻ ካልእ እንታይ ሽሙ ኮይና ምስኣ ኣይተወዳድርን ኢኻ። እንኳን ዶ ሰብኣይን ሰበይትን ኣብ ደቅኻ ክተወዳድሮም ከማን ኣይፈትዉን እዮም። ኣነ ኩሉ ግዜ ደቀይ ይበኣሱኒ ነይሮም። ኣብ ርኢኹሞ ዶ ወዲ እከለ ርኢኹ ከምዚ ክብለን ከሎ፣ "ማማ እስኺ ኣይትፈልጥዮምን ኢኺ፣ ንሕና ኢና ንፈልጦም። ኣዕሩኽትና እዮም ንዓና፣ እስኺ እንታይ ትፈልጢ? ኩሉ ግዜ ንዓና ጥራይ ከምኡ ትብልና፣ እተን ካልኦት ኣዴታት ግን ከምኡ ኣይብላን" ይብሉኒ ነይሮም። ኩሉ ግዜ ይወቕሱኒ ነይሮም። ኣነ ግን ካብ ካልእ ተማሃሩ ማለት እየ። ርኢኹሞ ዶ? ምኽንያቱ ኣይፈልጥን፣ ጸጽቡቑ ስለ ዝርኢ፣ ሕማቖም ስለ ዘይርኢ። ደቂ እከለ፣ ደቂ ሓትነይ ዝወልድዎም፣ ደቂ ገለ ከምዚ ክብሎም ከለኹ፣ "ኣይትፈልጥዮምን፣ ንሕና ኢና ንፈልጦም፣ እስኺ ትፈልጥዮም" ይብሉኒ ነይሮም ደቂ። ሓቆም እዮም። ምኽንያቱ ክተወዳድሮ ሰብ ኣይፈትወካን። ሰብኣይ ምስ ካልእ ሰብኣይ ክተወዳድርዮ ኣይፈቱን እዩ። ሰበይቲ ከዓኒ ምስ ካልእ ሰበይቲ ክተወዳድራ ኣይትፈቱን እያ። ንሳ እመቤት ከም ምዃና፣ ንግስቲ ናትካ ከም ምዃና፣ ፕሪንሴስ ናትካ ከም ምዃና ኣረዳእያ። ንስኺ ከኣ ከምኡ ንዓኡ ነቲ ሰብኣይ፣ "እስኻ ኢኻ ናተይ ኩሉ፣ ካባኻ ዝደልዮ ሰብኣይ ንላዕሊ ኣይደልን እየ።" ዘይትደልዮ፣ ዘይትደላለዮ ተኾንኮን ከዓኒ፣ ኢምሳክ ብማዕሩፍ ኣው ተፍሪቅ ብኢሕሳን። ካብ ስኢልካ ምትሕምማስ ዘየድሊ፣ ከምቲ ረቢ ዝበሎ ጌርካ ከዓኒ ትላቐቕ። ኣማ እንድሕር ናተይ ኢልካ ሓዳር ትሪኦ፣ ትሓስቦ እንድሕር ኮንካ ግን ሕጉሳት ክትከውን ብተፈላለየ መንገዲ ክትጽዕር ኣለካ። ሓደ እዚ ማለት እዩ። ንሰበይቲ ንሰብኣያ ክተባእስያ ምጽዓር፣ እዚ ሓራም እዩ። ሓራም ثم ሓራም ثم ሓራም እዩ። ኩላና ንፈልጥ ኣለና። እዚ ትሕተተሉ ዮም ልቅያማ እዩ። ስቕ ኢልካ ቀሊል ነገር ከይመስለና። ሓሲኻ ተተዓርቕ እምበረይ ሓሲኻ ክተባእስ እዚ እቲ ዝኸፍአ ማለት እዩ። ካልኣይ ድማ فساد الرجل على زوجته بذكر مساوئها وسوء أخلاقها أو ذم أهلها وتحريض على فراقها። እዚአን ከኣ መን ይገብርኦ? ሓማት ክትገብር ትኽእል እያ። ርኢኻያ ዶ እታ ሰበይትኻ፣ እዛ ገስረጥ ሰበይትኻ ዲኻ እንታይ ካልኦት ክንደይ ጽሩያት ዘለዋ? እታ ልዕልቲ መጺኣ ከምኡ ትዛረብ። ንሕና፣ ሰበይቲ እከለ እኳ ከምዝላ ኣይትበላ። ላ የጁዝ። ገስረጥ ትኹን፣ ጥዕይቲ ትኹን፣ ገለ ትኹን፣ ኣብ መንጎኦም ዘሎ ኣብ መንጎኦም እንታይ ሽሙ ይኹን። ሓንቲ ተዕልለኒ ደዊላ፣ ልዕልታ ምስኣ እያ ትቕመጥ። ሕጂ ኩሉ ግዜ እታ ልዕልታ ተመርዕያ፣ ተፋትሐት፣ ዝወለደት እያ ኣብቲ ገዛ። ግን ሓዋ ብጣዕሚ ጽቡቅ ገይሩ እዩ ዝሕዛ። እታ ሰይቲ ሓዋ ብጣዕሚ እያ ትሕዛ። ግን እታ ሰበይቲ ሓዋ ሓደ ሓደ ነገር ክትገብር እንከላ ትሕርቃ እያ እታ ልዕልታ። ሕጂ ንዓይ ትድውለለይ ማለት እዩ። እንታይ ይብላ ማለት እዩ? ከምዚ፣ ከምዚ፣ ከምዚ ትገብር፣ ኣነ ከምዚ ክገብር ከለኹ ኢላ ተፋሲል ትነግረኒ ማለት እዩ። ሕጂ ኣነ እንታይ ይብላ? ማዕለሽ፣ እታ ልዕልቲ ከምዚ፣ ከምዚ ድዩ ኮይና ኩነታታ እምበኣር፣ ንመጽእ ዘሎ ኔክስት ታይም እዛ ጉዳይ እዚኣ ከምዚ፣ ከምዚ ግበር ኢለያ። ምዒደያ ማለት እዩ፣ ከመይ ገይራ ከም ትገብር ከም ዘለዎ። ድሕሪ ክንደይ መዓልቲ ደዊላትለይ። ወላሂ እታ ዝበልክኒ ማዕዳ ጀዛኪላ ኸይር ኡስታዛ ጠቒማትኒ። ብጣዕሚ መስኪን እኳ እያ ኢላትኒ፣ ግን ሓደ ሓደ ግዜ ከም ስለ ትገብር። ሕጂ ኣነ እታ ሰይቲ ሓዋ ነዛ ልዕልታ ብሕማቕ ክትሪኣ ጀሚራ ማለት እያ። ግን ኣነ ናይታ ልዕልታ ዘሎ ሳይድ ከኣ ከብርሀላ ፈቲነ። ርኢኺ፣ እዚኣ እኮ ከምዚ ሽግር ስለ ዘለዋ እያ፣ ከምዚ ስለ ዝኾነት እያ። ንዓኺ እኮ ብኽፍኣት ኣቢላ ኣይኮነትን። ወረገይ ከምዚኣ እኳ ትሕግዘኒ፣ ከምዚኣ ትገብረለይ፣ ከምዚኣ ትገብረለይ ኢላትኒ። እሞ ባረከላ ፊሃ። ስለዚ ኩሉ ነገር ሕማቕ ኣይኮነን ናታ፣ ኣለዋ ጽቡቕ ነገራት። እቲ ጽቡቕ ርኢኺ ከምዚ ግበሪ ኢለያ ማለት እዩ። ከምኡ መዓዳ እዩ ዘድልየካ። ኩላትና ንዓና ከምኡ የድልየና ነይሩ። ከምዚ ግበራ፣ ከምዚ ትግበራ፣ ከምዚ እዩ ጽቡቕ። ያዕኒ ንኸይሪ ዝምዕደካ ትደሊ ኢኻ። ኣብቲ ሕብረተሰባትና ግን ንኸይሪ ዝምዕደካ ሰብ ኣይኮንካን ትረክብ። ፈብታሊ እንታይ እዩ ዘርእየካ? እታ ልዕልቲ ከማነይ ናይ ባዕላ ሽግር ክህልዋ ይኽእል። እታ ሓማት ናይ ባዕላ ሽግር። እዚአን ሓማውቲ ከኣ ኣዕብየን ደቀን ሓዳር ዘይገብራ፣ ዘይምርዓዋ፣ ሰብኡት ካልእ ዘይረኽባ ከኣኒ፣ እዚአን ከኣ ናይ ባዕለን ከኣ ናይ ሓደ መዓልቲ ክነልዕለለን ኢና ናተን ጉዳይ ከኣ፣ እዚአን ከኣ ሽግር ኣለወን። ሰራሐተን ኣነ ከም ሓማት ኮይነ ብናይ ህይወት ደቀይ ቢዚ ክኸውን ጥራይ ኣይደልን እየ። ናይ ባዕለይ ህይወት ክህልወኒ ኣለዎ። ስራሕ ድዩ፣ ዲን ድዩ፣ ሰብኣየ ድዩ፣ ገለ ድዩ፣ ናይ ግድን ገለ ነገር ክህልወኒ ኣለዎ። ቢዚ ክኸውን ኣለኒ። ምክንያቱ ደቅኻ ደቅኻ እዮም። ላኪን ረብል ዓለሚን እንታይ ኢሉ? ኣልማሉ ወልበኑነ ዚነቱል ሓያት ዱንያ ወልባቅያቱ ሳሊሓቱ ኸይሩን ዕንደ ረቢክ። እቲ ባቅያት ሳሊሓት እምበር ደቅኻ ኩሉ ግዜ ጠቕሙኻ ማለት ኣይኮነን። ስለ ዝወለድካዮም ደስታ የምጹልካ ማለት ኣይኮነን። መጀመርታ በናእሽቶኦም ከለዉ ስዊድን እንታይ ይብሉ ነይሩ መስለኩም? ስብሓንላህ። ንእሽተይ ቆልዓ ንእሽተይ ሽግር፣ ዓቢ ቆልዓ ዓቢ ሽግር ይብሉ ነይሮም። ሓቃቶም እዮም። ኩሉ ግዜ ኣናእሽተይ ቆልዑት ከለዉ እንጆይ ግበሩ ምስኣቶም። ኣንቱም ሓደሽቲ ወለድቲ፣ ሕጂ ዘለዎ ኣናእሽተይ ደቅኹም ምስኦም ተጻወቱ፣ ኣዕልሉ፣ ሰሓቑ፣ እንጆይ ግበሩ። ኣይትረኽብዎን ኢኹም ጽባሕ ንግሆ ምስ ዓበዩ። መዓስ እዮም ዝመጹኒ፣ መዓስ እዮም ሰላም ክብሎም፣ መዓስ እዮም ደቆም ክርእዩ ኢልኩም ትሃርፍዎ ግዜ ክመጽእ እዩ። ስለዚ መዓስ እዩ ዝዓብየለይ ኢልኩም ኣይትጸበዩ። ለኣኑ ዓብዮም ማለት ኸይሪ ማለት ኣይኮነን። ይምኪን ተናእሽተይ ከለዉ፣ ያዕኒ እቲ ናይ በናእሽተኦም ከለዉ ዝዝከረካ ዚክራያት ይበልጽ ካብ ዓብዮም። ሕጂ ኣይርደአናን ነይሩ። ስዊድን እንታይ እዮም ከምኡ ዝብሉ ይብለና ንብል ነርና ቀደም። እንታይ ንእሽተይ ቆልዓ ንእሽተይ ሽግር፣ ዓቢ ቆልዓ ዓቢ ሽግር ይብሉ። ሓቆም እዮም። ፍዕለን ከምኡ እዩ። ኩሉማ እንዳዓበዩ ኩሉማ እቲ ሽግሮም እንዳገፍሐ ይኸይድ። ተመርዕዮም በርዱ ሽግር ይመጽእ። ሰበይቲ ተመርዕዮም ጽዮም በርዱ ሽግር ይመጽእ። ሰብኣይ ተመርዕያ ሽግር ይመጽእ። ወሊዳ ኣይትቐስነሉን ኢኻ። ቅሳነት ዝበሃል ነገር የብሉን። ስለዚ ኩሉ ግዜ ይኮንካን ትሕጉሰሉ። ረብል ዓለሚን ባዕሉ ዘርድየና ኩነታት የምጸልና። ስለዚ ኣነ ኩሉ ግዜ ኣብ ህይወትካ ቢዚ ክትከውን ኣለካ። ወይ ትፈትዎ ሰብኣይ፣ እታ ሰበይቲ እውን፣ እታ ሓማት እውን ክህልዋ ኣለዎ። ፈኣነ ከምኡ እየ ዝድግፍ። ኣነ ኩሉ ግዜ፣ እዚ ሓደ ካብቲ ሓገዝ ኣብ ህይወትካ ዝገብረልካ ትፈትዎ ሰብኣይ እንድሕር ኣለካ ኮይኑ፣ ኩሉ ግዜ ብደቅኻ ቢዚ ኣይትኸውንን ኢኻ። ጽቡቕ ትምነየሎም ማለት እዩ። ስለዚ፣ ንወዲ ተባዕታይ ከኣ ፈሳድ ረጁል ዓላ ዘውጀቲ፣ ነቲ ወዲ ተባዕታይ ነታ ሰበይቱ ክተባእሶ ኢልካ ካብ ማንም ይምጻእ፣ ካብ ማንም ይምጻእ፣ ሓራም፣ ثم ሓራም፣ ثم ሓራም እዩ፣ ኣይፍቀድን እዩ ማለት እዩ። ስለዚ ብዙሕ ነጥብታት ኣለዎ። ኣይረክበልኩምን እየ፣ ለኣኑ ስራሕ ክኣቱ እየ ሕጂ። ከቋርጸኩም እየ። መመላእታ ክህልዎ እዩ ብዛዕባ እዚ ማለት እዩ። ምክንያቱ ሙሂም ነጥቢ ስለ ዝኾነ፣ ሓኑና ክእትወኪ ዶ ሕጂ ሓንቲ ደቂቓ እስኪ ክንሰምዕ ሓናን፣ ኩሉ ግዜ ማሻኣላህ ካብቶም ረዛና ዘለወን ርእይቶ ደቂ ኣንስትዮ ኣሕዋት ስለ ዝኾነት፣ ረቢ ይመላእላ፣ ዱዓ ግበሩላ፣ ረቢ ይሕፈዛ። ንእሽተይ ደቂቓ ክድውለልኪ። ርእይቶኻ ክሰምዕ። ወኩሉ ሰብ እዩ ዘመስግና ንሓናን ከኣ ክትፈልጥ፣ ኣብዚ ግሩፕ፣ ኣብዚ ናሃተይ ኣትያ ትዛረበሉ። ሓኑና፣ ሰላም ዓለይኩም። ብዙሕ ሰብ እዩ ዘመስግነኪ፣ ብዙሕ ሰብ እዩ ባረከላ ፊኪ ዝብለኪ፣ ብዙሕ ሰብ እዩ ርእይቶኺ ዘድንቖ፣ ኣፕሪሼት ዝገብሮ፣ ከማኺ ረቢ ዘብዝሓዮ፣ ኣብ ናይ ዩቱብ ዝጸሓፉ፣ ኣብዚ ዝጸሓፉ፣ ባተሪ ወዲኣ ተዓጽያ ጽንሑ፣ እንደገና ክድውለላ። ኣላህ ሙስተዓን። ኣነ ተቋሪጻ። ኦኬ፣ እታ ካልኣይቲ ቴሌፎን ወዲኣ ድማ እታ ሽም ባጠርያ። ስለዚ ሓናን ኩሉ ሰብ እዩ ዘድንቓ። ምክንያቱ በቲ ናሃታ ተመክሮ ኣብ ህይወታ ዘሎ ኩሉ ግዜ ስለ ተካፍለና፣ ኩሉ ግዜ ስለ ትዛረብ፣ ጽንሒ ሓናን ክድውለልኪ እየ። ስለ ተካፍለና፣ ኩሉ ግዜ ስለ ትዛረብ፣ እቲ ተመክሮ ናሃታ ጠቓሚ ኮይኑ፣ ኣብቲ ሕብረተሰብ ናይ ብሓቂ ህይወታ ከምኡ ስለ ዝኾነ፣ ስቕ ኢላ ሙጃመላ ዘይኮነሲ፣ ናይ ብሓቂ ምዃኑ እያ ትገልጸልና። ብዙሕ ነጥቢ እያ ተልዕለልና። ምስ ኤክስ ሰብኣያ ዝነበረ፣ ምስ ተፈላለየ፣ ምስ ሰብኣያ ተፈላልያ፣ ምስታ ሰበይቱ ዝነበረት መሓዙት ኮይነን ኣብቲ ሕብረተሰባትና ዘይተለመደ ሓደ ካብቲ ምሳሌ ሓናን ዘልዐለቶ እያ፣ ስጋብ ዝድውለላ ክዝክሮ። ሓደ ዘልዐለቶ ካብቲ ምሳሌ እዩ። ከምኡ ዝበሃል ሕጂ ንኣብነት የለን ኣብ ሕብረተሰብና። ሰበይቲ ሰብኣይኪ ዝነበረትስ ምስ መሓዛ ክትኮኒ። ጽልኢ ብጽልኢ እዩ፣ ሰብ ኩሉ ግዜ ብጽልኢ ተቐበላ እዩ ዝብለካ። ኣነ ሕጂ ኣይገርመንን፣ ምኽንያቱ ኣነ ምስ ኣቦ ደቀይ ዝነበረት፣ ኣላህ የርሓምሃ ወየሕስን ኢለይሃ፣ ሰበይቱ፣ መሓዙት ወላ ተዘይኮና፣ ግን ኣብቲ ብዙሕ ጥዕና ወላ እሱ ወላ እሳ ስለ ዘይነበሮም፣ ኣነ ከም ሓፍቱ ንዕኡ ኮይነ ብጣዕሚ ብዙሕ እየ ኣብ ጎኖም ኮይነ ጠጠው ኢለ ብዙሕ እየ ዝተሓባበሮም ነይረ። ንምንታይ? ንደቀይ ከም ኣዲኦም ስለ ዝኾነት፣ ካልኣይ ከኣ ኣሕዋቶም፣ ኣሕዋት ንደቀይ ማለት እዩ፣ ክልተ ወድን ጓልን ኣለውኦም። ከም ኣሕዋቶም ስለ ዝኾና፣ ብጣዕሚ ኣገዳሲ ኮይኑ እዩ ዝረኣየኒ ነይሩ። ስለዚ ኣነ ኣብቲ ሪሌሽን ናይ ደቀይን ናይ ኣቦኦምን ዓቢ ግደ ተጻዊተ፣ ብብዙሕ ሓገዝ ይተሓባበር ነይረ ማለት እዩ። ሰላም ዓለይኩም። ሓንሳእ ይትለይ ሓናን፣ እወ፣ ተቋሪጸ ለኣኑ ጽንሒ፣ ሓንሳእ ይትለይ ሚክሮፎን ክገብረልክሞ። ምኽንያቱ እቲ ኣብ ሃባና እንታይ እዩ ዘይተለመደ? ከመይ ጌራ ምስ ሰበይቲ ሰብኣያ ዝነበረት ሲ መሓዙት ኮይና ወይ ትሕግዛ ወይ ገለ፣ ወይ ገለ፣ ወይ ገለ ኢሉ ሰብሲ፣ ወላሂ ስብሓንላህ፣ እንታይ ኣስላመይቲ ሓፍተይ እንዳ እንታይ ሽግር ኣለዎ? እንተ ተሓባበርኳ፣ ተሓገዝኳስ ምስ ወለደት፣ ሓገዝ ከድልያ ከሎ፣ ለኣኑ ኣቦኦም ጥዕና ስለ ዘይነበሮ፣ ዝሽገሩ ስለ ዝነበረ፣ ኣነ ብዙሕ ነገር ይተሓባበራ ነይረ። ኣወለን ንረቢ ኢልካ ኢኻ ትገብሮ እቲ ኸይሪ ስራሕ፣ ቀንዲ ንሊላህ ኢልካ ክትገብሮ ኣለካ። ካልኣይ ከኣኒ፣ ኣስላመይቲ ሓፍተይ ተሓገዝክዋሲ እንታይ ሽግር ኣለዎ? ኣብቲ ባህልና ግን ኣይተለመደን። ከምዚ ሕጂ ናይ ሓማትን ናይ ልዕልቲ ንብሎ ዘለና፣ ሰበይቲ ሰብኣይካ ዝነበረ ብሰላም ተተፋላሊኻሲ፣ ምስኣሲ ክትጸልእያ ኣለኪ። ንምንታይ ትጸልኣ? ኣነ ንሱን ሓዳርና ኣይተመሰለን። ኣለኸ ዶ? ኣለኹ ሓቢብቲ። እወ፣ ኣይተመሰለን ናተይ ናቱን ሓዳር ተፈላሊና፣ ግን ንሕና ከም ኣሕዋት ኮይንና ምስኣ፣ ኣላህ የርሓማ፣ ተራሒማ ከማነይ፣ ሓሚማ ማለት እዩ። ሓታ ኣብቲ ዓዛ ናታ፣ ኣብቲ ሞት ናሃታ ከማነይ ኣነን ሰይቲ ሓሞተይ ዝነበረት ኢና ጀናዛ ናታ ብሓደ ኮይንና ሓጺብና፣ ኣብቲ ክትሕጸብ ከላ ጀናዛ ኣብ ውሽጢ ኣቲና ዱዓ ጌርና፣ ኣላህ የርሓምሃ። ያዕኒ፣ ማዓይኑ ኺላፋት ነይሩ፣ ኺላፍ ዘየለ ማለት ኣይኮነን፣ ግን ዓፉ ዓፉ ተባሂልና፣ በቲ ኺላፋት ሓደ ሓደ ክመጽእ ዝኽእል ከማነይ ብኸምኡ ኢና ተፋላሊና ማለት እዩ። ስለዚ ይርከብ እዩ። ንሕና እንድሕር ንረቢ ኢልና ንገብሮ እንድሕር ኮይና ሽግር ኣይኮነን። ስለዚ ሓኑና ባረከላ ፊኪ ብናትኪ ይዛረብ ነይረ እሞ፣ ትፈደሊ 2 ደቂቃ ክበኪ እየ። በዚ ዝሰማዕክዮ ናይ ሎማዓንቲ ኩሉ ግዜ ከምቲ ትካፈልዮ ኣካፍልና። ባረከላ ፊኪ። ትፈደሊ። ወላሂ ማሻኣላህ ሎማዓንቲ ብጣዕሚ እቲ ሓቂ እዩ። እቲ ናይ ብሓቂ ክዝረበሉ ዘይክእል ኣብ ገዝኡ ሽግር ዘለዎ ግን ክወፅእ ኣይክእልን። ባህልና፣ እቲ ባህሊ እኳ እዩ፣ እቲ ዲን ኣይፀቅጥን እዩ፣ እቲ ባህሊ እዩ እምበር ዝፀቅጥ። ከምዚ ሕጂ ኣነ እንታይ ኢለ ፅሒፈልኪ መሲልኪ፣ በኽየ ከማነ፣ ኣላህ ይርሓሙ ሸኽ እብራሂም ኣዘኪርክኒ። ሸኽ እብራሂም ሲ ኣይሞተን፣ ሸኽ እብራሂም ሲ ንዓኺ ተኪእልና፣ ብልክዕ ንዓኺ ተኪእልና። ኣነስ ሓንቲ መዓልቲ ንዓኺስ ኣዕሊለኪ ነይረ ብዛዕባ ኩሉ ነገር፣ ብዛዕባ ናይ ሰብኣይን ሰበይትን ስኒ ካልኦት ዝገልፅዎ የለውን። ሸኽ እብራሂም ግን ብዙሕ እዩ ትምህርቲ፣ ወላ ኣቦኻን ኣዴኻን ደይመኽሩኻሲ፣ ኣነ ካብ ሸኽ እብራሂም ናብ ሰብኣየይ ዝገብሮ ነገር ብዙሕ ካብ ሸኽ እብራሂም ተማሂረ። ኣላህ ይርሓሙ ወላሂ ኣልዓዚም። በዚ ኣጋጣሚ ኣነ ዱዓ ክገብረሉ ደስ ይብለኒ። ስለዚ ስኒ ብጣዕሚ ወላሂ ቀጽልዮ። ኣብ ደቂ ኣንስትዮ ብጣዕሚ ሽግር ኣሎ፣ ኣብ ሰብኡት ሽግር ኣሎ፣ ኣብ ኣዴታት ሽግር ኣሎ፣ ኣብ ሓማት፣ ኣብ ንዕልትታት፣ you know፣ ከም ዝበልክዮ ስብሓንላህ፣ ወላ ኣደ ኣደ ወላዲት ከማን ትኹን ብሰንኪ ሰይትወዳ ንጀሃነም ከም ትኣቱ ማዕሉም እዩ፣ እዚ ኣሎ ኣብ ቁርኣን። ስለዚ የፍርሐካ እዩ። ሕጂ ኣነ ብጣዕሚ ዋላ ኣብቲ ቤተሰብ፣ ኣብ ቤተሰብና ክርኢ ከለኹ ከምሳት ብጣዕሚ ፈርሕ ነይረ። ወላሂ ኣልዓዚም። ሓናን ዝገርመኪ ከቋርፀኪ ሓናን ማዕለሽ፣ እንኳን ዶ ብሰይቲ ወድኻ ብሰብሲ ረሱል ሰለላሁ ዐለይሂ ወሰለም እንታይ ኢሉና? ያዕኒ ደኸለት ኢምረኣ ፊናር ብሰበብ ሂራ። ድሙ ኣሲራታ፣ መግቢ ሃበታ፣ ዓጽያታ ኣብ ሓደ ገዛ፣ ብኣ በታ ድሙ ሰበብ ከይተረፈ ጀሃነም ኣትያ ሰበይቲ። ምኽንያቱ እቲ ሓቂ ናይታ ድሙ ስለ ዘይሃበታ፣ እንኳን ብሰብ። እንደገና ከዓኒ ሓንቲ ሰበይቲ ኢሎም ሓቲቶም ረሱል ዐለይሂ ሰላም፣ ሓንቲ ሰበይትስ ሰጋዲት፣ ጸዋሚት፣ ኩሉ ነገር ኣላ፣ ግን ንጎረባብታሲ ብሕማቕ ዘረባስ ብጣዕሚ እያ ተኣዝዮም ኢሉ። እዚኣ ኣብ ጀሃነም ክትኣቱ እያ ኢሉ ረሱል ዐለይሂ ሰላም። ሰላታ ኣይጠቕማ፣ ስግዳና ኣይጠቕማ፣ ቁርኣና ኣይጠቕማ፣ ጀሃነም ክትኣቱ ኢልዋ ረሱል ዐለይሂ ሰላም። ስለዚ ንሕና እንኳን ዶ ሰይቲ ወድኺ፣ እንኳን ዶ ሓላፍነት ዘለካ ኣብ ገዛኻሲ፣ ንጎረቤታ ከማን ኣዛ ጌራትሎም፣ ንሰብ ኣብ መንጎ ባኢሳ ክንደይ ነገር ጌራሲ፣ ቀሊል ነገር ከይመስለና፣ ዓቢ ነገር እዩ። ኣብ እስልምና ጀሃነም ትኣትወሉ ነገራት እዩ። ባረከላ። ብዙሕ ነገር ክንሰምዕ ኣለና፣ ዒልሚ ክንዕለም ኣለና፣ ብዙሕ ዒልሚ ክንሰምዕ ኣለና፣ ብዙሕ ነገር እዩ ዘሎ ወላሂ ኣልዓዚም። ኣነ ሕጂ ኣልሓምዱሊላህ ረብል ዓለሚን ብዙሕ ሓጊዝኒ ዒልምታት ክሰምዕ ምስ ጀመርኩ፣ ዘይፈልጦ ነበርኩ፣ ብዙሕ ነገር ፈሊጠ ወላሂ ኣልዓዚም። ረቢ ንየማኑ ኣብቲ የማኑ የፅንሐና ጥራሕ ኩላትና እንሻኣላህ። ካልኣይ ሓንቲ ነገር ኣነ ክብል ዝደሊ ሰብኣይ ወዲ ስትሮንግ ክኸውን ኣለዎ እስታዛ። ንኣብነት ሕጂ ኣሎ የስ ኣወዳት ሕጂ ኣነ ሓወይ ሕጂ ወላ ከምቲ ዝበልክዮ ናይ ቤተሰብካ ገለ ደኣ ኣይዛረብን እዩ ሓካ ሓንሳብ ሓንሳብ ፈሪሕና እኮ ሞይትና ግን ኣነ መዕቆሪ የብለይን። ወላ ኣነስ ተዛሪበ ኣለኹ ዘላ ኣላ ኣነስቲ ኣሕዋተይ ጥራይ ሕጂ ሓወይ ኣሎ። ከየለዓላለይ። ምንኣሰይ ሓወይ ኣሎ ሕጂ ይከታተለና ኣሎ ኡሎ ምሳና ኣብዚ መስመር ኣሎ ሕጂ ይፈልጥ እዩ ንሓወይ ማራ ሙእሚን እዩ ሓወይ። ሕጂ ካብ ምሕር ምፍታውሲ ኩሉ ምስ ሰበይቱ ዝተባኣሳ ዝተበላ ኩሉ ይነግራ ነይሩ ነደ። ጽቡቅ ኣይኮን። ሕጂ ሓንሳብ ሓንሳብ ኣወዳት ከዓ ስትሮንግ ክትኮኑ ኣለኩም። እንድሕር ምስ ሰበይትኩም ተባኢስኩም ኣይትንገሩ። ረቢ ይኹኖም ታክቲክ ክኽእልዎ ኣለዎም። እታ ሰበይቱ ቀላል ኣይኮነትን፣ ኣዲኡ ቀላል ኣይኮነትን። ሕጂ ንፉዕ ያኒ ስማርት ዝኾነ ሰብኣይ ክኸውን ኣለዎ። ነዲኡ በቲ ይሕጉስ፣ ንሰበይቱ በቲ ይሕጉስ፣ ንሓፍቱ ይሕጉስ። ኣነ ኩሉ ግዜ ዘልዕሎ ሓወይ ርኢኽዮ ናስር ኣላህ ይርሓሞ ካብ ኩሎም ኣሕዋተይ ፈትዩ ዘልዕሎ እንታይ ወላ ሓንቲ ዝያዳ ካብ ካልኦት ወላ ብወርቂ ወላ ብጨርቂ ኣብዚሕለይ ኣይኮነን፣ ግን በቲ ሞራልን ኣጆኽን ፍቕርን ዝህበኒ ዝነበረ ግን ኣልዒለ ኣይጸግቦን እየ። መዓይኑ ካልኦት ኣሕዋተይ ከማነይ ብዙሕ ነገር ይገብሩን እዮም፣ ግን ናሃቱ ስፔሻል ገይረ ዘቕምጦ ንምንታይ እዩ ሞራል ይህበኒ ነይሩ። ኣጆኺ ኣብ ሓዳረይ ድዩ ምስ ደቀይ ድዩ ጋና ከይተመርዓኹ ከለኹ ድዩ ያኒ ኣገዳሲ እዩ ወዲ ተባዕተይ ኣብ ሂወትካ ያኒ ጥዑይ ሰብ ክኸውን። ስለዚስ ንዓናሲ ኣገደስቲ እዮም እቶም ደቂ ተባዕትዮ ኣብ ሂወትና ከማነይ ቀሊል ነገር ኣይኮነን። ፈሱ ክብል ደልየ። ትፈደሊ ሓቢብቲ። ሰብኣይ ካብ መጀመርታ እዩ። ሰብኣይ ካብ መጀመርታ እዩ። ድሕር ካብ መጀመርታ ገጽ ሂቡኪ ፎዳ ኢኺ ትኸዲ። ካብ መጀመርታ ግን ስለ ቤተሰቡ እንድሕር ኢግኖር ዓጺክሎ ትዶብ ኣይትሰግርን። ሕጂ ኣነ ብነፍሰይ እንደ ዝሪኦ ዘለኹ ሰብኣየ ስኒ ወላ ብዙሕ ከምዚ ካብቲ ዶብ ንላዕሊ ክሓቶ ብዛዕባ ቤተሰቡ ኣይፈቱን እዩ። ኣይደልን እዩ። ወላሂ ልዓዚም ወላ ብጌጋ ሕጂ ኣብ ሓንጎለይ ከማን መፂኒ ኣይፈልጥን እዩ። ሕጂ ኣይክሓቶን እየ። ናተይ ጥራሕ ኣየጉድለለይ፣ ናተይ ጥራሕ ኣየብለለይ እምበር ማለት ሰብኣይ ከምኡ ክኸውን ኣለዎ። ወይ ምሳይ ዘዕለሎ ነዲኡ ከከይዱ ዝነግረለይ። ዋ that's it man if ከምኡ ይግበር። እወ ሰሒሕ። ሓወይ ዝሰሚዐ ወይ ዝቐፅበኒ እዩ። በልዮ እወ ኖ ኖ በቃ ተማሂሩ ኣለኩ ካብ ሎማዓንቲ ሕጂ ርኢኺ ኣይዛረብን እዩ። ማማኺ ኣላ ድያ ተራሒማ ኣላ ይርሓማ ወይሕስን ኢላ ላኪን ኣላ ይርሓማ ሞይታ። እወ ሞይታ ላኪን ኣላ ይርሓማ ግን እንታይ መስለኪ ግን ንሳ መሪቃቶ እንድሕር ኮይኑ ሕጂ መብሱጥ ሓዳር ክነብር እዩ ብኢዝኒላህ ሓንቲ ይከውንን እዩ። እወ መብሱጥ ማሻኣላ ሰበይቱ ተትርእያ ከ በቃ ኣብዛ ግንባሩ ዳሰዓመት እያ። ማሻኣላ ረቢ ይሕፈዞም። ክኢላ ሰበይቲ ኣላ። ክኢላ ሰበይቲ ኣላ። ኣነ ብጣዕሚ እየ ዝፈትዋ እታ ሴት ሓወይ ኣዝየ እየ ዝፈትዋ። እስኺ ስንት ትበልዒ እንጀራ እየ ዝብላ በቃ ተትርእኒ በቃ ማሻኣላ ዓለይሆም ብዙሓት ወሊዶም እዮም ረቢ ይሕፈዞም። በስ ሕጂ ሓንሳብ ሓንሳብ ግን ኣነ ምስ ሓወይ ይበኣስ ነይረ ኢኖ ክሰምዕ ከለኹ ከምዚ ድሕር ምስ ሰበይቱ ገለ ነገር ዝኾነ ኢላቶስ መፂኡ ክነግራ ከሎ ብጣዕሚ ሓርቕ ነይረ። Why? It's not none your business man. Why ከምኡ ትብላና ነደይ? ኣደይ ሽዑ ምሳይ ትኹሪ ሓቅኺ ወደይ ዝፈትወኒ እዩ ትብለኒ። እወ ኣደ ኣደ እያ ስብሓንላ ኩሉ ግዜ ከመናእሽቱ ስለ ዝኾኑ ደቃ። ኣነ ግን ዋላ ቅንጥብ ተበልኩ ምስ ሰብኣየ ተባኢሰ ነደይ ነጊረያ ኣይፈልጥን እየ። Never ever ኣይነግርን። ንፍዕቲ እወ ንፍዕቲ እወ ስብሓንላ እወ ለኣኑ ኣደ ስምዒታዊት ስለ ዝኾነት ኣነ ከም ዝበልኩኺ ደቀይ ኣይትንገራኒ ይብለን ነይረ። ተነጊረናኒ ግን ብጣዕሚ እየ ዝሓርቕ ነይረ፣ ብጣዕሚ ይናደድ። ንምንታይ ከምዚ ይገብሩ ይብል ማለት እዩ። ሕጂ ሽዕኡ ኣነ ኣብ መንጎ ኣትየ ከየበላሽወለን ኣይደልን እየ። ፈይብለን ኣነ ኣስለን ካብ መጀመርታ ኣይትንገራኒ፣ ምክንያቱ ተነጊርክናኒ ክዛረብ እየ ትኽክል እንድሕር ዘይኮነ። ሕጂ ኣነ መንጎኦም ሲ ናይ ሰብኣይን ሰበይትን ርኢኻ ኣይፈልጥን። እታ ጓለይ ከምቲ ዝሓከየትለይ ሓደ ወዲ እንታይ ዝፅሒፉልኪ መሲልኪ? ሓደ ወዲ እንታይ ዝፅሒፉልኪ መሲልኪ? ንመን ደኣ ክንነግር ኢልኪ? ንመን ደኣ ክነግር? ከመይ ከመይ? እታ ጓል ሲ ንመን ደኣ ክትነግር? መሓመድ ኑሩ ዝበሃል ነዲኡ ይኹን ዝነግር ሓወይ ምሽ ንመን ደኣ እሞ ክትነግር? ዓለ ሓሰብ ኣዴኻ ከምዚ ከኣሊት ተኮይና ብስምዒት ኣነ እኮ ስምዒታዊት ስለ ዝኾንኩ ስለ ዝፈልጥ ነብሰይ ብዛዕባ ደቀይ ሕማቕ ተሰሚዐ ሱቕ ስለ ዘይብል ኣይትንገራኒ እየ ዝብለ ይሓይሽ። ምክንያቱ እንድሕር ከምዚ በዲሉኒ ኢላትኒ እቲ ናታ በደል ከይነገረት ናቱ በደል ተነጊራትኒ ኣኪድ ባእሲ ክርከብ ከሎ ናይ ሓደ ሰብ ኣይኮነን፣ ናይ ክልቴኻ ባእሲ እዩ። ስለዚ እታ ጓለይ ንባዕላ ሲ ዓፎን እታ ጓለይ ንባዕላ ተረዲእኪ ዘግደለትሉ ነገር ሲ ኣሎ እዩ ነቲ ሰብኣያ ግን ናታ ጉድለት ከይተዛረበት ናቱ ክትዛረበኒ እንከላ ኣነ ንዕኡ ጥራይ ክጸልእ እየ ማለት እዩ። ንምንታይ ኣደ እየ። ንዑ እዩ ድማ ኣብ እስልምና ተረዲእኪ ሓፍትኻ ሓውኻ ኣዴኻ ንምስክር ኣይቀርቡን እዮም። ምክንያቱ ሓውኪ፣ ሓፍትኺ፣ ኣዴኺ፣ ውላድኪ ምስክር ክኸውን ኣይክእልን እዩ። ኣይቅበልዎን እዩ ምስክር ናይ ሕውነት፣ ንምንታይ ኩሉ ግዜ ካልኣይ ስታዛ ኣነ ከዓ እንታይ ሪአ ኣለኹ ኣብ ቤተሰብ ዝረኣኽዋ ከዓ ሓንቲ ኣላ። ኣብ ቤተሰብ ዝረኣኽዋ ከዓ ሓንቲ ኣላ፣ ግን ኣይደሊነ፣ ክስቶ ቤተሰበይ፣ ክስቶ ቤተሰበይ ክብል ኣይደሊነ። ኣብኣ ከለኹ ብድፍ እንታ ከምፅኣ እየ። እንታይ ገብሩ መሲልኪ? ስምዕኒ። እቲ ሰብኣያሲ ምስታ ሰበይቱ እንድሕር ይስሕቕ ኣሎ፣ ይፃወት ኣሎ፣ ኣብቲ ገዝኡ ከይዱ ኣብቲ ቤድሩም ናቶም እንድሕር ኮፍ ኢሎም ተዓፅዮም የዕልሉ ኣለዉ በለስ፣ ዋይ፣ ሕቕቕ ኢሉላ በቃ፣ ሙት ኢሉላ በቃ እናበላ የብሉ። ይበለላ። ወይለከ። ንምንታይ ዘይሓቀላ? ትሕቀቐሉ ይሕቀቐላ። ያ ስብሓንላ። እዚ ሓሳዳ እዩ፣ ወላሂ ሓሳዳ እዩ። ሙት ኢሉላ። ሰበይቱ እንድያ፣ ሰበይቱ እንድያ ከም ድላይቱ። ሕጂ ኣነ ከምኡ ኢለ ይዛረብ ነይረ፣ ትብል ክስተይ ከለኹ ይሃርሙኒ ነይሮም። ምሽ? ኣነ እንደ ውዒት ስለ ዝኾንኩ ኣነ ዛረብ እየ። ኣይ፣ ግን ሓና። ይቕጥቅጡኒ ነይሮም ከምኡ ክብል ከለኹ። ስምዕኒ። ንምንታይ እንታይ ገይሩኩም? እወ። ማለሽ ኣስፍ ከቋርፀክለኒ፣ እዚኣ ዕላልክ እዚኣ ንኔክስት ታይም ንሓዛ፣ ምክንያቱ ሕጂ ናይ ግድን ክወፅእ ኣለኒ፣ ቆፀራ ስለ ዘለኒ፣ ስራሕ ኣለኒ፣ ሰዓት ኣኺላትኒ ደንጊየ፣ ንኔክስት ታይም ሓዝያ ኣኺ፣ ኣነ ከማነይ ቦርድ ተመላኢ ብዛዕባኡ ስለ ዘለኒ፣ ክንቅፅለላ ኢና። ኣብ ፓርት 4 ተፀበዩና፣ ሼር በልዎ ኢኹም። ሓቢብቲ ሓናን ጀዛኪላ ኸይር፣ ኦኬ። ባረከላ ፊኪ። ኣስፊሕና ክንዛረበሉ ኢና። ብጣዕሚ እየ ዘመስግነኪ። ኣቋርፀኪ እየ፣ ማዕለሽ ሳምሕኒ። ኦራይት። الله يسعدك. ኦኬ፣ ሓያቲ። ኦኬ፣ ሓቢብቲ፣ ኣነ مع السلامة. ኦኬ፣ ሓያቲ። ኦኬ። طيب፣ ክቡራት ኣሕዋትን ኣሓትን፣ ፌስቡክ ተኸታተልቲ፣ ዩቱብ ተኸታተልቲ፣ ብሕልፊ ዩቱብ ተኸታተልቲ ከዓኒ ሸር በልዎ ኢኹም፣ ኮመንት ጸሓፉ፣ ከምዚ ዝብልዎ። ምክንያቱ፣ ኣብ ኩሉ ግዜ ኣብ ፌስቡክ ስለ ዝኣቱ፣ ዩቱብ ስለ ዘይኣትወኩም ዘለኹ፣ ከውርደልኩም ከለኹ፣ እንሻኣላ ንስኻትኩም ከዓ ሰሚዕኹም ርእይቶኹም ጸሓፉ፣ ሸር በልዎ፣ ኮመንት ግበሩ፣ ከም ዝብልዎ ሳብስክራይብ ግበሩ። ሓደ ሓደ ግዜ ኣድላይ እዩ፣ መዓና ይዝክረኒ ኣነ፣ ግን በጃኺ ከምኡ ኢልኪ ዘክሪ ስለ ዝበሉኒ ካልኦት ንቐደም እዮም ዝብሉ። ኣልምሂም፣ ነቲ ናይ ዩቱብ ተኣሽሙ ጽቡቕ ንክኸይድ ማለት እዩ እምበር፣ ወላ ሓንቲ፣ በትኾነ በትኾነ እቲ ዕልሚ ምብጻሕ እዩ ንዓይ ኣገዳሲ። ኩልኹም፣ ኮመንት ትገብሩ፣ ርእይቶ ትጽሕፉለይ፣ ትድውሉለይ፣ መሓባኹም ትቡኒ፣ ድጋፍኩም ትቡኒ፣ ብጣዕሚ እየ ዘመስግነኩም። ጀዛኩምላ ኸይር፣ ባረከላ ፊኩም። ኣብ ዝኾነ ሪሌሽን ዘለኹም ተሓጎሱ። ኣብ ዘይተሳኻዓልኩም ሪሌሽን ዘሎ ከዓ ኣይትሕዘኑ። ዝበለጸ ክመጽእ እዩ፣ ዝሓሸ ክመጽእ እዩ። نسأل الله سبحانه وتعالى أن يوفقنا لما يحبه ويرضاه። እንድሕር ጽቡቕ ተዛሪበ ኮይነ فهو من الله سبحانه وتعالى، توفيق من الله لا غير፣ ካብ ተውፊቅ ካብ ናብ ረቢ እዩ። እንድሕር ተጋግየ ከዓኒ ረቢ ዓፉ ይበለኒ፣ فهو من نفسي ومن الشيطان، وأسأل الله سبحانه وتعالى أن يغفر لي። ዝኾነ ርእይቶ ጌጋ ዝበልኩሞ ነቐፌታ ተቐባሊት እየ። بالأدب واحترام፣ እዚ ዝበልክዮ ጌጋ እዩ ከተልኩምኒ። ተመላሲት ሰብ እየ፣ ጸገም የብለይን። ጸሓፉለይ፣ ደውሉለይ። بارك الله فيكم وجزاكم الله خير. سبحان اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر إن الإنسان لفي خسر إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.